ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ ዲበ መስቀል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን መሳልስት ለዐርገ በስብሐት ወነበረ በየማናሁ ዳግመ ይመጽእ በስብሐት ይኰንነ ሕያዋን እሙታን ደሳለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈን ወለዓለመ ዓለም አሜን ወአሜን ለይኩን ቅዱስ ስሉስ እግዚአብሔር ተሳሃለነ እግዚኦ ስብሐት ለእግዚአብሔር ካለና ኦን አያዝ ሆንካ ጎይታ ናይንጎ ምስጋና ነው ፌል ካለና በዓል ዝምሕረት ናይነስ ታሪያ ዝሆንካ አምላክ ቅድም ጠር ዓለም ካብ አብን ተወለድካ ነመስግነካ ካለና ኣብ ቅዱሳኑ ዝዓርብ ናይ በልጥኻሊኻ ንስኻ ብዘይቋር ምስጋናን በዓሉ ሰራዊት መላእኽትን ትጠኒኻ ብዘይካ ዋዝበተርካ ንጽህን ቅዱስካ ናይ ምስጋናኻ ስውር ጥበብ ነገርካና መምሪኻ ዘይጠፍእ ብርሃኑ ኣተስፋኻና ንዓኻ ምስጋናን ክብርን نقرب لنا أقويتا نحن بردك نسمسكنا نفلنا حزبك أنا أخايا مسجون وأملاخ برهاني وزبتر كخبط مسقا وهب تقاضون قارو سايمور النفس بتر مسقب تبرداي منفس قدس ما بسبب من صلاة سنة طبل والوهدنا خانا نقدانا خانا مسقنا لنا قدامي بخلنا يبقان نزمن نسوع كان أنا نخلص خونات كاتقا ذهب كان نسخاخا أو نور زي بلو نصحبو ساسم كنكنين زي بلاشو وهب تزلو ونتنبلو سبل بزامن خاتب نملأخت خمس جنوة زبطوهم عالم كي تفتر زنبر زي تفحلاوينا برهاني خانة تابانا زنبر مزقب سلمتار حكاب بغار رب خابرها كالنا كم مع مقتلمات نبرهانا وزاكالنا كم نبهي وذارهانا كم مع مقتلمات نبرهانا وزاكالنا كم تارين كاي وتابكالنا مسكر ودخانا نبخا غرب كالنا بونجل مرح كالنا بالنبيات منازز كالنا أملاخ بعلها يخاص غرب كالنا ስለዚህ ወይታና አኸና አምላኽና አኽን ወደስ ብዘይ ምቁራት ኩሉ ሳኸና መስግን ብርሃን ሃበና ዝልማና ኻይ ወድስለው ጀያ እግዚአብሔር አይዘላለም መንግስት ምስጋና ሳልሳ ጊዜ ካፍና ነቀርባለና ኩሉ ፍጥረት ድማ አደም ራሃትን ይመስካለው ኦ ኩለን ሶሮ ኩለም ነፍሳት ጻድቃን ባኻ ጸኒዓም ነብሩ
منافس زمصو محاسم عبلات كوانا زدخا كابتفات ودبي وزخون كان ننسخاخا نبتنا يزر عالم تسفى مدحان سلو كون كان ننسخاخا نتوام بحر جنة تدحن نتوام دربدا زلو خواب سنقخات تحوي نتوام سنما سلسل خواب ساتم تنبر كما أسرت مزفتها خانا مساكين زوخين زنان زوم نتوام تمود ما بمسك زوم نتوام وتوكلنا كل معاد كوانا زمن لسن زرقا نسخاخا قويتا نبياتنا هورياتن بعون زمن خانا خان ودسن كان لنا أما هدري واتمن تخنا عرف بأخا منا فقد كنا قبرنا بتذكر كمن ملالس قبرنا أقويتان كل عشين عبيت من حدر النزبون نقاسان مقاسين بمرات كحلو أقويتان أملخنا برخ من سنات كإما وقدم علم سقعنا أنا أبن ولدن منفذ كل سنة قبال من كل سعن ودودن ودان زل عالم عالم لا عالم ولا تولد زيها لك تعلم እግዚአብሔር ያሉ ስለ ኩልከ አምላክ إلنا لبك بزمات تبان እግዚአብሔር ኣብ ወሃብ ብርሃን እዩ ንኹሉ ዝኸውን ሓይሊ ዘለዎ ንኹሉ ነብሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርህ ዘይሓልፍ ሃጎስ ሰብ ካብ መዓንቀፍ ጸልማ ዘውፃኻና ዘይርከብ ብርሃን ካጸግኻና ነቶም ባእኻና እመን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሳዕ ካብ ባሮት ዘይርሓቕ ምስኣቶም ዝነብር ነታ ብምፍርሃን ብምርዓድን እትልሙነ ነብሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሊጡ ብፍቓድ ይህበና ብዘይ ምጥርጣር ክንፅግዖ ከለና ሰምዓና ዘይምርመር ብርሃን ንጉስ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህልየ ሰማዕ እዩ ጎይታ ንልምነካ ኣለና ሰምዓና ንዓኻ ንውድስን ንዓኻ ንባርኽን ንዓኻ ነመስግና በኣኻ ድማ ክንፀንዕ ብእምነት ዘይቋርፅ ቃል ሃበና ስለዚ ጎይታ ኢሕና ባሮትካ ነመስግነካ ኣለና ስለመናና ስምዓና ንዓባሳት ቃል ንስብራት ምርታት ብርሃን ንሓንካሳት እግሪ ለምፀማት መንፅኢ
حمام تتعزم حوين سمامات وسخون كايوم نموزلفون سلمات كاسقايو برهان زفتر زي عرب صحاي زي تفهم براتيو شعب للقدسان وزبر صحاي بمدان كل سمات عالم زفتر رئيس من مدحان تولد كان كل تقلسكا نفس زملس كان سقاقان كل دما ببزل يقدم كحلقان ملاذ زفتر كاب كل جيس عالم فتر كان سقاقا كابتن تطوبنا يمرون كاب آمنا بزعلم تلاقى زهلاوية زي برسن مرمرني زي منفسيو نزب السر كان ننسخ مسكوني خاسم كون مسنكري وقيتام انت زين احنا بارد كان ود سكان لنا كم مسابول علو كل زغن كايس ود እግዚአብሔር نادر على من قصغازن سالساي غزينا باخا نقرب لنا زي لوتنات كامنتاب كنا بوخا ما سرت موت مسعر قبل كنا كابزم مرحت خونو نتم باخا زامنو قنحلينا زاب كان مسخا خان كل حيل سلام منفس نرقص مهاب كنا زي فتح نفتح مساب بوخا فور قبل كنا اما خلنا خون كان معركنا او قيتانا تمزل من خاسم عيم وقيتا زمن من كاون عين كسس أبغى يخصص هذا العلم سلاينا دعوتنا هبنا كم تلا سلاخن حلو زي قارة صروت هبنا وزل على ما هو نقول معنا مبلغ صنعنا نزخ ختمات تقبلنا بحكي نرقصان سهنا عياشو على بمنطفات ملس أبيت ما صرت نزلونا الحين وقيدنا أنا ملخنا نبرخ من قسنات كايمو أبكر معالم مسكانا أبن ولد من بس كل سنة قبع لمن كل ساعة نولد ولدون زي ودا العالم ولا كلنا كون زوانا اسملك ديو أملاكنا من قس بهرام فقاهو لقزي عبهير يحالو مسلك مسلم بزك أملاك يدلو مدحان نفسنا زقن كان زيت الوتنا خنا مسرت باتن عقب البابنا علبنا نزبره غلنا كلمات حلنا نرحق ابنات كامرو زغلل كان نسخا نتنطفاتو في نتسب مسكل ود خدحان كايو زي تفك حدث كيف تزاز كارما سطتات تفن تتفر لخيو بمتود خان تبج خيو وقيتا من نحنا برد كان مسكنا كلنا سبحانك وقيتا نود سكالنا لكان ملاخت بزي قارق مسكانا بحلق ملاخ سراوي تمسكونها خازي اقاز تباكوتي تمهلي تنقل ساعة تمسكونها ناي كبر مسكانا ايو قدم ساخاز نبري ناتكا قال ناتكا مخر ناتكا طبب ناتكا متحن الله كايخا هو علم كي تفتر مساخا لو زخون اوه تبهر سبن مدحان بس قازو تقلت قال كبرعو تحاتيات حراز وطانا ودخام قرهان قيتا نايوس كرسوس يسلزو قيتا نابرد كان ود سكالنا وحبيبات بيتان عخا كما مغلبنا انسالسا غزي وداسي نقبل كالنا نفس تفتازري كنو من فايشل زي بلين توم تسدو فلمون زردمون توم رغرغ حتياتو حيتم ساقي مدحني يا زحل نقف عزب قللهم نقف عزب قللهم عرق منان صار كان مسكر لهم نحن مدريم
صدقن ዝጽውዕዎ ሰማዒ ንመበለት ከዳን ዝኸታማ ዝኣልነታ ምራብ ምስጋና እምነትን ጓዕ መንፈስና ብጸጋን ሓይልን ክትከውን ተኸለ ቤተ ክርስቲያን ቅኑዕ መራህ ዝህብ ለከ እንዘንውየድስ ወይና ይርፍ ለዝልፎ በአልባቢነ ናሰማስል أمثال منقسك بتو بنتي آك وفقور والدك دينا يسوس تبتو سبحان وإيه العالم سبحات الآب لزعان كهنم كبدنوان سبحات لولد لزفوسن أمصنهما سبحات لمنفس قدوس لزهوت أن أم عريا آمين يبلو ملائكة السماء دانك علو باكالو أماني السمو مريم ولادتي لمننا على أملاك محرنا يقرب هذا أملاك قرب لنا قدس جابير أملاكنا نعت وزلنا صمد أملاكنا فوق مجمار قبرنا جميرنا مفتام دم أبقى عنا كل النصام صمد ما جابير أملاكنا كاتريو كاتقبلو فقري الناي قبري صلاة تحوست صمكن صوم نسخ حق زنا بس جابير أملاكنا عاز ورد رز ورد نتاتنا زقي وتنازل وتصوم قبرلنا ناب سماي حسابنا عينتنا دما ناب سماي وحزبل مقد خازت حز ومن قلتن طبعين قبرلنا بس جابير أملاخنا نزخلو أب علم نازل له كنتات زقير سلام زمس رز ورد صومن صلتن قبرلنا نفسات أكبرتك وعيماتك قبر مسكال زميكائيل تسفى مريم سكي وين نقست عزية بنفس كلهم سماعتات إيرترانا نفس عرفتها بلنا أب حزن زلو دما أتصانا نعلنا كم تنهواري الزمهر كيوم أبسناتنا بتابونا عندنا نسوى أكالنا سنكاي قدس منستخات مصاف أدكام تاب سمايكم دما مدريكون نعلية تنجرانا لما هبنا نانز بدلنا بدلنكم زحدقنا لهم بدلنا بسانا ندقلنا أبكفوا أدهنا النمبر أفتنا يتأتونا سن حيلن كبرن زل عالمنات كايما وزيت يا مريم قدوس جبريل ملاك سلامتا سلام لك له أخي دنقلي يا أخوان دنقلي جابير صفات قويتا سراوي سلام لك طبعا ركرسهم برخيو وملت السقا جابير مساخي وفس بلكي هاتياتنا خسريلنا نفت ودخي يسوس كرسوس مهنتانا محرت لمننا أمين فوانا كن كان تولد
ሰዋነ ከንከነ ለትውልደ ويسره لنا ተግባር እደዊ ይኩን ለይኩን ብርሃኑ ብርሃኑ ለእግዚአብሔር ለእግዚአብሔር አምላክነ ላዕሌነ ለአብ ወወልድ ወመንፈስ ቅዱስ ለዓለመ ለዓለመ ኩነ ብርሃኑ ለእግዚአብሔር አምላክነ ላዕሌነ እግዚኦ ኩነኔ ከሃቦ ንጉስ ለንጉስ
ኮንነ በጽድቅ ነዳያነ ነዳያነ ሕዝበከ ሕዝበከ ወአድኅኖሙ ለደቂቀ ምስኪናኒከ ለደቂቅ ምስጋናንከ ለአብ ወወልድ ወመንፈስ ቅዱስ ለዓለሙ ወለዓለመ ኮንነ በጽድቅ ነዳያነ ሕዝበከ ወአድኅኖሙ ለደቂቅ ምስጋናንከ ለእግዚአብሔር ለእግዚአብሔር እስመየ እስመ ይኄር ለእግዚአብሔር እስመ ለዓለም ምሕረቱ ሃሌሉያ ሃሌሉያ ዛቲ ዕለት ዛቲ ዕለት ተገብረ ተገብረ እግዚአብሔር እግዚአብሔር ንትፈሳህ ንትፈሳህ ወነታሰይባቲ ወነታሰይባቲ
ولا لما كم بحدش كلن زحزيا به رب قويتنا مدحنا يسكر سلمنا لنا نحدش سلز حلونا نمسكنا لنا كاب سلماتنا برهان كاب طباتنا بيوت كابرن قرنا نفصم تابسحنا أيو معالتي دما بكل سلام انت عنا كحلونا نزبخا بحل ملاك تحاصرن لمنا لنا نزو كل قبر ورخ سلطان زلو زلا كل قبر بركات سلطان وتو أبهر أملاك قاي قدس منتخات تمطى فغادك تمطى بسماء كم دمام دريخون لا تنقيرنا لما هابنا نانز بدلنا بدلهم كم تحرقنا لهم بدلنا وسان حرقنا كوكبات حنا ننبرا فتنا يتتونا من قصدن حيلن كبرن زلالم ناتك امامين وادينا غرسن كل مريم من قدس كبير مرا سلام لك له هل ناخذ انقلي خير بسكهون انقلي خير عدد جابير بيتا سراوي سلام لك له سقام نسبرختي خيبر ما حسنكم برغي ومن تزكى جابير مساخي وبسط ليس بلقي حاجاتنا نخار قلنا نفضل كرسوس من تنام حلت من الامين من تنام حلت لمن اون كل تحزيا به اون كل تحزبيتان وحتى يسحل سلازح خلنا نمسك خلنا السخائخة وحتى يسحل خلنا سخائخة معلت ما بكل سلام دحن كمنو القبرنا اون كل تحزبيتان روح مرحم الاكاس ردلنا كم رب لنا رتكاد ما ابسانا دمسس أبانا نحدك خبص أجها وصنفلي نايت كبر من أنت قبل لنا تسمي عبيسم كالكا يقرب لنا نايت حدقنا نبكر مخنا نبكر مكرسس ودخان مجوز كن ركب أبنا بسؤال مسمان فز قدسن مسكانان صنعتم بوزل لك كلام من كل سان يأذيني وتلفني ولا أعلم أعلم
ونسجد ونسجد ونقنع ቅድመ እግዚአብሔር ዘውቱ ፈጠረነ ዘውቱ ፈጠረነ ለአብ ወወልድ ወመንፈስ ቅዱስ ወለዓለመ ቅድመ እግዚአብሔር ዘውቱ ፈጠረነ ስምካ ዘይመውት ሕያው ዘይድቅስ ትጉህ እዩ ዘይደክም ፈጣሪ ኣብ ልዕሊ ኩሉ ስልጣን ዘለካ ጎይታ ዘይትስወር ኣምላኽ ኢኻ ንስምካ ከመስግኑን ክውድሱን ዝፈጠርካ እዮም ኣብ ሰማያትን ኣብ ምድርን ዘለዉ ኩሎም ናባኻ የንቃዕርር ኣለዉ ዓለም ዝሓዝካ እግዚኣብሔር ኣምላኽና ንስኻ ኢኻ ኣንተ መሃዚ ዓለም እግዚአብሔር አምላክነ ሰማያት ነብር አቦና ስምካ ይቀደስ መንግሥትካ ትምጻእ ፈቃድካ ከምታ ብሰማይ ከምኡ ድማ ምድሪ ይኩን ንዕለት እንጀራና ሎሚ ሃበና ንሕና ዝበደሉና በደሎም ከምዝሓልና ሳናሕደገና ኣብካ ድሕነና እምበረ ፈተና ይተትወና መንግሥትን ሓይልን ክብርን ዘለዓለም ናትካ እሞ ኣሜን ዋዴና ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ጋሁን ንግደኺ ኣደ እግዚአብሔር ጎይታ ሰራዊት ሰላም ለክሎም እስኺ ካበነ ትብረኽቲ ፍረማህተንኩም ብርኽዩ ወምልእተ ጸጋ እግዚአብሔር ምሳኺ ወፍጽእቲ ደስ ይበልኪ ሓጢአትና ንሓደና ንፍትወት ኢየሱስ ክርስቶስ ምምሳና ምሕረት ለመንልና አሜን ኦ ኣምላኽና ኣምላኽ ሓጎስን ኣምላኽ ደስታን ኢኻ ነዞም ሓይሊ ምስጋናኻ ኣብ ዝሓድር ቤት መቕደስካ ካባኻ ስርየትን ህይወትን ክልምኑ ጻምዮም ዝመፁ ሰብኡትን ኣንስትን ባሮትካ ጸሎቶም ትቀበል ኣበሳኦም ሕደገሎም ናብ ግብሪ ሓጢአቶም ኣይትጠምት
ንስሖም ተቐበል ጸሎቶም ከም ጥዑም መዓዛ ኣብ ቅድሚኻ ይብጻሕ እወ ጐይታናን ኣምላኽናን ትርኢ እምበራይ ትርአን ኢኻ ኦ መሓሪ ጠምተና ተመለሰና ኸዓ ኣብዚ ዘሎ ዓለመና ኣብ ዝመፅን ክንሰግደልካ ስምካ ብሕብረት ከነኽብርን ከነመስግንን ክንውድስን ብሓደ ወድኻ ብኡ ዘለካ ምስጋናን ጽንዓትን ምስንስ መንፈስ ቅዱስን ሎሞን ኩሉ ሰዓት ንዘላለም ዓለም ይእዜኒ ወዘልፈኒ ወለዓለመ ዓለም ተቀነዩ ህዝቡ ቅድሜው በተጋነ ውስተ አዕጻዲሁ በስብሐት እመንዎ እስመ ለዓለም ምሕረቱ ለትውልደ ትውልድ ጽድቁ ለሕዝቡ ንጹሕ መጾመ ወናፍቅር ቢጸነ ወንትፋቀር በበይናቲነ እስመ ለዓለም ምሕረቱ ለትውልደ ትውልድ ጽድቁ ወንይነሰ ሕዝቡ አክብሩ ሰንበተ ተገብር ጽድቀ እስመ ሰንበትሰ ድንተ ሰብእ ተፈጥረት እስመ ለዓለም ምሕረቱ
አሃለከ እዝየምር ወእልየኩ ፍኖተ ንጹሐ እስመ ለዓለም ምሕረቱ ለትውልደ ትውልድ ጽድቁ ይህነሰ ህዝቡ አባጋ መርየቱ ተቀነዩ በተጋንዮ ውስተ ጻዲሁ በስብሐት እመንዎ እስመ ለዓለም ምሕረቱ ለትውልደ ትውልድ ጽድቁ ንሕነሰ ህዝቡ ንጹሕ በጾመ እስመ ለዓለም ምሕረቱ ለትውልደ ትውልድ ጽድቁ ንሕነሰ ህዝቡ አክብሮ ሰንበተ ተገበሩ ጽድቀ እስመ እስመ ለዓለም ምሕረቱ
ቀነዮ ለእግዚአብሔር ፍርሃት እስመ በተጋነዮ ውስታሳዴሁ እስመ
ንሕነ ሰብኡ ንጾም ወናፍቅር ቢጸና ወነትፋቀር እስመ ለዓለም ምሕረቱ ለትውልደ ትውልድ ጽድቁ ንነሰ ሕዝቡ አክብሮ ሰንበተ ተከበሩ ጽድቀ እስመ ሰንበትሰ በእንተ ተመትረት እስመ ለዓለም ምሕረቱ ለትውልደ ትውልድ ጽድቁ ንነሰ ሕዝቡ ምሕረተ ወፍትሐ አሃሌለከ እዜምር ወየቡ ፍኖተ ንጹሐ እስመ ለዓለም ምሕረቱ ለትውልደ ትውልድ ጽድቁ ንነሰ ሕዝቡ አባጋ መሬቱ ተቀነዩ ለእግዚአብሔር በፍርሃት ወተሐሰዩ ለቱ ወተሐሰዩ ሎቱ ወተሐሰዩ ሎቱ በራድ እስመ ለዓለም ምሕረቱ ለትውልደ ትውልድ ጽድቁ ንሕነሰ
ህዝቡ ንነሰ ህዝቡ ባው ቅድሜሁ ባው ቅድሜሁ በተጋንዮ በተጋንዮ በውስታይ ጻዲሁ በውስታይ ጻዲሁ በስብሐት በስብሐት እመንዎ እመንዎ እስመ ለዓለም እስመ ለዓለም ምህረቱ ምሕረቱ ለትውልደ ትውልድ ለትውልደ ትውልድ ጽድቆ ጽድቁ ንሕነሰ ህዝቡ ንሕነሰ ህዝቡ ንጾም ንጾም ጾመ ወናፍቅር ቢጸነ ወናፍቅር ቢጸነ ወንትፋቀር ወንትፋቀር በበይናቲነ በበይናቲነ ለዓለም ለዓለም ምህረቱ ምሕረቱ ለትውልደ ትውልድ ለትውልደ ትውልድ ጽድቆ ጽድቁ ንሕነሰ ህዝቡ ንሕነሰ ህዝቡ አክብሮ ሰንበተ አክብሮ ሰንበተ ተገበሩ ጽድቀ ተገበሩ ጽድቀ እስመ ሰንበትሰ እስመ ሰንበትሰ በእንተ ሰብእ በእንተ ሰብእ ተፈጥረት ተፈጥረት እስመ ለዓለም ዓለም ምህረቱ
ምሕረቱ ለትውልደ ትውልድ ለትውልደ ትውልድ ጽድቆ ጽድቁ ንሕነሰ ሕዝቡ ንሕነሰ ሕዝቡ ምህረተ ወፍትሐ ምህረተ ወፍትሐ አሃሊለከ አሃሊለከ እዝየምር ወእልየቡ ወእልየቡ ፍኖተ ፍኖተ ንጹሐ ምህረቱ ለትውልደ ትውልድ ለትውልደ ትውልድ ጽድቁ ንሕነሰ ሕዝቡ ንሕነሰ ሕዝቡ አባግዓ መርየቱ አባግዓ መርየቱ
አሃሌለከ ወካዕበ ናፈቁ እግዚእ ዘኩሎ አምላክነ ኀዚየ ኩሉ ወካዕበ ናስተበቆ ዘኩሎ ይእዜ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ ድውያን ኀዊነ ከመ ኩሎ ደዌ ወኩሉ ሕማመ ያሰስል እምኔሆሙ መንፈሰ ደዌ ሲኖ ሕይወት ይሃቦሙ ስለኩሉ ፈውስ ስልጣን ወቱ እግዚአብሔር አምላክነ ሰማያት ትነብር አቦና ስምካ ይቀደስ መንግሥትከ ትምጻእ ፈቃድከ ከመ በሰማይ ከመ ድማ ምድር ይኹን ንዕለት እንጀራና ሎሚ ሀበና ንሕና ንዝበደሉና በደሎም ከም ዝሓደግና ሎም በደልና አብሳና ሕደገልና ካብ ኩሉ ኸዋድሕነና እምበረ ፈተና ይተትወና መንግስትን ሓይልን ክብርን ንዘለዓለም ናትካ እዩ አሜን። አዴና ቅድስት ድንግል ማርያም በናይ ቅዱስ ገብርኤል መልአክ ሰላምታ ሰላም ለክሎ ክብዕልና ክድንግል ምስጋኹን ድንግል ኢኻ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ወንስ በረኽቲ ፍረ ማኅፀንኩም ብሩኽ እዩ ወምልዕተ ጸጋ እግዚአብሔር ምሳኺ ወፍስት ደስ በልካ ኃጢአትና ሓድጋና ነፍት ወደ ኢየሱስ ክርስቶስ መንታና ምሕረት ለመነልና አሜን። እግዚአብሔር ዘኩሎም ትእዝን ስለከ ወናዘባከ ለድውያነ ወሕይወት ለመጸጉ
መንፈስ ደዌ ሰዓረ ኩሎም ደዌ ወኩሉ ሕማመ እምላሌሆም አይለፈ ፍጡነ ይርከበነ ሳይልከ እግዚኦ በል ኩልነ እግዚኦ ተሳሃለነ መፈውሰ ነፍስ ወመፈውሰ ሥጋ አዋጽኦ አንተ ለኩሉ ዘሥጋ ወለለ እማህ በመናፍስ ርኩሳን ይጻሩ አገዝ ለኩላ ነፍስ ምንድብት ወጥውግት አበሳይተ ወሃምረምተ ኩሉ ደዌ ትድርም ዝንቱ ቤትም ወምእለ ይጸውዕ ቅዱሰ ወቡሩከ ስምከ ወለእለ ህልቀ ነፍሳትነ እንከ ደዌ ፈወሰከ ፍጹመ መድኃኒተ ጸጉም በአሐዱ ወልድከ ዘባቱ ለከ መስልሁ ወመስለ ቅዱስ መንፈስ ስብሐት ወእዝም ይእዜን ወዘልፈኒ ወለዓለመ ዓለም አብየከ እስመ ከማሁ ይቤ ሐዋርያ ጸምዓት ነፍሴ ለከ እስመ ከማሁ ይቤ ሐዋርያ እፎ እስፋህለከ ሥጋየ እስመ ከማሁ ይቤ ሐዋርያ በምድረ በዱ ሀበ አልቦ ዕፅ ወማይ ከመዝ በመቅደስከ አስተርአይኩከ ወከመ አእምር ኃይለከ ወስብሐቲከ እስመ ይሄይስ እምኀይው ሳሄ
ከማሁ ይቤ ሐዋርያ እስመ ከማሁ ይቤ ሐዋርያ በብዙ ህፃማ በብዙ ህፃማ ሃለወነን ባእ ሃለወነን ባእ ውስተ መንግሥተ ውስተ ሰንበተ ውስተ ሰንበተ ሰንበታቲሁ አብየከ እስመ ከማሁ ሐዋርያ ሰማዕለከ እስመ ከማሁ ይቤ ሐዋርያ በከማሁ ይቤ ሐዋርያ በምድረ በዳ ሀባልቦ ጾማ ምድረ በዳ ሀባልቦ ጻሙ ወከመዝ በመቅደስከ አስተርአዮ ከመዝ በመቅደስከ አስተርአዮከ ወከመ አእምር ኃይለከ ወስብሐቲከ ወከመ አእምር ኃይለከ ወስብሐቲከ እስመ ይሄይስ እስመ ይሄይስ እምኀይው ከናፍር እስብሐከ እስመ ከማሁ ይቤ ሐዋርያ ከመዝ ባርከከ በሕይወትየ እስመ ከማሁ ይቤ ሐዋርያ ወበስመ ዚአከ አነስ እደውያ እስመ ከማሁ ይቤ ሐዋርያ እስመ ከማሁ ይቤ ሐዋርያ ከመዘምዝቦ ማንጎ ጠግበት ነፍሴ ከናፍሬ ፍስሐት ይሴብሐከ ከናፍሬ ስብሐት ይሴብሐ ለስምከ ወበምስካብየን ይዜከረከ ወበምስካብየን ይዜከረከ ወበጽባሕ አነብብ ለከ እስመ ኮንከኒ ረዳእየ እስመ ኮንከኒ ረዳእየ ወእትወከል ወእትወከል በጽላሎተ ክነፊከ እስመ ከማሁ ይቤ ሐዋርያ
ድህርየከ ሰላወት ነፍስየ ድህርየከ እስመከ ማሁ ይቤ እስመከ ማሁ ይቤ ሐዋርያ ሐዋርያ ሊተሰ ሊተሰ ተወክፈተኒ ተወክፈተኒ የማንከ እስመ ከማሁ የሐዋርያ እስመ ከማሁ ይቤ ሐዋርያ እንቱሰ ለከንቱ ባለነ እንቱሰ ለከንቱ ተስዋለ ነፍስየ ለይግቡ ለይቦ ወሰብማቃት ያለምን ወይግቡ ውስተ ደሰ ወይግቦ ውስተ ደሰ ክፍለ ቆናጽ ለቆናጽል ለይኩኑ ለይኩኑ ንጉሥ ንጉሥ ይትፌሳህ ይትፌሳህ እግዚአብሔር እግዚአብሔር እስመ ከማሁ ይቤ እስመ ከማሁ ይቤ ሐዋርያ ወይከብር ኩሉ ዘይምህልኪያሁ ወይከብር ኩሉ ዘይምህልኪያሁ እስመ ከማሁ ይቤ እስመ ከማሁ ይቤ ሐዋርያ ሐዋርያ እስመ ይትፈጸም እስመ ይትፈጸም ዘይነብብ ዘይነብብ አመ አመ ከማሁ ይቤ ሐዋርያ እስመ ከማሁ ይቤ ሐዋርያ ስብሐት ለአብ ወወልድ ወመንፈስ ለዓለም ቅዱስ ወለዓለም ለዓለም ወለዓለም እስመ ከማሁ ይቤ ሐዋርያ እስመ ከማሁ ይቤ ሐዋርያ በብዙ ጻማ በብዙ ጻማ አለወነ አለወነ ንባብ ውስተ ሰንበተ ውስተ ሰንበተ ሰንበታቲሁ ሰንበታቲሁ እግዚኦ ኤባቶ ለይሳ ለይስሐቅዮን ብዙሃን ብዙሃን ቆሞ ላዕለ ብዙሃን ይቤዋ ይብልዋ ለነፍስ ያድህ
ያድነች አምላከች አንተሰ አንተስ እግዚኦ ምስካየ አንተ ክብር ወመልላድስ ወመልላርስይህ አል አበ እግዚአብሔር አበ እግዚአብሔር በራይኮ ወሰማኒ ደብረ በሰማኒም ደብረ መቅደሱ አንሰ አንሰ ሰከብኩ ከብኩ ወነምኩ በተንሳይኮ እስመ እስመ እግዚአብሔር አንሳነ ይፈርህ ይፈርህ ማይላፍ አይዛብ እላገ እላገቶነ ወቆም ላዕሌየ ወቆሙ ላዕሌየ እንስ እንስ እግዚኦ እግዚኦ አምላክየ ዋድነ አድኅነኒ እስመ አንተ ቀስ እስመ አንተ ቀሰፍከሙ ለኵሎሙ ላይጻረሩን በከንቱ ስነኒሆሙ ስነኒሆሙ ኃጥአን ሰበርከ እግዚአብሔር አድኅኖ ላዕለ ሕዝብከ ወበረከትከ ስብሐት ለአብ ወወልድ ወመንፈስ ቅዱስ ለዓለሙ ወለዓለመ ዓለም ሃሌሉያ
አጽም እግዚኦ እግዚኦ ሃሌሉያ ሃሌሉያ ይግባእ ወለቡስ ወለቡ ጥራይ ሃሌ ሃሌሉያ ዋጽማ አዝማን ቃለ ሥላሴ ንጉሥ ንጉሥየን ወአምላኬን ወአምላኬን እስመ ኀቤከ ኀቤከ እትጸልይ እግዚኦ ሃሌሉያ ሃሌሉያ በጽባሕ ሰማይ በጽባሕ ሰማኒ ቃል ሃሌ ሃሌሉያ ሃሌሉያ በጽባሕ ቀወምክ በጽባሕ ቀውም ቅድሜከ ወአስተርኢለከ እስመ ኮንከ እስመ ኢኮንከ አምላከ ዘአመፃ በአመፃ ያፈቅር ወኢየሐድግ እየሃድሮ እኩያን እኩያን ምስሌከ ምስሌከ ሃሌሉያ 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 ወኢይነብሩ አማት ወይነብር አማትያ ቅድመ አዕይንቲከ ሃሌሉያ ሃሌሉያ ሰላይከ እግዚኦ ኩሎም ገበርተ አመፃ ወትገድፎሙ ለኵሎሙ ዘይነቡ ሐሰተ ትሴደም ወግላዊ ያስቆርር እግዚአብሔር ሃሌሉያ ሃሌሉያ አንሰ በብዝኃ ምሕረትከ በውእ ቤተከ ሃሌሉያ ወሰገዱ ተጽርሐ መቅደስከ በፈርያቱከ እግዚኦ እግዚኦ መርሃኒ በጽድቅከ ወበእንተ ጸላእት
ወበእንተ ጸላእት አርት ፍኖት ፍኖት ዕድሜ ዕድሜከ ሃሌሉ ሃሌሉያ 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 እስመ አልቦ ጽድቅ አልቦ ጽድቅ ውስቴቶሙ ሃሌሉያ ሃሌሉያ ልቦሙኒ ከንቱ ከመ መቃብር ክሱት ወራእይቶሙ ርእየቶሙ ወጸልሃው በልሳናቲሆሙ ሃሌሉያ ሃሌሉያ ኮንኖሙ እግዚኦ ወይደቅሙ በውዴቶሙ ሃሌሉያ ሃሌሉያ ወበከመ ብዝሃ ብእቶሙ ወከመ ብዝሃ ህብሎሙ ስድዶሙ እስመ አውረዱከ እግዚኦ እግዚኦ የሱሁ ብከ ይትፈሱ በከ ኩሎሙ እለ ይትወከሉ እለ ይትወከሉ ሃሌሉያ ሃሌሉያ ለዓለም ይትሐሰብ ወተሃደር ለዓለም ይትሐሰብ ወይትሃደር ላዕሌሆሙ ሃሌሉያ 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 ወይትሜኮ በከ ኩሎሙ እለ ያፈቅሩ ስመከ እስመ አንተ ትባርክ እስመ አንተ ትባርኮ ለጻድቅ እግዚኦ ከመ ዋልታ ስሙር ከለልከነ ሃሌሉያ ሃሌሉያ ስብሐት ለአብ ወወልድ ሃሌሉያ ሃሌሉያ ስብሐት ለአብ ወወልድ ወመንፈስ ቅዱስ ለዓለም
ዓለም ዓለም ምህረተ ወፍትሐ ምሕረተ ወፍትሐ አሃሊለከ አሃሊለከ እዝየምር ወየብ የምር ወትቤ ፍኖተ ፍኖተ ንጹሐ ለከ ስብሐት ስብሐት እግዚአ ለሰንበት ምህረተ ወፍትሐ ምሕረተ ወፍትሐ አሃሊለከ አሃሊለከ እዝየምር ወልየቡ እዝየምር ወእግቤኩ ፍኖተ ንጹሐ ለከ ስብሐት ለከ ስብሐት እግዚአ ምህረተ ወፍትሐ ምሕረተ ወፍትሐ አሃሊለከ አሃሊለከ እዝየምር ወየብ እዝየምር ወእልየቡ ፍኖተ ፍኖተ ንጹሐ ለከ ስብሐት ለከ ስብሐት ቅድሜኻ ደው ኢልና እግዚኣብሔር ኣምላኺ ጸሎትና ዓርና ምህላና ክትቅበለልና ንልምነካ ኣለና ሰላምካ ብዝሕ ነቶም ዝሓመሙ ፈውሶም ዝደኸሙ በርትዓዮም ሓይሎም ዘለዉ ድማ ክቦም ተኣሲሮም ዘለዉ ፍትሓዮም እግዚኣብሔር ኣምላኽና ልቢ ዝጨከኑ ኣራህርህ ኣብ ከባቢና ናብ ሃገርና ሰላምካን ምሕረትካን ከተውርደልና ንልምነካ ኣለና ነዛ ዘለናይ ሃገር ብሰላም ካባ ንዓለም ምእሳእ ኢልካ ኢድ ምሕረት ዘርግሓላ ነፍሲ ዝዓረፉ ኣቦታትና ነዴታትና ንኣሕዋትና ናሓትና ነፍሲ ባሮትካ ገብረ መስቀል ዘሚካኤል ተስፋ ማርያም ጽጌ ወይን ንግስቲ ኣዝየብ ነብሲ ኩሎም ሰማዕታት ገነት መንግስተ ሰማይ ዓርፈናን ዝሓዘን መፀናዕ መንፈስካ ስደደልና ካብ ስርፈ ተሓልና ኣብ ሰማያት ትነብር ኣቦና እናበልና ንፅዋዕካ ስምካ ይቀደስ መንግስትካ ትምፃእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደለና ብሳና ሕደገልና ኣብ ክፋ ድሕነና እምበር ኣብ ፈተና ይተትወና መንግስቲ ዘላለም ማርያም እና ቅዱስ ገብርኤል መልአክ ሰላምታ ሰላም ለከ ለው ብሕልና ከደንገል ይኸብስካ እግዚአብሔር ጎይታ ሰራዊት ሰላም ፍረ ማህፀንኩም ብሩኽ ዮም ለተጠጋ እግዚአብሔር ምሳኹ ስደስ በልካ ኃጢአት ንልና
በስመ አብ ወወልድ ወመንፈስ ቅዱስ አሐዱ አምላክ ስሙዑን ነገረክሙ ሀዊ ፍቁራን ውለ ቤተ ክርስቲያን እግዚአብሔር ይባርክሙ ወያብርሃ እንተ አልባቢክሙ ለሰሚዐ ተአምሪሃ ለእግዝእትነ ማርያም ወላዲተ አምላክ ዘይኩሉ ሰማያውያን ወምድራውያን ፈጽሞ ውዳሴያ ጸሎታ በረከታ ያህሉ ምስለ ኩሉ ሕዝበ ክርስቲያን ለዓለመ ዓለም ቅድመ ተአምር ይትነበብ ወይስሙ ሕዝብ በዝነ ልቦና ስሙ ባይዛነ ብክሙ ወአንብቡ በልብክሙ ወበያ ወክብራ ውዳሴ ለእግዝእትነ ማርያም ዘበዕብራይስጥ ማርያም ብሂል መርህ ለመንግሥተ ሰማያት እግዝእትነ ማርያም ነበረትም ቅድመ ዓለም በህልነ አምላክ በእንተ እግዝእትነ ማርያም ተገብረ ኩሉ ዓለም በእንተ እግዝእትነ ማርያም ተፈጥሮ አዳም ወሔዋን ሕይወቴ ይበላ አዳም ለብእሲቱ አእምሮ ከመ ትወፅእ እግዝእትነ ማርያም ሀቂሁ እምከርሰ ብእሲቱ ሚክርታ ዘይጸውሮ ለእበ እግዝእትነ ማርያም ወሰበተ ጽሕፈ አይ እዝነ ዘይክል ሰሚዕቶ ዋይ ልብ ዘይክል አግምሮቶ ዋይ ህልና ዘይክል ሀልየቶ አብጽሖቶ ወባሕቱ ንቲተ ነገረኩም መስጠነ ተኪለነ እግዝእትነ ማርያም ተነገረትም አዳም ወእስከ አብርሃም ወእመ አብርሃም እስከ ሙሴ ወሙሴ እስከ ዳዊት ወልደ እሴይ ወብዙ አምሳል አስተርአየት ወስር ወልደታ ለእግዝእትነ ማርያም ቤተ ዳዊት ንጉሥ መንገላ አቡሃ ወእምቤተ አሮን ካህን መንገላ እማ ስመ አቡሃ ያጨም ወስመ ወላዲታ ሐና ለመኖቶ ወበወተ ደንግለ ህሊና ውልደ ሰብ ለመላእክት ተክሎም ወድንጋሌ ህሊና ስመ አበሱ በፍትወቱ ወረዱ ምድረ መዋዕል ቀዳሚ መኑ ከመ እግዝእትነ ማርያም ዘኮነ ምዕራፍ አብ ወመኑ ከመ እግዝእትነ ማርያም ዘኮነ ማኅደር ወመኑ ከመ እግዝእትነ ማርያም ዘኮነ ቤተ ለመንፈስ ቅዱስ ይትከሃልኑ ነቢር ለሰብእ እንበለ ኃጢአት አልቦ ዘጾረ እሳተ ወአልቦ ዘይገብረ ኃጢአተ ዘእንበለ እግዝእትነ ማርያም ባሕቲት እግዝእትነ ማርያም ትነጽእ እምእለ እግዝእትነ ማርያም ተአቢ እምኩለነ አንስት ህሊና ለእግዝእትነ ማርያም ህሊና አምላክ ወኩሎ መልክዓ ለእግዝእትነ ማርያም መልክዓ አምላክ ማርያም ቀጠበተ ለአምላክ በንጽሕና እግዝእትነ ማርያም ኮነቶ ለአምላክ ማኅደረ ፍስሐ እግዝእትነ ማርያም ወለቶ ለአምላክ በድንግልና እግዝእትነ ማርያም ንግሥት በነቢያት እግዝእትነ ማርያም ሰብእክተ ሐዋርያት እግዝእትነ ማርያም ቅድስት በልሳነ ኩሉ ፍጥረት አክብሩ ወልደ ቤተ ክርስቲያን እስመ ይእቲ ቤዛኩሙ ለኃጥኣን ወሀቢተ ጸጋ ይእቲ ለዘይትለአካ ሰናየ መልእክተ ታመንዋ በኩሉ ልብኩም ዘይትናፍቁ እስመ ይእቲ መድኃኒትኩም ቅድመ ስእላ ስገዱ ሰግድ ለእጀ ሰግድ ወድሰች እግዝእትነ ማርያም በከመ ወደሰች ዮሐንስ አፈወርቅ በድርሳኑ ዘይብል ተፈሥሒ እግዝእትነ ማርያም ቅድስት ድንግል ለተሰጎ ምኔጅ እግዚአብሔር ቃል ወፃ ምኔጅ ተፈሥሒ እግዝእትነ ማርያም ዘወፃ ምኔጅ ንላዊሄ ዘበአማን ዳሰሶ ለበቅ ጉዱ ሰወረከበቱ ወረደ ጸሎዲ በመንከብ ተፈሥሒ እግዝእትነ ማርያም ንግል እንተ ብጅ ተበትከት ማእሰረ ሔዋን ማህመሜ ዘገደፋ እግዚአብሔር ውስተ ደኝ ተፈሥሒ እግዝእትነ ማርያም ድንግል ምድር ቅድስት ተበጻሕች እግዚአብሔር ዘይጻኒ በልመና ብሮ ወበአውስቴትች ተፈሥሒ እግዝእትነ ማርያም ድንግል ዘአስተርአየ እምኔኪ እግዚአብሔር ቃል ዘያዕረፈ በቅዱሳኒሁ ተፈሥሒ እግዝእትነ ማርያም ድንግል ተሰምረ ብኪ እግዚአብሔር ይትወለድ እምኔኪ ቃል ዘንሰግድለቱ ምስለ አብ ወመንፈስ ቅዱስ ተፈሥሒ እግዝእትነ ማርያም እሙ አንት ለዘሐዋርያሁ አነ ተፈሥሒ እግዝእትነ ማርያም ድንግል ለወለድኪ ለአማኑኤል ዘአቀበ ማኅተመ ድንግልና ጀንበለ ሙስና እምድኅረ ልደቱ ሰላም ለኪ እግዝእትነ ማርያም ድንግል እንተ ወለድኪ አምላከ እንዘ ኢይትነሣእ መሰረተ ማኅፀንኪ ሰላም ለኪ እግዝእትነ ማርያም ድንግል እንተ ወለድኪ ንጉሠ እንዘ ኢይትረኃብ ወእንዘ ኢይትወለድ አንቀጸ ማኅተመ ድንግልናኪ ወተሰመይኪ እም ወአመተ በልደተ መድኃኒነ ቅዱስ ሰላም ለኪ እግዝእትነ ማርያም ድንግል እስመ ረከብኪ ሞገሰ እግዚአብሔር ምስሌኪ ጸልዪ ወሰአሊ ምህረተ ሀበ ፍቁር ወልድኪ ከመ ይስረይ ለነ ኃጣውኢነ አመሪ ሀረግ ድንግል በክሌ ማርያም ወላዲተ አበረከታ ይሃሉ ምስለ ኩለ ሕዝበ ክርስቲያን ለዓለመ ዓለም አነ ወነብሩ ህቡረ
ዮሴፍ ማርያም እንዘ ይባርክዎ ለእግዚአብሔር ወእምድኅረ ትስዓተ ወርኃ ተወልደ ሕፃን በቤተልሔም ዘይሁዳ በውስተ ባዕት ወሰሜቶ አማኑኤል ወአሰረቶ መንክባትዮ ወአስከበቶ ውስተ ጐል ወከደነቶ ቆጽለ በለሶን እስመ አልቦሙ መካን ህዬ ሀበ ይበዩት እስመ እማእከለ ፍኖተ ተወልደ ወብዙኃን ሀራ ሰማይ ሞፁ እንዘ ይብሉ ስብሐት እግዚአብሔር በሰማያት ወሰላም ምድር ስምረቱ ለሰብእ አስተርአየ መንክረ ንጉሥ ዘሰምሮ ለእጓለ እመሕያው ወመጻ መልአክ በስሙ ዘስሙ ገብርኤል ሀበ ሰብአ ንሎትን ዘይተጉ ወይሄሉ ወይዐቅቡ መርአዮሙ መልአከ እግዚአብሔር ቆመ ማእከሊሆሙ ወስብሐተ እግዚአብሔር ሰደቀ ላዕሌሆሙ ወይቤሎሙ ናሁ እዜንወክሙ አብየ ፍስሐ ዘይከውን ለክሙ እስመ ተወልደ ሕፃን መድኅን በቤተልሔም ዘይሁዳ እስመ ከማሁ ጽሑፍ ሆረ መልአከ እምኀቤሆሙ ሀበ ሰብአ ሰገል ወዜነዎሙ ከማሁ ተንሱ እሉ ሰብአ ሰገል እንዘ ይመርሖሙ ኮከብ ወመጻ እምኀበ ርሑቀ ብሔር ወአምጹ አምሃ ወርቀ ከርቤ ወሴነ ወዕጣነ ወበጽሑ ሀበ ሄሮድስ ወይቤልዎ አይቴሃሎ ሕፃን ዘተወልደ ንጉሠ እስራኤል እስመ ርኢነ ኮከበ ዚአሁ ወመጻእነ ከመ ንስገድ ለቱ ወይቤሎሙ ሄሮድስ በአይቴ ይትወለድ ክርስቶስ ወተየውሆሙ ወይቤሎሙ ሁሩ አንትሙ ወእምከመ ረከብክሙ ግብኡ ሀብየ ቤዘኑኒ ወአንሂ ከመ እሁር እስግድ ለቱ ወሖሩ ሰብአ ሰገል ፍኖቶሙ ወበጽሑ ቤተልሔም ዘይመርሖሙ ኮከብ ወነበሩ መልዕልተ ባዕድ ወበኡ እልክቱ ሰብአ ሰገል ወነሎት ውእቱ ባዕድ ወሰገዱ ቅድሚሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወአርኀዉ መዛግብቲሆሙ ወአብኡ አምሃ ወርቀ ከርቤ ወሲነ ወበይእቲ ሌት ጊዜ መንፈቀ ሌሊት አስተርአዮሙ መልአክ በሕልም ከመ ይግብኡሃ በሄሮድስ በእንተ ካለ ፍኖት ገቡ ወአተው ብሔሮሙ ወሶበ ሰምዐ ሄሮድስ ርጉም ከመ ተሳለቁ ላዕሌሁ ሰብአ ሰገል ወፈነወ ኀረሁ ወቀተሎሙ ለሕፃናት ዘአልቦሙ ኆልቅ ወእለ ውስተ ቤተልሔም ወአሚሃ ተፈጸመ ቃል ኤርምያስ ዘይቤ ቃል ዘተሰምዐ በራማ ገአር ወሰቀቃ ራሔል እንዘ ትቤኪ ለደቂቃ ሀቤ ተናዝዞ ወነጊፈላህ ወሰበቀተሎሙ ሄሮድስ ለኵሎሙ ሕፃናት ዘአልቦሙ ኆልቅ አስተርአዮም መልአከ እግዚአብሔር ለዮሴፍ ወይቤሎ ተንሥአከ በጽባሕ ነሣ ለሕፃን ወለእሙ ወሑር ውስተ ምድረ ግብፅ ወንበር ህየ እስከ አመ እነግረከ ወተንሥኡ ዮሴፍ እምነዋሙ ወነሣ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወለፍቁር ወልዳ ወረዱ ምድረ ግብፅ እንዘ ይትልዎሙ መላእክት ወይመርህዎሙ እስከ በጽሑ ምድረ ግብፅ ጸሎታ በረከታ ይሃሉ ምስለ ኩሉ ሕዝብ ዓለመ ዓለም በረከታቲሃ ለዛቲ እግዝእትነ ቅድስት ማርያም ወላዲተ መድኃኒነ ሃሌሉያ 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 ያሉ ለኩሉ ሕዝብ ሃሌሉያ በሳይለ ምሕረትኪ ማርያም አድኅነነ በተአምርኪ ናዛዚትነ ማኅፀን ኃይለ ውእትነ ምርሳን ወማርያም ተስፋ ለገውታ ወእጅ ጸሎት ወዕጣን ወእጅ ንጹሕ ቁርባን ተናዘዘኒ ውስተ መካን ወላዲተ አምላክ ማርያም በነዛ ቅረብ ለኪ ለቲትሙ ተነዳይ ቤሲ ወዘረከቦ ምናጌ በሰከት ኢሳይያስ ቤ ስብሐት ለኪ ማርያም
ስብሐት ለእጅ ማርያም ዘልቆ ጻድቃን ዘገዳም ስብሐት ለእጅ ማርያም ዘልቆ ርደቱ ለዘነ ስብሐት ይደሉ ለተአምርትዮም ወተአምርት ዘበሰ ኩላለ ጸሎታ በልመና እግዚአብሔር አምላክና ይለመነና ቀበለልና ሰላሙን ይቀደስ መንግስትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ዝበደሉና በደሎም ከም ዝሓደግናሎም በደለና ኣበሳና ሕደገልና ካብ ክፉ ኣድሕነና እምበር ኣብ ፈተና ይተትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ ሕልና ክድንግል ይኸብ ስጋሁን ድንግል ኢኻ እግዚአብሔር ጌታ ሰራዊት ሰላም ለክ ኣለኹ ንስኻ በነሰብረት የኽብረ ማህፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ወበሰ ደስ ይበልካ ሓጢአትና ንሓድገልና ናፍቲ ወድኽ ኢየሱስ ክርስቶስ ምንታና ምሕረት ለመንልና ኣሜን። ስብሐት ወክብር ለስሉስ ቅዱስ ይደሉ ይደሉ አምላክ ወወልድ አብ ወወልድ ወመንፈስ ቅዱስ ኩሉ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ኩሉ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሉ አምላክ ወወልድ አብ ወወልድ ወመንፈስ ቅዱስ ወለዓለመ ዓለም ስብሐት ወክብር ለስሉስ ይደሉ አብ ወወልድ ወመንፈስ ቅዱስ ጡሪ ስሉስ ኩሉ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ ቅዱስ እግዚአብሔር ጸባኦት ሙሉእ ሰማያት ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወመንፈስ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጡሪ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ይእዜኒ ወለዓለመ ዓለም አሚን። ስብሐት ወክብር አብ ዘልፈኒ ዓለመ ዓለም ታተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጡሪ ስሉስ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ
አብ ወወልድ ፈኒ ወለዓለመ ስብሐት ወቅዱስ ቅዱስ ያሉ አብ ዓለም ዓለም ስብሐት አብ ዓለም እግዚአብሔር ተባኦት ምሉእ ሰማያቶ ምድረ ቅዱሳተ ስብሐቲከ ከመ አንሃልካ ቅድመ ጥቅመ ለኢያሪኮ በእደ ኢያሱ ገብርከ ከማሁ አንህ ጥቅመ ኃጢአትየ ወኃጢአተ ኩሉ ህዝብከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ቅዱስ ይደሉ አብ وزفني والعالم عالم أمين. سبحات وكبر لسلوس قدوس يدلو آب وولد ومنفس قدوس رسلوس كل جزية يأذيني وزلفني والعالم عالم أمين. سبحات وكبر لسلوس قدوس يدلو آب وولد ومنفس قدوس رسلوس كل جزية يأذيني وزلفني والعالم عالم أمين. سبحات وكبر لسلوس قدوس يدلو آب وولد ومنفس قدوس رسلوس كل جزية يأذيني وزلفني والعالم عالم أمين.
ቅዱስ ቅዱስ እግዚአብሔር ጸባዖት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወዓለመ ዓለም ቅዱስ ቅዱስ ይደሉ አብ ወወልድ ወዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ የኒ ወዘልፈኒ ወለዓለመ ዓለም አሜን። ቅዱስ ቅዱስ እግዚአብሔር ጸባዖት ምሉእ ሰማያት ወምድረ ቅዱሳተ ስብሐቲከ ከመ አንሃልካ ቅዱስ ታሪኮ አሱ ገብርከ ከማሁ አንህል ኃጢአትየ ወኃጢአተ ኩሉ ሕዝብ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ ቅዱስ እግዚአብሔር ጸባዖት ፍጹም ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን።
آمين ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳተ ስብሐቲከ ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወለዓለመ ዓለም አሜን። ስብሃት ወክብር ለስሉስ ቅዱስ ይደሉ ዘልፈኒ ወለዓለመ آمين ስብሃት ቅዱስ ቅዱስ ዓለም آمين ስብሃት አብ ወወልድ ወዘልፈኒ ዓለመ ዓለም ያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ህዝብከ አንስ ወናድነነ ሚካኤል ርዳነ በጸሎትከ ተማይፀን አርጅጎ የሟነ ወየ እምነገነቶ ዘሄዶ ለአዳም አቡነ በዛቲ ዕለት ተስካረ በዓሉ ለመላእክት
መከራ ማብቦ ቅዱስ ሚካኤል ድምሰስ ሰደማዊ ደብተራ ሀባለው ኤልያስ ሰአለን ቅዱስ ሚካኤል ቅድመ መንበሩ ለልዑል ሚካኤል በረከቱ ይክፈለን። አቡነ ዘበሰማያት ትነብር አቦና ስምካ ይትቀደስ መንግሥትከ ከመ በሰማይ ወምድማ ምድር ይኹን ዕለት እንጀራና ሎሚ ሀበና ንሕና ዝጎደለና በደሎም ከም ዝሓርግና ሎም በደልና አብዛን ሓደገልና ካብ ክፉ አድሕነና እምበረ ፈተና ይትትወና መንግስትን ሓይልን ክብርን ንዘለዓለም ናትካ እዩ አሜን። አዴና ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለከለኹ ብሕልናኸ ድንግል ብስጋኹን ድንግል ወደ እግዚአብሔር ቤተ ሰራዊት ሰላም ልክ ንስኻ በነፍሲ ብረኽቲ ክብረ ማህፀንኩም ብሩኽ እዮም ምስተጸጋ እግዚአብሔር ምሳኹ ብስደስ በርካ ሓጥና ሃርገና ፍጡር ኢየሱስ ክርስቶስ እንታና ምሕረት ለመነልና አሜን። ክርስቶስ መስን ለዘይጼው ኢየሱስ ክርስቶስ ህብስተ መድኃኒት ለዘይበሎ ኢየሱስ ክርስቶስ መድኃኒት ለዘይጾሙ ከመ ይባርኩነ ይፈኑ አዳው ለተባይነ ህዝቦ ተወነዚዮ ኢየሱስ ክርስቶስ አጽርዕቲሁ ምስሌሁ መስቀለ ሞቱ ቅድሜሁ አዘቅተ ወይነ ገቦሁ አምልኮ ስጋሁ አዘቅተ ወይነ ገቦሁ የማነ የተበላሁ ወሰደብተራሁ አመ ይዝጋቡ ለመዛለት ባህናራሁ ወለነ አደምከ ንረውዮ ኢየሱስ ክርስቶስ በገዘ ቀራንዮ ለላይ ከነት መለይ ከመን ራእዮ ስተዚያ ለሱራፌል ለስለተነደይ ወህማሞትከ አምላካዊ ለኩስልናት ለተባሰቃከን ጸግቦ ወለነቃ ደመከ ነሰርቦ ኢየሱስ ክርስቶስ በኩረ ገዘገቦ አይሁዳዊ ከአዳሚ ነስላሴ ዛልቦ ይተወለ ማርያም ዘይበለክምቦ አይቆራት ዓለም ዘይሁድ ከመከል በርሂቦ
ዓመተ መስለ ኮንኖ ስለደመገቦ ጋር ማኅፀን ከነፍሴ ውሰደ ከክቡር ኢየሱስ ክርስቶስ ያሰማያት ወመት መቅደስ የተቆረጠ ከበድ ወደ ዘይጠትከ ከመገበዳት ሃሌሉያ በሳይለ ምሕረትከ ኢየሱስ አድነን ታጉሎ ሥጋነ ስብሐት ለከ ኢየሱስ ኩሉ ወዱ ስብሐት ለከ ኢየሱስ ለርቋንል ስብሐት ለከ ኢየሱስ ዳሴ ሥጋ ወን ስብሐት ለከ ኢየሱስ ዘይትዘአንጎ ስብሐት ለከ ኢየሱስ ተባረክ ቅዱስ አይን ማለት ማርያም قابلنا بحزن زلو صانا نعلنا اب سمايات تنبر ابونا سمك يقدس منغستك تمصا فقدك قمتا بسماي كوم دما مدري يكون نعلت انجرانا لمهبنا انا نزبدلنا بدلهم كم زحدقنا لهم بدلنا اوسنا ندقلنا كم كفو ادحنا نمبر فتنا يتونا منغستن حيلن كبرن زلعالم ناتك امو امين عزت يا مريم بناي قدوس جبريل ملاك سلامتا سلام لك لنا خير دنقلي خير بسقاخون لإجابة ارتباط قويتا سراوي سلام لكلكم نسخك وانس برختي غفرك رسخم وملئتا تسقى إجابة مساخي وفست يسولكي حتياتنا سريلنا نفت ودقي يسكر ساس من تانا محرت لمن لنا أمين انت فكر سبب عود بيلاطوس زموته مدرز مسرته شرر سماياته كما قبر تتيت وتأقس كنوات مسكل وتباته فانتر مسكل قويمو يهانش بك زيب ويلي ويلي أما أتكرسو كما ندسات ويه أنوني ورد مكانو كاكت ودكو فتراير كانو لزال بسو برهانه نقبر قنفال مسنا لزمرهم معاك سقلوا ودي يفاها 4 مالته و4 ليلته لز أورد لهم هبس انت سنة هو اجته أنا وس جبريل إبراهيم ترانا يهود قالوا لسكلوا سمحالو كبره نقص شكلوا رموا لا إلين ولا إلو لدنا يبيلو أن
አንስተ ገሊላ ኩሎን አዋልድሃ ለጽዮን አስቆቀዋሁ ለመድህን ከመእፎ መንጢት ዘይትየጽራ ገጾን ከማንበሳ ተንሳይተ ክቡድን ዋምከ ከመገብር ተትትከይ ታፈር ወየሰሩ ኩሎሙ ተላይትከ ባትለከ ሰይድብላውከ ትበይ ፈስከ ومهرة فن لهزو لا لما እግዚኦ መሐረነ እግዚኦ መሐረነ ባረከነ እግዚኦ አምላክነ ውስተ ና ሰማየ ተወከፈ ጸሎተን መሐረነ እግዚኦ ወተስሃለ ተሳሃለኒ ተሳሃለ ሃሌሉያ ተሳሃለኒ ተሳሃለኒ መቻከቶ ከረዘምሴ ተሳሃለኒ ተሳሃለ ስብሐት ወውዳሴ ስብሐት ወውዳሴ ታተአግብርቲ ሃይማኖት ገብረ አዝየም አበልና ባዘን አጻናናልና ሐዋርያ አርካየ ሰማያት ነበር በመላይ ቅዱስ መንግሥታት እንጻፍ ወአካም ሰማይ ከመድኑ ማምድር ይሁን እንጀራና ናን ዝበደልና በደልና በሰና ደገልና መንግሥትን ኃይልን ክብርን ዘላለማት አሜን። ሰላም ለክ ፍቁር ወድኸ ኢየሱስ ክርስቶስ ምንተና ምሕረት ለምንልና وسريلاتي لنفس هللويا
وسريلاتي لنبذ يسمع بوتك هللويا وسريلاتي لنفس سبحات وداسي سبحات سبحات ووداسي تعبرتي بساعة أكبر كوامات ገብረ መስቀል ዘሚካኤል ተስፋ ማርያም አዝየብ ቶም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ድማ ጻናን ዓልና ከምቲ ሐዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽዋዕካ ኣለና ስምካ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ለማሃበልና ወደና በደልና በደልና ካብ ክፉ ኣድሕነና እምበር ኣብ ፈተና ይተትወና መንግሥትን ሓይልን ክብርን ዘለዓለምና ኢካ ኣሜን ወአዴና ድንግል ማርያም ናይ ቅዱስ ገብርኤል መልአክ ሰላም ሰላም ክሕልና ድንግል ይኸ ስጋሁን ድንግል እግዚአብሔር ቤተ ሰላም ለክለው ንስኻ ወነስብረከ የፈረ ማኅፀንኩም ብረኸ እግዚአብሔር ምሳኺ ስንታና ምሕረት ለምንልና አሜን ኃጢአትና ሰሬልና ነፍት ወድኽ ኢየሱስ ክርስቶስ ምንታና ምሕረት ለምንልና አሜን ሃሌሉያ አርአየኒ ገጸከ አርአየኒ ገጸከ ወአስም አኒ ቃለከ ነፍስየ አርአየኒ ገጸከ አርአየኒ ገጸከ ወአስም አኒ ቃለከ ነፍስየ አርአየኒ ገጸከ አርአየኒ ገጸከ ወአስም አኒ ቃለከ ነፍስየ
ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕልና ክድንግል ይኸ ምስጋሆን ድንግል ይኸ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ንስፍረኽቲ ይኸ ረማሕፀንኩም ረኺቦም ንተጸጋ ዚያር ምሰኺዮ ስደት በርኪ ሓጢአትና ንሓድገልና ነፍቶ ለኢየሱስ ክርስቶስ ምንታና ምሕዝ ለምንልና አሜን ወመድኃኒነ ኢየሱስ ክርስቶስ በለኖሙ አግብርቲከ ወአይማቲከ ከመ ነፍሶ ያግዝ ወሰመካን ኦረ ወሀበ ማየረ ወያይብር ዘቃሆሙ ወዘባቴ ሰራዕለተ ወዘየተዘውተ ካፉ ዘበሰማያት መንግሥተ ከበላ በንተ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ ዘለረፍተ ስልጣን በቱ እግዚአብሔር አምላክነ በእንተ ለኖሙ ነፍሳተ አግብርቲከ ወአይማቲከ ከተተንስእ እቲ ዘይሐሰ ተስፋኻ ድማ መንግስተ ሰማይ ከተውርሶም ንምነካ ኣለና በእንተ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ መሃላ እግዚኦ ለነፍሳተ አግብርቲከ ወአይማቲከ መሃላ እግዚኦ ለነፍሳተ አግብርቲከ ወአይማቲከ መሃላ ወተሰሃላ ለነፍሳተ አግብርቲከ ወአይማቲከ
ከማረ እግዚኦ ለነፍሳት አግብርቲከ ወአይማቲከ መሃራ ወተስሃላ ነፍሳት አግብርቲከ ወአይማቲከ ተለበሰ ዘይተሃለወ አርገ መጠነ አሰላሙከ አንተ እግዚአብሔር ለላይ ሩከ ወመናዝዝ ተሰቦሙ ጸጎም ወመናዝዝ ተሰቦሙ ጸጎም ወመናዝዝ ተሰቦሙ ጸጎም መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ
አይሶ እግዚአብሔር መዛኺዩ ያናኻድገና لكل كما እግዚአብሔር ኢየሱስ ክርስቶስ አምላክና ንቅዱሳን ደቀ መዛሙርትካን ንጹሐን ሐዋርያት ካን ነዚ ንስኻትኩም ትሪእዎ ዘለኹም ክሪኡ ብዙሓት ነቢያትን ጻድቃንን ደለይ ግና ይረአዩ ነዚ ንስኻትኩም ሰምዑ ዘለኹም ክሰምዑ ደለይ ግና ይሰምዑን ናታትኩም ግና ዝርእያ ዘሎ አንተኹምን ሰምዓ ዘሎ ኣሕዛብኩም ብዙሓት እዮም ዝበልካዮም ንኣና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና እግዚኦ
ومدهانينا ኢየሱስ ክርስቶስ ማቴዎስ ቃለ ወልደ እግዚአብሔር
ጊዜ ይምሐረና ኩሉ ጊዜ ቅረብ ሃላ አምላኽ ይቅረ ይበለልና ሰላም ዝሕደረ ሰላም የውዕለና ጸሎትናን መስዋዕትና ንቀበለልና ንጸድቀላ እምሮ ይዓድለና ብሕጊ ወንጌል ይቁመና ነብሲ ባሮቱ ገብረ መስቀል ዘሚካኤል ተስፋ ማርያም ጽጌ ወይን ንግስተ አዜብ ነብሲ ኩሎም ሰማዕታት ገነት መንግስተ ሰማይ ዓርፈልና ዝሓዘሉ መፀናዕ መንፈስካ ሰደደልና ንበል አቡነ ዘበሰማያት በሰማያት ትነብር አቦና ስምካ ይቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓርግናሎም በደለና በሰማይ ሓደገልና ካብ ክፉ ኣድሕነና እምበር ፈተና ይተትወና መንግስትን ሓይልን ክብርን ዘለዓለም ናትካ እሞ ኣሜን። ኣዴና ቅድስት ድንግል ማርያም እና ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ከኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ወነስቲ ብረኽቲ ኢኺ ረማፀንኩም ብርኽዩ ምለተጸጋ እግዚአብሔር ምሳኺ ወብስ ደስ በልኪ ኃጢአትና ንሓርገልና ፍቅር ኢየሱስ ክርስቶስ ምንታና ምሕረት ለምንልና አሜን። መንግስቱን ጽድቁን ዘተበስር ዘወፈየን ወፍየካ ኣለኹ መንግሥተ ሰማያት ቀሪባላ እሞ እመኑን ተነስሑ ማቴዎስ ምዕራፍ 9 ካብ ቁፅሪ 1 ክሳብ 9 ናብ ጃልባ ኣትዩ ተሳገረ ናብ ዓዱ እውን መፀ ንሆ ከዓ መጻጉዕ ሰብኣይ ብዓራት ፀይሮም ናብኡ ምፅዎ ኢየሱስ እምነቶም ርኢዩ ነቲ መጻጉዕ ወደ ዓጀኻ ሓጢኣትካ ተሓዲግልካ በሎ እንሆ ከዓ ሓያሎ ካብቶም ጸሓፍቲ ብልቦም እዚ ይጻረፍ ኣሎ በሉ ኢየሱስ ድማ ሓሳባቶም ፈሊጡ በለ ንምንታይ ብልብኹም ክፉእ ትሓስቡ ኣለኹም ኣየናይ ይቐልል ሓጢኣትካ ተሓዲግልካ ምባል ዶ ወይስ ተንስእ እሞ ሂድ ምባል ወዲ ሰብ ግና ሓጢኣት ክሓድግ ኣብ ምድሪ ስልጣን ከም ዘለዎ ምእንቲ ክትፈልጡ ንዑ ነቲ መጻጉዕ ተንስእ እሞ ዓራትካ ኣልዒልካ ናብ ቤትካ ኺድ በሎ ተንሲኡ ናብ ቤቱ ኸደ እቶም ህዝቢ ዝርእዮም ፈርሑ ንኣምላኽ ድማ ከምዚ ዝበለ ስልጣን ንሰብ ብምሃቡ ኣመስገንዎ ሰማይን ምድርን ክሓልፍ እዩ ቃለይ ግና ክሓልፍን ይበለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል
خلنا
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አተሐወይ ኣብዚ ልቦና ዝኹን ምእንቲ ገዛእ ርእሶምን ምእንታኻን ንጹህ መስዋዕትን ኣብ ዘቕርብሉን ዘዕርግሉን ግዜ ካብ ቤተ ክርስቲያን ከይወፃእኻ ምሕረት ምእንቲ ክትረክብ ስርየት ሓጢኣት ለምን ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽን በሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖን ስማዕ ኣታ ሰብ ስርየት ሓጢኣት ክትቅበል እንተ ደኣ ትደሊ ኮንካ ስለምንታይ ካብ ቤተ ክርስቲያን ትወፅእ ስለምንታይ ከኻልእ ምእንታኻ ደኒኑ ምሕረት ዝልምን ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮንካ በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር እምበኣር ቤተ ክርስቲያን ንደገ ከተውፃእካ እያ ባዕዲ ማእኸላ ስለዘይ ይርከብ ንስኻ ንዘላለም ናብ ኣመንቲ ክትኣቱ ኣብ ደጊኣ ክትዓፅወልካ እያ መርዓዊያ ኣብ ዝመፀ ግዜ ሕፂቱ ንመርዓዊያ ማዕፆኣ ትኸፍተሉ ትምግቦውን ባዕዲ ግና ይተዋህበን እሞ ካብዋ ይጥዕምን እዩ ኣብ ግዜ ከብካቡ ስጉኡ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ ወዲ እግዚኣብሔር ኣብዛ ዓለም ዝሓድሽ ግብሪ ገበረ ዓለም ካብ ዝፍጠር ከዓ ብዘይክኡ ከምኡ ዝገበረ የልቦን ኣብ ግዜ መርዑኡ ካብኡ ክበልዑን ብኡ ዝኣመን ከዓ ክሳዕ ዘላለም ህያው ኮይኑ ከነብርን ኣብ ቅድሚ ሃዋርያት ቅዱስ ስጉኡን ክቡር ደሙን ሰርዐ ኣብ ግዜ መርዑ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ ቅዱስ ስጉኡን ክቡር ደሙን ክሳዕ ዘላለም ንስርየት ሓጢኣት ብኡ ህያውን ክንከውን ዝሃበና ኣምላኽና ብሩኽ እዩ ንዕኡ ክሳዕ ዘላለም ምስጋና ይኹኑ ኣሜን። ናይ ንስሓ ጸሎት ወጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስሊ ነፍስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ክውሒኻ ብርእስኻ ከውሒትያ ንቤተ ክርስቲያነይ ካህንፃየ ናይ ሲኦል ኣፍ ደገታት ኣጋንንቲ ከጥዋን ከናውፅዋ ናይ ኩሉን መፍትሒ መንግስተ ሰማያት ንኣኻ ክበካ እያ ምድሪ ዝኣሰርካዮ ብሰማይ ዝተኣስረ ኸውን እያ ምድሪ ዝፈታሕካዮ ድማ ኣብ ሰማይ ዝተፈትሐ ኸውን ዝበልካዮ ንስኻ ኢኻ ሰብኡትን ኣንስትን ባሮትካ ኩሎም በብስሞም ብቃል መንፈስ ቅዱስ ተፈትሑ ናፃ ዝወፁ ንኹን ሓጥን በደኛም ዝኾንኩ ብቃል ባሪኻውን ፍልጠትን ብዘይፍልጠትን እንተበደሉ ጎይታ ነዞም ኣገልገልትኻ ቦታተይን ኣዴታተይን ኣሕዋተይን ሓተይን ኣፅኒኻ ሓልዎም እንተማሕፀኖም ከምኡ ሓጢኣተኛን በደኛን ዝኾንኩን ኣይን ትሑት ባሪኻ ፍትሓኒ ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ተፈትሑ ናፃ ዝወፅ ንኹን ሓጥን በደኛም ዝኾንኩ ብቃል ባሪኻውን ተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት እተሪሕቕ ናይ ሰብኡትና ንስንባሮትካ ንስሖም ተቐበል ናይ ዘላለም ሂወት ብርሃንካ እውን ኣብርሃሎም ኣብ ጎይታ ኩሉ ሓጢኣቶም ምሕደገሎም ንስኻ ለዋህ መፍቀር ሰብ ኢኻ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕና ኣይን ባርያኻ ሓጢኣተይ ይስርየለይ ንኩሎም ሰብኡትና ንስንባሮትካ እውን ካብ በደልን ካብ መርገምን ኣድሕኖም ኣብ ጎይታ ብንዛረቦን ብንሰርሖም ብንሓስቦን ኩሉ ንዓኻ ተበደልናካ ሕደገልና ስርየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ ወጎይታ ዝተፈታሕና ናፃ ዝወፃናን ግበረና ንኩሉ ዝኾን ፍትሓዮም ሓጢኣተኛን ዝኾንኩን ኣይና ኣገልጋሊ ኢኻውን ፍትሓኒ ኦ ጎይታ ንርእሰ ሊቃና ጳጳሳትና ብፁዕ ኣባ አንጦንዮ ዘክሮ ንብፁዕ ጳጳስና ኣባ መቃርዮ ዘክሮ ኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቂ ብሰላምን ሓልወልና ጎይታ ንመራሕቲ ሃገር መማሓደርትን ፍርሓት ስምካን ምስትውዓልካን ጥበብካን መልኣዮም ጎይታ ንሊቃና ጳጳሳትን ኤጲስቆጶሳትን ንቀሳውስትን ዲያቆናትን ኣናጉስ መዘመራንን ደናግልን መነኮሳትን ረዳእን ጠዋርን ዘይብለን ዘኽተማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅዱስ ቤተ ክርስቲያን ቆይሞም ዘለውን ዝዃን ኩሎም ዘክር ብእምነት ክርስቶስ ኣጽናዕዮም ነፍሳታ ግብርቲከ ዋይማቲከ ገብረ መስቀል ዘሚካኤል ተስፋ ማርያም የወይን ንግስቲ ኣዝየብ ነፍሲ ኩሎም ሰማዕታት ኤርትራ ነብሶም ሙሳ አብርሃም ይስሐቅን ያዕቆብን ኣንብርን ኣናውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምመሓል ሙጋዝና ድሕንና ብካሕደት ምርክተትን ምስሓትን ለወጥ ሃይማኖትን ምስ ኣረማውያንን ካብ ምፅምባር ኣድሕነና ኦ ጎይታ ጥበብን ሓይልን ልብን ምስተውዓልን ኣእምሮን ሃበና ኩሉ ሳዕ ካብ ዝፈታተንና ኩሉ ግብሪ ሰይጣን ኣብ ሕጂ ፈፂምና ከም እንርሓቅ ግበረና ኦ ጎይታ ፍቃድካን ድሌትካን ኩሉ ሳዕ ክንፍፅም ሃበና ስምና ምስ ኩሎም ቅዱሳን ሰማዕታትን ኣብ መንግስተ ሰማያት ኣብ መፅሓፈይ ወፃሕበልና ብጎይታና ኢየሱስ ክርስቶስ ምስኑን መንፈስ ቅዱስን ጋናን ስልጣንን ብኡ ዘለካ ለምን ኩሉ ሳዕ ንዘለኣለመ ዓለም ኣሜን።
ملؤك النفس سماوي كان نعبية كبر نعرقل كلنا نزل عالم عالم آمين وزعبير أملهنا مدحنا نزعبي مستير زي مهار كنا نحن تحتات بارتك بتقدسات مسويها قلقل تخنكون زي وحاتنا سنة تسوع خلنا أو ممهرنا نزع قلقل زين سرعات قداسي نفر خير ودقنا أبزع قدمي عبي ويثنت كان نقرب الكامة بقى مسقانا وداسين عبية تدلان بزلو أما قدس كان فتسن بحيل من قدس بقعات قبرنا وهو مدحاني تسقات تهد እግዚአብሔር ነፍስ ወከፋ ኩሎም ብኩሉና ተገብር ኦጌታ አማና ቅድሚያ ቅብልታ ምትሆን ግበረልና ወጌታና አምላኽናን ንልምነካን ማልደካን ኣለና ህዝብኻ ብምኽንያት ሓጢኣቶም ብፍላይ ድማ ብዓይብ ሓጢ ባሪኻ ብምኽንያት ኣበሳይ ኣይትሕደጎም እዛ ቅድስናኻ ከምቲ ሃብቲ መንፈስ ቅዱስ ቅድስቲ እያ ብጎይታና ኢየሱስ ክርስቶስ ክብርን ምስጋናን ጽንዓትን ዝግባእ ምኑስ ምሳኻ ማዕረም ዝኾነ ማሕበዊ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ኣሜን هللويا أنا سبب زحمات كبيت كأتي أنا عام راح بدرج مقدس كسجدي وبيتا من لا في سلسلة مع خان البيت جزء الكي بكل ما الأثار زي ما قلت كي بدرج مقدس كلمة كسجدي خانات كاتر كيلو وتسعد كان كهرب حبوس دسي بلو بس مع ساعات الناس قلنا ما نتسحت من كبرت كاتعدوها بس ينصحني كبحكاتي ونحسب أننا ننصحن كبس تصورني أنصحن إن باريها خب بعد أمر خاد إحنا النسماء وحب استحب كايم لك سبب بس ما الأخذ بالعادة ويبنصحت صبر له وبيتا ما سوي أخذ ما أود له بدون ما هنكازركم مسوعة سوء أهل البل كلها بكلمة ما كانت تكون مع دسالة خلينا رسيد ما بزيت طبعا خيط وأخاز عير وخاس وهي وتقبل لما زعبير كات أو عبيت زعبير نويح زمن من تنبر وكل زمن هو تيم حرت كايس عبني أو بيت أدهن أو بيت أكان أو بيت أدهن أو بيت أكان أو بيت أدهن أو بيت أكان أنا أبن ولن من بس قدس نزل عالم عالم آمين مبروك والله هذا زين يذكر اسمه دهانينا
በስመ አብ ወልድን መንፈስ ቅዱስን ሓደ አምላክ መንፈስ ቅዱስ በአኻብ ሰማያ ሰማያት ወሪዱ ነዚ መስዋዕት ዘጽለለላን ዝቅድሰላን ዛዕለት እዚኣ ክንደይ ተፈሪሃ እዛ ሰዓት እዚኣ ክንደይ ተስደምምያ ሰላም እግዚአብሔር ምሳይን ምስ ኩልኹም ምን ትኸሉ ብጽሞናን ብፍርሃትን ቁሙን ጸልዩ በሎ ያከብር ሰንበተ የበልከላሲ ዝገ አብ እግዚአብሔር የፈለጠኒ ጎይታነ ዝቁርባነ ዘናኻን ዘቅረበን ምንቶም ዘምጠን ዘክርን ኩለ ማዕዘም ድማ ኣብ ሰማያ ዘለዓስም ሃቦም ዝበለጸ ድማ በዛዕለ ዚያና ባኻ ዘምጣል ከባሪኻ ተቀበለሉ ቁርባን አቤል ጻድቅን መስዋዕት አበና አብርሃምን ካብታም ብለጽ ካብተ ሳንቲም ከም ቤተ መቅደስ ተቀበልካ ቆሞ ብዙሕን ውሕድን ሕቡን ጉድ ዝኾነ ናይ ባሮትካ እሞሆም ተቀበል ኣባይቶም ካብ ኩሉ ሰናያት ካብ ላ ቅዱስም ካብ ምድሪ ከም ዘከሩ ኣብ ሰማያ ዘሎ መንግስትኻ ዘክሮም በዚ እውን ዘለዓለም ኣይትሕደጎም ኦ ጎይታ ገጽካ ደለኹ ናትካ ገጽ ደለኹም ገጽካ ከባይ ትምለስ ተቆጢዕካ ድማ ካብ ባርያኻ ይትፈለለላ ኩነና ይትግደፈና ኣምላኸይን መድሓኒን ኢኻ እሞ ኣይትፈለየኒ ረዳ ሸለላ ይትበለኒ ኦ ልጅዮስ ኢየሱስ ክርስቶስ ወድያው እግዚአብሔር አግዮስ ማንጦስ ባልማማንጦን አላቲነኒ አሜን ክርስቶስ አምላኽና ዝሕብስተ ዝንስሬት ሓጢአት ዝኻምን ትኸውን ብሓቂ ብየማን ካዕተብ ቤትካውን ባርኽ ብሓይልኻ ቅዱስ መንፈስካ ጽንዕ ዝሕብስተ ዝንስሬት ሓጢአት ዝብኻ ይኹን አሜን ካብ እግዚአብሔር አብ ስሬት ሓጢአት ንምርካብ ዝቅዳሴ ዝዕብየት ቅቡል ይኹን ሓይልን በረኸትን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን እግዚአብሔር አምላኽና በረኻ ቅርባን አቤል ዝተቀበልካንን ሃውሽቲ መርከብ ንኤልያስ ኣብ እምባቀል መርዴዎስ ዳዊት ኣብ ዓውደ ሪና ኢያቡሳዊት ኣብ ቤተ መቅደስ ክልተ ሳንቲም كما بلد تقبلك كمو ني حتى باريخا مبعهم قربانون تقبل بجحت ياتيهم بزعل مزن بزمتن سنة وقف اليوم كمون كل ساعة نزل عالم عالم آمين ባርባድነሙ
خم يفرحني سخاب قد مجز ألعتي مع الديت سرع علي سيب زيت تلخيو هو أي ملئو يجرب بالو بحقي سهلن محرتن وكل عدميك سعبانيين بيت እግዚአብሔር نزل عالم كنبرين مسقانا نعم مسقانا نول مسقانا نمنفس كل كل ساعة نزل عالم آمين وكرسوس أملاخنا ናይ ብሓቂ ጎይታና ኣብቃና ነገር ኢላ ምፅውዕኻና መርዓ ዝኸድካ መዝባረኽ ካሎም ነቲ ማይ እውን ናብ ወይኒ ዝለወጥካዮም ነዚ ኣብ ቅድሜኻ ዝቐረበ ወይኒ ከምኡ ግበር ሕጂ እውን ባርኮ ኣንፀሃዮ እውን ኩሉ ሰዓን ሂወት ነብስናን ስጋናን መንፈስናን ይኹን ወኣብ ወልድ መንፈስ ቅዱስ ምሳና ኹን እሞ ወይኒ ደስታን ሓጎስን መላእን ሰናይ ነገርን ሂወትን መድሓኒትን ስርየት ሓጢኣትን ልቦናን ንፈውስን ንምኽሪ መንፈስ ቅዱስን ይኹን ለምን ኩሉ ሰዓን ዘለዓለም ዓለም ብሓቂ ሰብ ዝኾንካ ኣምላኽ ካብ ክብር ደምካ ንሰትዩ ንጹህን ጥዑምን በረኸትን ይኹን ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ ኩሉ ዋሂድ ጎይታና መድሓኒናን ኢየሱስ ክርስቶስ ብሩኽ እዩ ኩልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ ብሩኽ እዩ ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ ኩሉ ዋሂድ ጎይታና መድሓኒናን ኢየሱስ ክርስቶስ ብሩኽ እዩ ኩልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ ብሩኽ እዩ ዘለዓለም ማዕረን ዝኾኑ ንስሉስ ቅዱስ አብን ወልድን መንፈስ ቅዱስን ክብሪ ምስጋና ንግባለሞም ኩሉ ሰዓን ዘለዓለም ዓለም ኣቦታተይን ኣሕዋተይን ምንታይን ምንትዝ መስዋዕት ዝንጽልዩ ሰማያት ነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ዕለት እንጀራና ሎሚ ሃበና ንሕና ዝበደለና ወዲና ቅድስት ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ክደንግልኺ ብስጋኻ ደንግልኺ ኣደ እግዚአብሔር ጎይታ ሰራዊት ሰላም ለክተው ንስኻ ነስ ብረኽቲ ክብረ ማህፀን ክምርኹ ምልዕተ ጸጋ እግዚአብሔር ምሳኺ ወብፅቲ ደስ ይበልኪ ሓጢአትና ናሓድከና ናፍቲ ወደ ኢየሱስ ክርስቶስ ምንታና ምሕረት ዘመነልና ኣሜን ኣቦት ቀሲስ ጸሎትካ ትዘክረኒ መስዋዕትካ ካም ብብሩ ቀበለልካ ጎይታ ጎይታ ዘለነ ንስምር ጎይታ ዘለነ ንስምር ጎይታ ሰበብ ዘለናዮ በፍርሃት እግዚአብሔር ደው ንበል ቅዱስ
كلكم ومنفس قدوس ለገባር የሰናያ ሰላም እግዚአብሔር ማሪ ሰናይ ነገር ዝገበረልና እግዚአብሔር አቡን ጎይታናን አምላኽናን መድኃኒናን ኢየሱስ ክርስቶስ ነመስግነለና ሰዊርና ረዲእና ንሓልዩና ነቕሪቡና ተቐቢልና ተማዕቂቡና ናጽኒዕና ክሳብ ዛ ሰዓት እዚኣ እውን ኣብፅሕልና ይሕጅውን በዛ ቅዱስ ዕለት እዚኣን ብኩሉ ዘመን ህይወትና ብፍጹም ሰላም ክሕልወልና ኩሉ ንዝሕዝ እግዚአብሔር ኣምላኽና ንለምኖ ጎይታና እግዚአብሔር ኩሉ እትሕዝ ኣቡን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብሪ ምእንቲ ኩሉ ግብርና ውሽጢ ኩሉ ግብሪ ነመስግነካ ኣለና ስለ ዝሰወርካናን ዝረዳእኻናን ዝሓለኻናን ናባኻን ስለ ዘቕረብካናን ዝተቀበልካናን ስለ ዘዕቀብካናን ዘጽናዕኻናን ክሳብ ዛ ሰዓት እዚኣ ስለ ዘብጣሕኻና ነመስግነካ ኣለና መይምሃረነ
እግዚአብሔር ወይስሐቅነ እግዚአብሔር ምእንተ ምሕረና ይቅረ ክብለልና ኩሉ ብሰናይ ግብሪ ምእንታና ጸሎትን ልማኖን ካብ ቅዱሳን ክቕበል ካብ ዝብሩኽ ምስጢር ብሓድነት ንምቕባል ወቃዓት ክገብረና ሓጢኣትና ክሰረየልና ድለዩን ኦ መፍቀር ሰብ ስለዝን ለመነካለና ካብ ምሕረትካ ንደልለና ነዛ ቅዱስ ዕለት እዚያን ኩሉ ዘመን ሂወትና ንዓኻ ብምብራህ ፍጹም ሰላም ክንፈጽም ሃበልና ኩሉ ቅንዓትን ኩሉ መከራ ንሕቡን ጎድን ዝኾነ ኩሉ ግብሪ ሰይጣን ንምኽርኻ ሰባትን መላዓል ጥላን ኦ ጎይታ ካባይ ኣርሕቕ ካብ ኩሉ ህዝብኻ ወና ኣርሕቕ ካብ ዙርያ ዝቅዱስ ታቦት ዘውና ኣርሕቕ ዝጥዕምን ዝሓይሽን ኩሉ ነገር ኣዘልና ተመንን ዕንቅርቤትን ኩሉ ሓይሊ ዘላኽን ረቂ ስልጣን ዝሃብከና ንስኻ ካብ ኩሉ ክባድሕነና ባልሃና በራ ፈተና ይተትወና ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምንቲ ፍቅሪ ሰቢሉ ብዝገበሮ ምሕረትን ይቕረታን ንስኻ ማዕረም ዝኾነ መሕወይ መንፈስ ቅዱስን ምስጋናን ክብርን ጽንዓትን ዘለካ ለምን ኩሉ ዛዕኒ ዘለዓለም ዓለም ኣሜን ሰላም ለኩልክሙ ጎይታ ኢየሱስ ክርስቶስ ቀዳማይ ባሕንካ ንጹህ ናይ ቃል ናይ ማሕወይ መንፈስ ቅዱስ ዝወረድካ ናይ ህይወት ሕብስቲ ንስኻ ምንተ ድሕነት ዓለም ነብሩ ዘይብል መስዋዕቲ ከም እትኸውን እውን ኣቕዲም ኣብ ሕያውትነትካ ሰናያት ንልምን ንምሕፀልና ለመፍቀሰብ ኣብዚ ናትካ መንፈሳዊ ናዮ ናብዚ ሕብስቲ እዚ ናብዚ ፅዋ ዝንገፅካሪ ነዚ ሕብስቲ እዚ ባርኮ ነዚ ፅዋ እዚ እውን እትዮም ወናንፅሃዮም ነዚ ሕብስቲ እዚ ንጹህ ክኸውን ለውጦ ኣብ ፅዋ ዝተቐድሐ ኮይኑ ክቡር ደምካ ይኹን ንኩላትና ንምድሓን ነብስናን ስጋናን መንፈስናን ሩግን ፈውስን መንፈስ ቅዱስ ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንኣኻ ነቕርብ ኣለና ርህሩም ዝኾነ ሰማያዊ ኣቦኻ ምሳኻ ማዕረ መሕወይ ዝኾነ መንፈስ ቅዱስን ሎምን ኩሉ ሰዓትን ዘለዓለም ዓለም ኣሜን ብምሳሌ ሰለስተ መዓልትን ሰለስተ ለይትን ዝነበርካሉ መቃብር ኣብ ዝበረኹ ፃሕሊ ዘኣንቢርና ኣለና እሞ ንእታወይ እውን ስጋኻ ከም ዝገነዙ ከመኤዳዊ ዮሴፍን ኒቆዲሞስን ግበረን ብቆሳነተን ዕረፍትን ክብርን ከባብን ወልድን መንፈስ ቅዱስን ረኺቦም ሎምን ኩሉ ሰዓትን ዘለዓለም ዓለም ኣሜን ኣብ ልዕሊ ብፃዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅንዓትን ጽልእን ኣይሕድር ስግዱ
ሐዋርያት መንፈስ ተርካለም መንፈስ ሁሉ ታደኩም ኃጢአትም ታደገለም እዩ ታደኩም አንስጋ ጋሊ ሀው አርሰም ኩልም አናንን ማዕና ካለና ካጽረጋልና كل ما أسر حتياتنا قرصلنا أقويتا فلتنا بدفرت كيف فلتنا بسحتات بتنكل كنا بخفات لبي بقبر كنا بمزراب ويكافتت مسان تبدلنا كذا يسبر خام تفلت يخمو قول الله مبقرس أقويتا كل فترتنا حتياتنا سريت هبنا بارخنا قدسنا ناس أكبرنا نقول زخام فتحيم أقويتا نفسات أقبرتي قائماتك قبر مسكال زميكائيل تسوى مريم تسقي النقص عزيب نفس كلهم سماتات إرترا عرفنا عنا دما فرحسم كامل عنا قدس فاركا بمفصام صنعنا اولو وحقيتنا املاخنا مدحنا يسوع كريستوس من تفقر سبل بزغبر محرتين قرتان مسخام عرمحوم زغون منفس قدسن لو من كل ساعه نزل عالم عالم امين እግዚአብሔር ምሕረቱ ሓደ ከገብረና ምን ሓደ ነዝህብ ስጋኡን ደሙን ሰላም ንልምናለና አሜን ኦጎይታ ይቅረበለልና ناتو امنات بنصوخ نحلو من تخبنا من حيمانتنا لمنا لنا سامة بسنتانا برهد نفس قدس بحلونا من تمحبرنا لمنا لنا امين اوغويتا يا بهراب كله مكرنا فصوم تعقس سنعات كبنا من تتعقس نفساتنا لمنا لنا امين اوغويتا يقرب لنا يا بهر مسوم قصرنا من تقدسان نبياتنا لمنا لنا لساتهم كم زسمرو خنسمرو من تخبنا عدلهم كغفلنا من تلايكان هوايازن لمنا لنا ناتهم سمايت النت كنفتسم كهبنا انت قدسات سمايتاتنا لمنا لنا بنصح لبونا نحيمانة قلب زي قلتها قانعو أقلقلتان بيت كريستيان نساتهم يومو እግዚአብሔር ነው يحزمنا عاتم كبنا من ترسلي كان أباسنا أبا أنطونيسن من تباباسنا أبا مكاريسن لمنا لنا እግዚአብሔር ናይክነ ስልጣን ካብኣቶም ከይርሓቐ ትጋቱን ፍርሃቱን ክሳብ ፍጻመ ተኸቦም ጻሞም ክቕበል መን ተቐሳውስን ንልምናሎና ፍጹም ቅልጥፍና ክህቦም መን ዲያቆናት ንልምናሎና ሌት እምነቶም ክፍጽሙ ትጋት ክህቦም መን ተረዳእቲ ዲያቆናት ኣንበብቲ መጽሓፍቲ መዘምራን ንልምናሎና ልማኖን ክሰምዕ زعزز ጸጋ መንፈስ ቅዱስ ኣብ ልበን ክሕድር ምን መበለታት ንረዳእ ዘይብለን ንልምና ኣሎና ኣኽሊል ድንግልና ኸቦም ንእግዚአብሔር ውሉድና ዋልን ክኾኑ ጻምኦም ክቕበል ምን ትደናግል ንልምና ኣሎና እግዚአብሔር ዓስቢ ትዕግስቶም ክህቦም ዕጉሳት ሰባት ንልምና ኣሎና ብንጽህና ኮይኖም ክሕሉ እግዚአብሔር ፍጹም ሃይማኖት ክህቦም እንትዛውያንን ምእመናን ንልምና ኣሎና ሰናይ ዕድልን ሓጢኣት ንምስራይ ناي كلا إلدت إمكات كبون بمحتم قدس سلاسي حاتمهم من تحدث آمنتن لمنا اللونا እግዚአብሔር አሙዋሉ ብዙሕ ሰላም ክቡም ምን ትፍቀር አምላኽ መርሐ ገርና ለምን አሎና ኦጎይታ ይቅረብ ራቱን ጥበቡን ክቡም ምን ተማኳንንትን ሰበስልጣንን ለምን አሎና አሜን ኦጎይታ ይቅረብ ነፍስ ወከብ ዝጥዕሞን ዝሕሾን ድሌቱ አቀዲሙ ሓስቡልን ከሓልየሉን ምን ትቁል ዓለም ለምን አሎና አሜን ኦጎይታ ይቅረብ መንገዲ የማን ክመርሖም ምን ማሕደሪም ካብ ሰላም ክመልሶም ምን ትባሕርን ቢብስን ባይር ዝነጉዱ ሰባት ለምን አሎና አሜን ኦጎይታ ይቅረብ ምን ተነናይ ዕለት ሲሳይም ክቦም ምን ጥሙያትን ጽማትን ለምን አሎና አሜን ሙኸራጋጎ ምን ትፍዝናትን ጉያትን ለምን አሎና ከማሰተም ኮቶም ምን ተስራት ለምን አሎና ነናብ ሀገሮም ክመልሶም ምን ትምሩኻት ለምን አሎና
ክስን ቅኑዕ ትምህርትን ክቦም ፍጹም ዋጋ ጻምኦም ክኸፍሎም ምእንቲ እተሰዱ ሰባት ንልምን ኣሎና። አሜን። ብቕልጡፍ ክውሶም ምሕረቱን ጸጋውን ክልእኸሎም ምእንቲ ማትን ዱያትን ንልምን ኣሎና። ናይ ዕረፍቲ ቦታ ኸቦም ምእንቲ እቶም ኣብ ቅድስቲ ቤተክርስትያን ዝሞቱ ሰባት ንልምን ኣሎና። በደሎም ከይሓሰበ ካብ ቁጥዓኡ ናብ ምሕረት ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትናን ኣሕዋትናን ሓትናን ንልምን ኣሎና። አሜን። ጎይታ ይቅር ዝናም ኣብ በለና። ዘድልዮ ፍረ ኸዝንም ንኣፍላክ ሳውሰን ዓቕሞም ክለ ንምድሪ ዝራእን ዝዕጸድን ፍረ ኸባ ምእንቲ ፍረ ምድርን ንኹልና ብጸሎት ልምን ብመንፈስ ሰላም ክኸድነና ንልምን ኣሎና። አሜን። ጎይታ ይቅር በለልና። ባር መንፈስ ቅዱስ ተንስእ ለቡናም ጸጋኡ ክንዓቢ ክንምካህ ኣብ መሰረት ነቢያትን ሐዋርያትን ክንነት ጸሎትና ሰሚዕ ክቕበልን እግዚአብሔር ኣምላኽና ቀሪብና ንለምን። ሰላም ለኵልክሙ
አንቲ ውእቶ ዘወርቅ ተጾርኪ ፍመ እሳት ብሩክ ዘነጻፍ መቅደስ ዘኢስተርያት ወይደመስስ የጋይ ውእቱ እግዚአብሔር ቃል ዘተሰብአ ክርስቶስ አኽናባት ያብ ቅድሚያ ደው ኢሉ ወመለተ ጸጋ ተሐጐሲ ባይበልጌ በላ ክርስቶስ ወድኽ ለመነልና ዮ ተሳለን ምስለ መንፈስከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወሬ ኩሎ ጊዜ እዜኒ ወዘልፈኒ ለዓለሙ ለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወሬ ኩሎ ጊዜ እዜኒ ወዘልፈኒ ለዓለሙ ለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወሬ ኩሎ ጊዜ እዜኒ ወዘልፈኒ ለዓለሙ ለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወሬ ኩሎ ጊዜ እዜኒ ወዘልፈኒ ለዓለሙ ለዓለመ ዓለም ወአበይ ቀሲስ ጸሎት ቃል ዘክረኒ ዕጣን ዘካርያስን ተቀበለ ይቀበለል ካይፍቲ ዝክርን ነው እግዚአብሔር መስዋዕትኻ የምዕዝ መዓዛት ጠንክነትካ ብጽድቂ ይሓሉ ናይቶም ኣቦኽሮ ቤተክርስቲያን ክርስቶስ ዘለዉ መስዋዕልክ መርከ ጸደቅን ዕጣን ኣሮን ዘካርያስን ካህናት ከም ተቀበለ ይቀበለልካ አሜን። ቅዱስ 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 እግዚአብሔር ጸዋት ፍጹም ሙሉእ ሰማያት ወምድር ቅዱሳት ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወሬ ኩሎ ጊዜ ይእዜኒ ወዘልፈኒ ለዓለሙ ለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወሬ ኩሎ ጊዜ ይእዜኒ ወዘልፈኒ ለዓለሙ ለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወሬ ኩሎ ጊዜ ይእዜኒ ወዘልፈኒ ለዓለሙ ለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወሬ ኩሎ ጊዜ ይእዜኒ ወዘልፈኒ ለዓለሙ ለዓለመ
ጎይታናን አሜን። አሜን። أحواتي خاتكم نحرنت صوعاتكم ونحرحدكم قري تجزازؤ أمبر نتحرنت سي نسقا مخنيات هاي تقبروا مالت كله تحقي بسعيكا خم نفسها أفكر بإتبل حنت قال يفتم إيو نحرحدكم انت تناخسكم تتبلعكم من قنا نحرحدكم كي تتأفقوا تتنققوا أنس بمنفس تمالالسو مو تنويت سقا أي كتفتسمون إخم أبلكم اللهم سقانتي مس منفس زسارر يمنا منفس ونتي مس سقا زسارر إيو زمن نتي تدلي وم انت خيت قبرو زياتهم مسارتي يوم منفس انت مرحكم بمنفس انت تمرحكم قنا تحت حقي أيكونكمن التجبر سجا جهوديو تخاء منزر تات عبدان أملخوت عوت انقلا تلئي بأسي إنئي قطعة شارع مفللاي زرقرق إنقات تتلت تخران قويلا خمزي زأمسلا خالقون إيو ثم كمزي زمسلا زقبرو منقست أملاح كمزي ورسوا خمس قدم زبالكوو أقديمة إبلوكم اللخو التفرى منفس قنا فقري حاقوس تركي عقلي لوهات ياونت النت خدات أخلن مبال إيو نزي خمزي زمسلا زصار الروح قيلبوم توم ناي كريستوس زبلو خا نتسقኦም مسناي فتوتون تمنيتون قيلهم مويهم هيوت بمنفس انتالياتنا بمنفس كأن ملالس حد حدنا بمتحر راقن بمكننا انسي داسي كنتو عين الله برختنا يا اب تسقانا يولها ابرس حوارات اب سرحاتين قدس ورده كينا برسول هاتو من ቅዱስ ሐዋርያ ጳውሎስ ሰናየ መልእክት በወሲዱ ያል ዘነሳይከ سلام لكلكم Poemo
بسقا زترف زمن نفقاد أملاخ بر نفتوات السب من تخيت نبرو نسخاتكم نزح حساب زي كما صوار غيركم حزوه بتبع عبدان بفتوات سقا بسخران بقوايلا بمسته برخص عملخو طاوت تنبرو خلهم نفقاد أحزاب تقبركم له زحلف زمن يأكل نابتعيا قرخصت مساتاتهم سلازي قويهم ناس عرفوا بقو يقرموا اللو مساتهم نتنهيوانن نموتانن كفرد تدالي زلو صبصاب كهبئو كمتنا يسب بسقا خينهم كفردو كمتنا أملخنا بمنفس كوينهم بهوت من تغنبرو إليو نموتان دما بسرات التنقره كناخ مودعة خلو نقر قريبو سلازي رئيسكم قطو نسألتون نقحو فقري بزح حتيات خدني أمو قدم خلو أبنا حدكم الهال تبل فقري تهالهم زي معزم زام نحد حدكم قشنات تقبابلو نفس وكف كم تتقبلوا هبت سقا كم حياوت مقبتنا يتبزح زعينو تسقا أملاخ نحد حدكم أقلقلو زنقر تخنا كم قال أملاخ غيرو ينقر تقلقل تخنا كم تي أملاخ ذهب حيلي غيرو يقلقل أملاخ دي يسوس كريستوس بكل ما انت خبر بقو صبرن سلطانن نزل علم يكون أمين إخواتي علمن نتعب علم زلا يتفكروه كما علمن فتوتان حلفتي يوما سلام لكلكم سلام لك سرت حقي خاب زخون انصحنا وريات ترخب الزينا قبر هوارياتي برغتهم من رديئتهم من كلنا حزب كريستيان خون مثل نفسات أكبر ديكو أماتك قبر مسكال زي ميكائيل تسفى مريم تسقوين نقص آزيا مثل كلهم سماعتات إرترا لعلم عالم هواريات راف عصر تحمشته أب قدر عسران حمشتن كتاب سالسان حمشتن دوم النفقرام برناباسن باولسن انتسم قويتانا إيس كرسوسي وتمحلفهم زهبو سبات نبغاتكم انسدهم سبات كن حري سميرنا بحدو قوينا مدبنا تلزي يهودان سيلاسن ساتهم نتي بأفهم دما كنقرهم سديدنا لكم علونا بزي اتقبئ مالت نطعوتات كاب التسوئن يمن كاب حنقن زمتن داخد كل كولمبر يلا حلفات أرقا كي نسعناكم لمنفس قدسن نعنا انت رأينا أيمو رئيسخاتكم كابز انت حلهم صبوء كترغ بإيكم دحامكنو تاتهم السلاحو ناب أنسك يا وردو نتا محبر أكيبم كا نتا دبدب بوفيوا بسأن ببواد ما بتي متسننا أتحقوسو يهودان سلاسن جنان ساتهم دما نبيات إيام زنبر مونتهم أحوات وزحك قال معدو ومن أبرتع ومن هيالو معلتي مساتاتهم مسكنيو تاب أحوات بسلام تفانيهم نابتهم زل أخوهم تملسو إلاس جنا أبو خطرف دليه أولسن برناباسن كا أب أنسك يا دونغويو تبزحات كالوت كوينامون
ቃል ጎይታ ይምህሩን የበስሩን ነበሩ እግዚአብሔር ቃል መልአ ዓበየ ተለዓለ ድማ ቅዱስ ቤተ ክርስቲያን በዚሁ ተወሰኸ በጎይታና ኢየሱስ ክርስቶስ ከአዛ አምኑ በዝሑ እግዚአብሔር አምላክና መስዋዕት አቦና አብርሃም ተቀበል ካብ ቅዱስ አቅዱ በጃኸም በጋዕዳ ለኻ ዘወረድካሉ ጎይታ ከምኡ መስዋዕትና ዝማዕፃዕታን ተቀበል ኣብ ክንዱ ድማ ብተሳሓለኻ ካብ ላዕሊ ላኸልና ካብ ጥዩጫና ሓጢአትና ንፅሃን ክንከውን ግበረና ዮም ኣብቀር ሰብ ኣብ ቅድሚ ናይ ፅናኻ ምስጋና ከነገልግል ዝበቃዕና ግበረና ብኩሉ ዘመን ህይወትና ብሓቂ ብንፅህና ኮይና ብደስታን ብሓጎስን ከነገልግል ኣብቃዓና ተሳለነ ሰላም ለኩልክሙ ድሕነት እንልምለልኪ ቅድስ ዝኾነት ሓንቲ ቤተ ክርስቲያን ዘክራ ድሕነት እንልምለልኪ ክብሪ ተመላእኪ ቅድስቲ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣደ ክርስቶስ ደስ ይበልኪ ሓጢአትና ክሓድገልና ጸሎትና ናብ ላዕልና ፍቅሪ ወድኻ ዓርግልና حق ناي ترك برهان زخنا كرسوس أملاخنا زولد كلنا دسيبل كي ونطت دنقل نفساتنا محلت قبرلنا حتياتنا حاد قلنا نبقيتانا لمن لنا وننقل مريم كرس نطتن ولايت أملاك دسيبل كي حق من تدك سبت لمني حتياتنا حاد قلنا نبكرسوس ودخل لمن لنا بحق نقص زخنكي ونطتن قل دسيبل كي وناي بحرينا تمكحت زخنك دسيبل كي ونعماني ولا أملاخنا زولد كلنا دسيبل كي أبقر مقويتانا إياس كرسنا بحق متعرقي زخنك محلت غير حتياتنا من تخار قلنا ذكرنا من كلنا سويتو قدي باركود زيتان روي زيتان فسلامنا وكرناك تسامي لازم ذيك ابنك مرهود لابونا بيتروس ودقنا لوهانس وملك لابونا كرسا زيد على قبردان مطاد سقوم النهار مريم دنقل سيد سمراء
ወዳኖር ለዘካርያስ ካህን ደራሲም ገብርዋ በከመ ነገረ እግዚእ ወአሮን ካህን ከማእከላ ያርግ አነ ሱራፌል ይሰግድ በሎቱ ወኪሩቤል ይሴብሕዎ ይጸርሑን ዘይብሎ ቅዱስ ቅዱስ እግዚአብሔር መባዕል እስመ መጻእከ ኣብ ቅድስት ድንግል ማርያም ዘወልደ ጌታ ይቅር በለና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ተጠምቀ ብልዕሊ ዕንጨይቲ መስቀል ተሰቅለ ጌታ ይቅር በለና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ሳልሳይ መዓልተ ካብ ምውታት ተፈሊሱ ተንሥእ ካህናት ኣብ ሰማያት ዝዓረገ ኣብ የማነ አቡ ዝተቐመጠ ሕያዋንን ሙታን ክፈር ከም ሓድሽ ክመጽእ እዩ። ጌታ ይቅር በለና። ምስጋና ንመንፈስ ቅዱስ ይኹን ለመንኩሉ ሳዕ ንዘላለም ዓለም አሜን አሜን። ይኹን ይኹነልና። ቅዱስ ስሉስ እግዚአብሔር እግዚአብሔር ያሉ ምስለ ፍልክሙ ምስለ መንፈስ ሰብሖ ለአምላክ በክሙ አቡነ ዘበሰማያት አቡነ ዘበሰማያት እግዚአብሔር አብ ወሃብ ብርሃን ንኹሉ ዝኸውን ሓይሊ ዘለዎ ንኹሉ ነብሲ እውን ዝሕሉ ካብቲ ተጀሚሩ ዝነበረ ብርሃን ንዓለም ዝፈጠረ እዩ።
أبي وز مرة زي حلف حق وزب كم عن كبسل ما زوتا خنا زي ركب برهنكا تقخنا نتم باخنا من كم ما سرت فتح خاب من تكلل كنا كل ساعة كبرت زي رقم ساعتهم زنبر نتعب بمفراهم بمرعاد نتلمنا نفس زي سنان كلمة حساب كل زبلت كلمة حنا غاز مرمر كي لمنا يزلينا فريت بفغادي بلنا زي مترتار كنت واخلنا سمعنا زي مرمر برهان وسراوي سمعاتنا يتم حدير ومزنبر كان ملاغة مسكانا مهلي سمعي وقويتا لمن كالنا سمعنا نعخان مسكنا نعخان ودسنا نعخان بارخنا لنا باخر ما خنطنع من الزيق بارد قال هبنا وقيت احنا بارد كان مسكنا كالنا قدس مسكانا زنسار ساي زينا بخانا قرب لنا زي لوتنا تكامنا تابكانا بوخا ما صرت موت مسعر قبر كانا كابت مرعتو خونو نتوم باغا زامن قنو حلينا ذهب كان صاغان والله حي سلام من فزن رق ذهب كانا زي فتحن فتح دمام ساب خفر قبر كانا ما خلنا خنكاد معرك كانا وقويتا نتمزل من غاز معيم وقويتا زمن لمن كون عين كسر ساب قزي خص ساب العلي زلاينا دعوة هبنا كم الثلاث طلع نحلو زي قارة طلت هبنا وزلالة معونك وسمعنا ولا تاسنا نحن زغطة ما تقبل بحات ياسن رغس مرات كانت نعيا شو علبم نطفات ملا زقيتان قلنا تقعنا الناس ملاك تقضيو أملاكنا من قسبرو أمين يبلغوا ملائكة السماء بشرانا قالوا بسلطة قالوا أمان يلسموا محري أملاخ محرنا يغربها الأملاخ يقريب لنا صلتنا المصواتنا نقبل لنا نترك الله أمر يعدلنا الناس وزلنا صوم زابير أملاخنا كم تنسوا زدليو خنطوم أبقى لم يقبل كفنا لنا دما بعد خادر قفلنا قويتا حردك وردلنا معادك وردلنا زابير أملاخنا نهاجرنا نزبنا سلام كان رديت كان ورد حلف مكرا كريل عين حردك تمتنا وقيدا على مبتار ما يلقى محرز زرق حلا نفس باروتك قبل مسكر سلمون زي ميكايل تسمع مريم تجي وين نقص عزيب نبز غلم سمعتات كانت منقص سماع عرفلنا أجميرك فصمنا نبغمتنا هوري أزمهر كايم طلت بسمايات نبر ربنا نبلا بسمايات كاي قدس منقص خاتم فقد كخمتا بسمايكم ودما مدري قلنا لا تنجرانا لما بنا أنا هنز ودلنا بدلهم كم تحدقنا لهم بدلنا وسنا حدقنا وكل خفات من النام برفتنا يقسونا نقصتين حايدين كبرين زلالم ناتكا إمامي وادينا غبسن كل مريم أنا قدس جبريل ملاك سلام لك له أنا غير انقليخي سقافون انقليخي أدك زيابير قيدا سراويت سلام لك له سغيخ ونس برغتيخي رماتنكم برغي ومن تسقى زيابير مساخي وفسدي داسي بالكي حاجاتنا نخاد قلنا نفت ودخي يسوس كريستوس من تانا محرز زمن لنا أمينو
ተጋዝ ተመላኺ ወድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ናብ ፍቁር ወድኺ ጸሊይና ለምነና ናብን ወልድን መንፈስ ቅዱስ ምስጋና ንግባ ለምን ኩሉ ሰዓት ንዘላለም ዓለም አሜን። እግዚኦ ተሳለስ ሰላም ለኩልክሙ እግዚአብሔር ኢየሱስ ክርስቶስ አምላኽና ቅዱሳን ደቀ መዛሙርትኻን ሐዋርያትካን ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃን እንደለዩ ግናኻ ይረኣዩን ነዚ ንስኻትኩም ትሰምዕዎ ዘለኹም ክሰምዑ እንደለዩ ግናኻ ይሰምዑ ናታትኩም ግና ዝርያ ዘለዋ ዓይንትኹም ሰምዓ ዘለዋ እዛንኩምን ብፅዓት እየን ዝበልካዮም ንሕና እውን ከማታቶም ቃል ቅዱስ ወንጌልካ ብጥብዓት ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና። ጎይታ ካባኻ ንደልዮ ክንረክባ ምንጽልየሉን ንምለሉን ጊዜ ክንዝክሮም ዘኩርና ዝበሉና ዘክርና ዘክር እግዚአብሔር አምላኽና ብሞት ንዝቐደሙና ዓርፎም ንዝሓመሙን ብቁጥፋ ሓዊዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መደንሲ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ንቕርብ ኣለና ንዘለኣለም ዓለም ኣሜን። قلت ኣብ መይትጠቁስ ወዱ ስምዕዎ መዝሙር ዳዊት ምዕራፍ 2 ቅድ 11 ክሳብ 12 ተቀነዩ
كان سيدنا እግዚአብሔር እግዚአብሔር አምላኽና ንኹልና ብኩሉ መንፈሳዊ በረኸት ይባርከልና ኣብ ቅዱስ ቤተ ክርስቲያን ምእታውና ኩሉ ሰዓት ብምፍርሃን ምቅጥቃጥን ምዘገልግልዎ በብሰዓትን በብግዚኡን ምዘመስግንዎ መላእኽቲ ሕብረት ዘለዎ ይግበረልና ለምን ኩሉ ሰዓት ንዘላለም ዓለም ኣሜን። እግዚአብሔር አምላኽና መድኃኒና መብቀል ሰብ ንቅዱሳን ደቀ መዛሙርትኻን ኣገልገልትኻን ንጹሓን ሃዋርያትካን ክሳዕ ወሰን ዓለም ንዝላኽካዮም ንስኻ ኢኻ ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደውየን ኩሉ ሕማምን ካሕዊን ካብ ዓለም ኣቐዲሙ ዝነበረ ሕቡብ ምስጢርካ ክምህሩን ዝላኽካዮም ንስኻ ኢኻ ሕጂኻ ጎይታናን ኣምላኽናን ብርሃንካን ጽድቅኻን ላኸልና ናይ ልብናና ሕሊናና ዓይንታ ብርሃልና ቃል ቅዱስ ወንጌልካ ብጥባት ክንሰምዕ ዝበቕዓና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራይ ኣይኹን ኣብ ክንዲ 1:30-60 ሰናይ ፍራፍ ህይወትና ክፈሪ ባርኸና ናይ ህዝብኻ በሳ ከተሓድግ ንመንግስተ ሰማያት እውን ተዳለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ ይሁን ወልድ ዋሕድ ኢየሱስ ክርስቶስ እውን ብሩኽ ይሁን ጰራቅሊጦስ መንፈስ ቅዱስ እውን ብሩኽ ይሁን Enak. Pemet. እግዚአብሔር ምስለ ኩልክሙ
أمام يتكن رفض عن أتنبأ ربنا عند قدس صغاتمسا قدكام تال سمايكم ولما مدريخون علت انجرانا لمهبنا نان بدلنا بدلون كم زحدقنا لهم بدلنا نبسانا نحدقلنا فكل غفاد حننا بس نفتنيت تتونا كستن حايتن كبرن زلالم ناتكايم آمين ولدن دي مارن بناي قدس غبريل ملاو سلام تسلام لك تحليناغي دنجلغي بسقاخو وندنجلغي أدى እግዚአብሔር بيتا سلام لك الله صغيخا ونستبرخ ديغي رمح سنكون برخي أوم لتتكا እግዚአብሔር مساخي هو في السيد الدسي بالكي حتياتنا خحد قلنا نفكر ودخ يس كريستوس انتنا محرت لمن لنا زلالم عالم آمين نو وانجيل منقص سماوات وصدقو زأوفن أوفيكوك መንግሥተ ሰማያት ቀሪባላሞ እመኑን ተነስሑ እዚ ቃል ናይ ጎይታናን መድኃኒናን ኢየሱስ ክርስቶስ ይሁን ክብሪ መንግስቱ ክብሪ ምስጋና ንግባሎም ኩሉ ሰዓት ንዘለዓለም ዓለም አሜን። ወንጌል ዮሐንስ ምዕራፍ 3 ካብ ፍቅዲ 10 ክሳብ 21 ኢየሱስ ድማ መሊሱ በለ ንስኻ መምህር እስራኤል ኢኻ እዚ ዶ ኣይትፈልጥን ብሓቂ ብሓቂ እብለካ ኣለኹ እንፈልጦ ንዛረብ ዝረአናዮ ንምስክር ኣለና ነቲ ምስክርና ገና ኣይተቐበልዎን ኢኹም ናይ ምድሪ ነገር ነጊረኩም ካብ ዘይተኣምኑስ ናይ ሰማይ ነገር እንተነገርኩኹም ግዳ ከመይ ጌርኩም ክትኣምኑ ብጀካ እቲ ካብ ሰማይ ዝወረደ ኣብ ሰማይ እውን ዘሎ ወዲ ሰብ ናብ ሰማይ ዝወረደ ዝደየበ የልቦን ሓደ እኳ የልቦን ብኡ ዝኣምን ኩሉ ናይ ዘለዓለም ህይወት ምእንቲ ክረክብ እምበር ከይጠፍእሲ ከምቲ ሙሴ ኣብ በረኻ ዘመን ዝሰቐለ ከምኡ ድማ ወዲ ሰብ ክስቀል ይግባእ እዩ ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለዓለም ህይወት ምእንቲ ክረክብ እምበር ከይጠፍእሲ ንወዱ በጃ ክሳዕ ዝህብ ክሳዕ ክንዲዚ ንዓለም ኣፍቀራ ኣምላኽ ንወዱ
ዓለም ብኡ ክትድሕን እምበር ንዓለም ክፈርዳስ ኣይለኣኾን ብኡ ዝኣምን ኣይፍረዶን ነቲ ዘይኣምን ግና ብስም ሓደ ወዲ ኣምላኽ ስለ ዘይኣመነ ድሮ ተፈሪድዎ ኣሎ እቲ ፍርዲ እዚ እዩ ብርሃን ናብ ዓለም መፀ ሰብ ግና ግብሮም ክፉእ እሞ ካብ ብርሃን ጸልማት ፈተው ክፉእ ዝገብር ዘበለ ብርሃን ይጸልእ እሞ እቲ ግብሩ ምእንቲ ከይዝለፍ ናብ ብርሃን ኣይመጽእን እዩ እቲ ሓቂ ዝገብር ግና ብኣምላኽ እተገብረ እሞ ግብሩ ምእንቲ ክግለጽ ናብ ብርሃን እዩ ዝመጽእ ወዲ ዝኣምን ናይ ዘለዓለም ህይወት ኣላቶ ኣሚሆ ቃል ወተቃል እግዚአብሔር አምላኽና ዘይትምርመር ሰብ ምፍቃርካ ንሓደ ወድኻ ዝጠፈአ በጊዕና ባኻ ክመልስ ናብ ዓለም ዝለኣኽካዮ መምህርና ናብዚ መፍረ ቁርባና ብንቐርበሉ ግዜ እንድሕሪት ከይንምለስ ናባኻ ንልምና ኣለና ብምሕረትካ እምበር ብፅድቅና ንምካሕ ኣይኮንናን ኦ ጎይታ ነዛ ባህርና ዝፈተኻዮ መፍቀር ሰብ ደጊምና ካብ ርህራይኻ ንልምነ ንደልና ኣለና ንኣና ንምድሓን ዝገበርካዮ ዝምስጢር ዝስጉን ደሙን ናናና አገልገልትኻ ንኹሉ ህዝብኻ ንመፈራረዲ ከይኮነና ንምድሓና ንመደምሰስ በደለና ብምህዘላል ንሰራሕናዮ መሰስረይ እንተዳለወ ይኹን ወአብ ወልድ መንፈስ ቅዱስ ንቅዱስ ስምካ ክብሩን ምስጋና ክብርን ይኹን ሎምን ኩሉ ሰዓን ዘለዓለም ዓለም አሜን ተሳለኒ ሰላም ለኩልክሙ ሕጂኻ ኩሉ ንዝሓዝካ እግዚአብሔር ኣቦ ጎይታና መድሓኒትናን ኢየሱስ ክርስቶስ ካብ ርህራይኻ ንልምን ንደልና ኣለና ኦ ጎይታ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅዱስ ቤተ ክርስቲያን ዘክር ሰላም ሃቲ ቅድስት ጉባኤ ሃዋርያት እትይት ሃበ እግዚአብሔር ለጸሎት ጳጳሳትና ኣብ ተኣመኖ ዝፍፅም ዓመታትን ናይ ሰላም ዋዕላ ሓለዋ ተጋዝብ እግዚአብሔር ኣምላኽና ልዮ በእንተ ሊቅነ ርእሰ ሊቃነ ጳጳሳት አባ አንጦንዮ ዛገረ አባይ ኤርትራ ወዲበ ርእሰ ሀገረ አበዊነ ብፁዕ ሊቀ ጳጳሳት አባ መቃርዮስ
ኩሎም ቆጶሳት ቀሳውስት እቱአነ ሃይማኖት እንስኡ ለጸሎት ሰላም ለኩልክሙ እጅኻ ኩሉ ንዝሓዘ እግዚአብሔር አቦ ጎይታና መድሓኛን ኢየሱስ ክርስቶስ ንልሙን ኣለና። ኦ መፍቀር ሰብ ካብ ርህራሄኻ ንልምን እንደልን ኣለና። ኦ ጎይታ ንማሕበርና ዘክርሞ ባርኮም ጸሊኦ በእንተ ዛቲ ቤተ ክርስቲያን ቅድስት ማህበርነ በውስቴታ ማህበረነ በሰላም ኦ ጎይታ ብዘይ መቆራፅን ብዘይ ምክልኻልን ቅድስን ንእድስን ፍቓድካ ክገብሩ ናትካ ክኾኑ ጸጋኻ ኣቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ንኣና ንባሮትካ ካባና እንድሓር ዝመፅን ሰናይ መዋዕል ሃብኦ ጎይታ ኣምላኸይ ተንስኡ እሞ ጸላእትኻ ይበተኑ ብሩኹን ቅዱስን ስምካ ዝጸሉ ኩሎም ካብ ግድም ገጽካ ይረሓቑ ህዝብኻ ግና ኩሉ ግዜ ፍቃድካ ብዝገብሩ ብበረኸት እልፍን ኣእላፋትን ተእለፈይት ኣእላፋትን ብሩኻት ትኹኑ ብሓደ ወድኻ ምስኡ ምስ መንፈስ ቅዱስ እምኡ ዘለካ ክብርን ስልጣንን ዘለዓለመ ዓለም ኣሜን ንበል ኩልነ በጥበበ እግዚአብሔር ጸሎተ ሃይማኖት ምን ባዶ አምላክ ገባሬ ኩሉ ፍጥረት ወአምላክነ ወመድኃኒነ ኢየሱስ ክርስቶስ እስመ ወሰላዊሁ አመክንዮ قدمنا كم تناويهم فرتان مفصمتان يبول كتاب زغل يكون تايكونن سونا يكونن العالم زنب تايكونن تا اوريتم تاخل انزلون ايو ابون غيتانان امخنان كبير حدا ايو علم كي تفتر تولد ولد هاد مسؤول تاتنس فتر بدحر اون باي اب قدس مريم سغاز لبس بزي حطياتن ابسان ام سب ابي اب اف حسيت ترغبن ترزي مكرا مسكن سغا مكرا مسكن تقبل ما تبسال زيت ما انت كموتات تفلتنسه نابزل اخ ابون اب سمايات عرق بيمان حيل تقمت كاب اب سرص علم زد حنا مسابن ولدن كله زغنا براقليتات منفس صدق سددلنا እግዚአብሔር ዝፈጠረ ሁሉ ፍጥረት ከም ዝኾነ ዝድርበውን የብሉ ንብል ናይ ስጋ መብራት ህይወት ግና ናይ ስጋ ህይወት ነፍስ ግና ብኩሉ ቅድስን ንጽሕትን እያ ንሕናስ መብስቦ ንጹህ ከም ዝኾነ ምውላድውን ርክሰት ዘይብሉ ከም ዝኾነ ንምህር እግዚአብሔር ንኣዳምን ሔዋንን ህዝቢ ክበዝሑ ኢሉ ፈጢርዎም እዩ በኣር ኣብዛ ስጋና ምስ ስጋ ዘይትመውትን ዘይትብስብስን ነፍሲ ከም ዘላትና ነሰውዕል ኣና በኣና ርኩሳት እዮም እሞ እምነቶም ንዝልውጡ ኩሉ ግብረምን ኩሉ ምፈላየምን ሕጊ ምፍራሶምን ንጽየፍ ከምኡውን ጻድቃንን ሓጥኣንን ዝትንስእዎ ትንሣኤ ሙታን ንኣምን ኩሉ ከም ግብሩ ዝፍደሉ መዓልቲ ፍርዲ ከም ዘለዉ ንኣምን ደጊምና ከዓ ክርስቶስ ሰብ ብምዃኑ ወተወፀፅ ከም ዘይብሉ ንኣምን ብሓቂ ሰብ ዝኾነ እግዚአብሔር ቃል እዩ ናይ ኣብ ሊቀ ካህናት ኮይኑ ንፍጥረት ሰብ ምስ እግዚአብሔር ዘተዓረቐ እዩ በኣር ከም ስርዓት ኣዩድ ኣይንገዘር ኦሪትን ነቢያትን ዝፍጽም ከም ዝመፀ ንፈልጥ ኢና ኩሎም ህዝቢ ንዑ ተስፋ ዝጽበይዎ ካብ ይሁዳ ካብ ሱር እሴይ ዝተወልደ ኢየሱስ ክርስቶስ ስልጣኑ ናይ ባርዩ እዩ ንዕኡ ክብርን ምስጋናን ዕብየትን ባርኮትን ውዳሴን ማህሌትን ይኹን ሎምን ኩሉ ሰዓን ዘለዓለም ዓለም ተስፋኖ ከፍቱ
ስብሐት ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ይቕረብ ንሰይጣንን ንሰራዊትን ብዝተዳለወ መለከታዊ ሓዊ ከይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ይቕረብ ኢደይ ካብ ስጋዊ ርስሓት ከም ዘንጻኹ ከምኡ ድማ ካብ ናይ ኩሎም ሓጢኣት ንጹሕ ደፊርኩም ኣብ ናይ ክርስቶስ ስጋ እንተቐረብኩም ካብኦም ምቕባልኩም ሓጢኣት የብለይን ሓላፍነት የብለይን ሓጢኣትኩም ኣብ ገዛ ርስኹም እዩ ዝምለስ እምበር ብንጽህና ኾንኩም እንተዘይቀረብኩም ኣነ ካብ ሓጢኣትኩም ንጽህ እየ ናይ ካህን ቃል መንተሎ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ከም ዝቐጥዖን ኣብ ልዕሊኡ ከም ዘሽከዓለለን ይረዳ ክንዲ በረኸት መርገም ኣብ ክንዲ ሕድገት ሓጢኣት ካብ እግዚኣብሔር ገሃነመ እሳት ክቕበል እዩ ጎይታይን ኣምላኸይን ገባር ስርዓትን ወሃብ ሰላምን ፍቕርን ክፉእ ሕሊናን ቂምን ቅንዓትን ስጋ ፍትወትን ኣርሐቐለይ ፍቕርን ሰላምን ብዘለዎ ዘመን ብሰናይ ናብሮም ዘስመሩኻ ቅዱሳን ኣገልገልትኻ ጥንበሩን ክፈለኒ ካብ ሰማያት ዝወረድካ ምሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለዓለም ናትካ እዩ እሞ ንዓኻ ከመስግኑ ንኽእሉ ዝኻርግ ዝገበርካዮም ሓደ ንስኻ ኢኻ ተዛልን ሰላም ለኩልክሙ ዘላለም ዘልሃኮ ለሰብ እንበለ ሙስና ዘላለም ዓብ እግዚኣብሔር ንሰብ ዘይጥፋት ፈጠርካዮ ቀደም ብቕናት ሰይጣን ናብ ዓለም ዝኣተወ ሞት ምምፃእ ህያው ወድኻ ጎይታናን መድሓኒናን ኢየሱስ ክርስቶስ ዘጥፋኻ ካብ ሰማያት ዝተረኽበ ሰላምካ ንኹላ ምድሪ መላእኸያ ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን ኣብ ምድሪ እውን ሰብ ፍቕርን ሰላምን ይኹን ኣብ ልባ ዘመስግኑኻ ስብሐት እግዚአብሔር በሰማያት በሰላም በምድር ስምረቱ ለዘላለም ጎይታ ኣብ ልቢ ኩላትና ስምረትካ መላእ ካብ ኩሉ ርክሰትን ዕብዳን እናንጻና ካብ ኩሉ ቂምን ቅንዓትን ካብ ኩሉ ሕሱም ምግባርን ሞት ካብ እተምፅእ ምዝካረከ ይሆን አንጻና ንኹልና መንፈሳዊ ምሳዕና ንሕልና ክንሰዓም ድልዋ ትግበረና ጸልዩ አምሁ በበይናቲ ስሙ በአምሃ ቅድሳት አምላክነ ረስየ ልልዋነ በመለታ
በበይናትነ በቅዱሳት ይቅር በሉና ይቅር በለና ተባልኩም ምስ ጎረባብትኩም ሰላምታ ተለዋወጡ። ብዘይ ፍርዲ ካብ ስጋኻ እንደምካን ውህበትካ ክንቅበል ንሳውን ሞት ዘይብላ ሰማያዊ ዲያ ብጎይታና ብኢየሱስ ክርስቶስ ምስሉ መንፈስ ቅዱስን ክብርን ስልጣን ብኡ ዘለካ ለመን ኩሉ ሰዓን ንዘላለም ዓለም አሜን። ጎይታናን መድኃኒናን ኢየሱስ ክርስቶስ ካብ ምውታት ምስ ተንሥአ ናብ ሰማያት ቅድሚ ምዕራጉ ካብ መጽሓፈ ኪዳን ንሐዋርያት ዝነገሮም እዚ እዩ። ፍቅሩን ምሕረቱን ምስ ርእሰ ሊቃነ ጳጳሳትና አባ አንጦንዮስ ኩልና ህዝበ ክርስቲያን ይኹን። ብብዛታ ግብርቴ ዋይ ማቴዎ ገብረ መስቀል ዘሚካኤል ተስፋ ማርያም ጽጌ ወይን ንግሥተ አዝየ ምስለ ኩሎም ሰማዕታት ዓለመ ዓለም አሜን። ብጻዩ ዘጻለ እንተሎ ይሕደገሉ ወአምላኽና ከም ምሕረትካ እምበር ከም በደልና ይኹን። ምስ ብጻዩ ዝተጻለ እንተሎ ይሕደገሉ ወአምላኽና ከም ምሕረትካ እምበር ከም በደልና ይኹን። ብጻዩ ዝተጻለ እንተሎ ይሕደገሉ አምላኽና ከም ምሕረትካ እምበር ከም በደልና ይኹን። ብልቡ ጥርጥር ዝሓሰበ እንተሎ ይእመን። አምላኽና ከም ምሕረትካ እምበር ከም በደልና ይኹን። ናይ ሕልና ነውሪ ዘለዎ እንተሎ ኣይቕረብ። አምላኽና ከም ምሕረትካ እምበር ከም በደልና ይኹን። ኣብ ኃጢአት ዝወደቐ እንተሎ ዘይርሳዕ እዩ እሞ ኣይረስእ። አምላኽና ከም በደልና ከም በደልና ዱይ ሕልና ዝኾነ ሰብ እንተሎ ኣይቕረብ። አምላኽና ከም ምሕረትካ እምበር ከም በደልና ይኹን። ዝተማራስሐን ዘይኮነ እንተሎ ይወገን። አምላኽና ከም ምሕረትካ እምበር ከም በደልና ይኹን። ኣብ ትእዛዝ ኢየሱስ ዝተፈለየ እንተሎ ይከልከል። አምላኽና ከም ምሕረትካ እምበር ከም በደልና ይኹን። ንነቢያት ዘቃልል እንተሎ ካብ መዓት ወልዱ እሱ የርሕቕ ነፍሱ የድሕን መስቀል ኣይክፋዕ ኣይንዓቕ። ካብ መዓት እግዚኣብሔር ሂደም ምስ ወዱን ቤተ ክርስቲያንን ብዝሕሉ ቅዱሳን መላእኽትን ዝርኤና ብርሃን ኣብ ስለ ዘሎ ነፍስኹም ተመልከቱ፣ ሰብነትኩም አንጽሁ፣ በደል ብጾትኩም ኣይትዘክሩ። ሓደ እኳ ምስ ብጻዩ ብቂም ክህሉ ኣስተውዕሉ። እግዚአብሔር ርእዩ ልቦናኹም አልዕሉ። ናብ መድኃኒት ሕይወት ንቕረብ ንዓና ዝተዋሃበ ጸጋ ካብ ጥበብ እግዚአብሔር ንቀበል። እግዚአብሔር መስላ ኩልክሙ አይከተው ለአምላክ አለሉ አልባብክሙ
ቅዱስ በቅዱሳን ቅዱስ በቅዱሳን ቅዱስ በቅዱሳን ቅዱስ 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 እግዚአብሔር ቅዱስ እግዚአብሔር አምላከ አማልክት ሃሎ ጎይታናን አምላኽናን መድሓኒናን ኢየሱስ ክርስቶስ ናይ ምስጋና ቁርባን ሳህሉን ምሕረቱን ምስ ሊቃነ ጳጳሳትና ኣባ አንጦንዮስ ህዝበ ክርስቲያን ይኹን ዘለዓለመ ዓለም ኣሜን። ናኩተከ አምላክ ቅዱስ ፈጻሜ ነፍስነ ወሃቤ ሕይወትን ዘይመአስን መዝገብ አቦም ለዋህድ ወልድከ መድኃኒነ ዘዝየኑ ዘዝያክም ፍቃደ እስመ ፈቀድከ ከመ ንድኃን ብከ ቅዱስ አምላክ ነመስግነካ ኣለና። ነብስና ፍጹም እትገብር ወሃብ ህይወትና ዘይጠፍእ መዝገባ ኣቦ ንሓደ ወድኻ በኣኻ ክንድሕን ስለ ዝፍቐድካ ናትካ ፍቃድ ዘዘንቱ መድሓኒና እዩ። ኦ ጎይታ ልብና የመስግነካ ንኣብ ሓይሉ ንስኻ ኢኻ ንኣሕዛብ ፀጋ ሓቀኛ ኣእምሮ ንስሑታት እተለብም ነፍሲ እተድሕን ንቤት ትሑታት እነንብረሉ ሃገርና ምርኩስ ጻድቃን ንስኻ ኢኻ ንዝተሰዱ ተስፎም ንዝህወኹ መህዲኦም ብርሃን ፍጹማን ወዲ ህያው ኣምላኽ ካብቲ ምስተዋህበ ዘይሕደግ ፀጋኻ ብርሃልና ተኽለትን ጽንዓትን እምነትን ጥበብን ዘይዕቀን ሃይሊ ሃይማኖትን ዘይልወጥ ተስፋ ናበና ንትሑት ሰብነትና ናይ መንፈስ ኣእምሮ ሃብ ኦ ጎይታ ንሕና ባሮትካ ኩሉ ግዜ ብቕንዕና ንጹሃን ክንከውን ኩሉ ህዝቡ ንዓኻ የመስግኑ ኣለዎ። ጀያ እግዚኦ ንሳግድ ወንዜባሃከ እንደ ብፁዕ ወቅዱስ ጳጳሳት አባ አንጦንዮስ ወብፁዕ ጳጳስ አባ መቃርዮስ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ዮሐንስ
فاسخة فاساس سماء بار كما تنصقخا نايز عمزي افرو مدرون بارخ ابقص مدرخا زوتر حقوس انتدلان قبرلنا سلام كاصنا علنا كل غزينا عناسنا نغير كحسب البصنا اتحيالات زخون ملس كل ساعه اب قدس بيت كريستيان كان زو قبل قاونت بيت كريستيان سلام هاب واملاخنا نفسه وكبب بسما قلنا حيالات زخون سلام اب زحلم وقنا هيمانات كوينم زمتون زعرفوا نفسات ابطاتنا نديتاتنا نحواتنا نحاتنا نعرف نفسات اكبرتيكو ايماتك قبر مسكال زي ميكائيل تسفى مريم تصيجوين نقص عزيب نفس كلهم سماعات إرتر عرف كرساس أملاخنا أبي يرسالم سماويت وأواقعهم كفلم تعطان بقربان بويني بميران بمبرهاتي بمقارجة بمصحف نبابات بعق حبية مقدس نزحالي وبارخ وكرساس أملاخنا محرات مركبة بزمسانات أكبر مزلو كلهم رح لهم أبقد مفرن مدن قصن من بركام مصوات نزقلب كلهم تقبل لهم تجأنق السبنات كل عقوس مع ست تأسرون أبسدتنا مركون نزلون مرين ماجزات انت تحزن واملاخنا بمحرت كاد حنم امامرنا يسوع كريستوس نباخا اب ان نصلي له غزيا كنذكرهم نزعززنا كلهم اب سماويت منكس غذكرهم من عين حطياتنا بارخهم ذكرن اوغيت حزبخ اد عند سخاون بارخ اوغيت حزبخ اد عند سخاون بارخ اوغيت حزبخ اد عند سخاون بارخ نو يسع نزل العالم حل ومن عبيهم مارو بيو وذزالو للكان باباسات يبيس وبسات حساوست وداكو ሃይማኖት ወጎይታ ወናኻነ መስገና አኻው ንባረኽ ኩሉ ሰዓን ለመነካ ወጎይታ አበልዑላን መዛግብት ብርሃነ ተነገስ ካብ ሰማያት ኢየሩሳሌም ጠመታ ብስልጣናት ጎይቶም ርእሲ መላእክቲ ሓይላ ጋዝቲ ክብሪ መናብርቲ ብርሃናት እተልብስ ሓጎስን ደስታን ዝኾንካ ንጉስ ነገስታት ንኩሉ ብኢዱ ዝሕዝን ዝመልኽን ኣቦይኻ ሓደ ወድኻ ኢየሱስ ምእንቲ ድሕነትና ዝተሰቕለ ድማ ብፍቓድካዩ ተቐመጥኩም ተንስኡ ብቓል ኪዳንካ ብኡ ሰሚርካ ኩሉ ብኡ ገበርካ ምብራቕ ተመልክ ናብ ማህፀን ከሰደድካዮ ካብ ከርሲ ተጠንሰሰ ኮነ ሰብ ብመንፈስ ቅዱስ ድማ ምውላዱ ተፈልጠ መስተውዕ ፍቓድካ ክፍፅም ህዝቡን ቅዱስ ገይሩ ክሰርዓልካ ካብ ድንግል ተወልደ ተቐበሉ ቅዱስ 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 እግዚአብሔር ሰባኦት ፍጹም ሰማያት ወምድረ ቅዱሳት ስብሐቲከ هداون مكرا مسكال زرق حيبون زامن حمومات من تخدحن مكرا مسكال تقبل تذكر تذكر لكنا تذكرنا سمجسك بكما تذكر كل بلوين زالو بفقاد حمام زتوابن حمومات قد حنسن كلكن زبول خصن عيون زتقد فقرك نموتات كتسن موت كسعر
ንማእሰር ሰይጣን ክበትኽ መከራ መስቀል ዝተቐበለ ፈቓድ ኣቦ ክፍጽም ንሲኦል ክረግዝ ናይ ህይወት ኣፍ ደገታት ክኸፍት እዩ። ንጻድቃን ከብርህ ስርዓት ከተክል ንጸልማት ከርሕቕ ህፃናት ከዕቢ ትንሣኤ እውን ከግህድ እዩ። በታ ንዕኡ ዝሓዙላ በታ ለይቲ እያ በደዊሁ ቅዱሳተ ወብፁዓት እለእንበለ ነውርና አሜን ዝንዱ አመስገነ ባረኸ ቆረሰው ንደቀ መዛሙርቱ ዝሕብስ እዚ ንስርየት ሓጢኣት መንታኻትኩም ዝቁረስ ሥጋ እዩ እንክብልዑ ኢልሃቦም አሜን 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 ወነተአመን ይሴባከ كما زنتو ويتوب أمان نزخ تقبلو خلقكم من ما ذكرت أكبر وخم مطوى وين حويسك أمسكنك قديسك ونهابك أيوم آمين آمين نسيبك وينا وأملاكنا ጌታ ሕጂውን ሞት ካንትን ሳያኻንና ዘከርና ንእመነካ ኣለና ንዜኑ ሞተከ እግዚኦ ዛኤከ ቅድስተ አመን እርገተከ ወዳግመ ዓለም ዝነበርካ መድሓኒና ኣምላኽ ንዓኻ ንበይንኻ እናመስገናካ ዝሕብስቲ ዝንፅፅዋ ዝነቕርበልካ ኣለና ኣብ ቅድሚኻ ክንቀውም ንዓኻ ከነገልግል ንስኻ ኣዚዝካና ኢኻ እሞ ስለዚ ንሕና ባሮትካ ኦ ጎይታ ነመስግነካ ኣለና ኦ ጎይታ ናብዚ ሕብስቲ እዝን ናብዚ ፅዋ እዝን መንፈስ ቅዱስን ሓይልን ክሰደልና ንልመነካ ኣለና ናይ ጎይታናን መድሓኒናን ኢየሱስ ክርስቶስ ስጋን ደም ክገብሮ ንዘለዓለም ዓለም አሜን كم بحدوشن زلالم سلاسي نتخنكا وقويتا زي أبو قويتانا مدحنا يذكر سوسنا خازي مسكانا زي نقرب الكالنا
ወኩሉ ፍጥረትን ነፍስን ዝርዕደልካ ጎይታ እዛ መሃዝናኻ ይግባእ ንቅድስናኻ መብልዕን መስተን ኣይኮነን ዘቕረብና እሞ ንመፈራረድን ንጸላኢ መሳለቕን ንጥፍኣትን ከይኮነና ግበረልና እንታይ ደኣ ንስጋና ፈውሲ ንመንፈስና እውን መጽንዒ ይኹነልና ወጎይታናን ኣምላኽና ምንቲ ዓብዪ ስምካ ኢልካ ካብ ዘየስመረካ ሓይልና ኩሉ ክንርሕቕ ሓይሊ ሃበና ወጎይታ ኣብ ኣርያም ኣብ ዘላ መቕደስካ ኣብ ውሽጢ መጋረጃ ብስምካ ንተጻሕፍና ንኣና ኩሉ ምኽሪ ሞት ካባና ክርሕቕ ሃበና ሞት ይስማዕ እሞ ይደንግጽ ቀላያት እውን ይሰንጠቕ ጠላውን ይረገጽ ናይ ጥፋት መንፈስ የርዓድ ከይሲ ዲያብሎስ የልግስ ዘይምእማን የርሓቕ ዓላዊ መንደብ መዓት ይህዳእ ቅንኣት ኣይርባሕ ደፋር ይገሰጥ ፈተውቲ ወርቂ ጥፍኡ ድኻም ጻሒበል ሓባሊ ጻሒበል ናይ ሕንዚ ባህርያት ሓጢኣት ዘሎ ኩሉ ይበተን ጎይታ ንዒንቲ ልባትና ንዓኻ ክርእያን ምስጋናኻ ክውድሳን ክእዘዛኻን ዕድለ ንስኻ በይንኻ ኢኻ ስኻ ክዝከረኻ መንፈሳዊ ብርሃን ሃብ ኩሉ ዝግዛእልካ ናይ እግዚኣብሔር ኣብ ወዱን ቃሉን ነቶም ጸጋ ዝገለጽካሎም ፈጽመሎም ኣጽንዓሎም ኣብ ናይ ምድሓን ጸጋ ንዘለዉ ከዓ ብሓይሊ መልሳ ንዝግዝኡልካን ንዝተማህርዎ ሃይማኖት ኣቕንዕ ኩሉ ግዜ ፍቓድካ ንዝገብሩ ኣድሕን ንመበለት ርዳእ ንዘኽታማት ተቐበል ብሃይማኖት ንዝሞቱ ዓርፍ ወጎይታናና ንኣና እውን ምስ ኩሎም ቅዱሳንካ ክፍል ሃበና ንሶም ከም ዘስመሩኻ ከነስመረካ ሓይሊ ሃበና በኩሉ ልብን ኣስተበቁ እግዚአብሔር መይጸግ ከመሃሎ ሄሎ ለተ ለዓለመ ዓለህ ህዝብኻ ብቕንዕናን ብንጽህናን ሓሎ ጎይታ ካብ ስጋኻን ደምካን እንቅበል ንኹልና ሓድነት ሃበና መንፈስ ቅዱስን ሓይልን ብሓቂ ናይ ሃይማኖት ጽንዓት ክንመላእ ሃበና ኩሉ ሳዕ ንዓኻ ኸነመስግን ንወድኻን ፍቕርኻን ኢየሱስ ክርስቶስን ምስ መንፈስ ቅዱስን ንዘለዓለም ዓለም ሃበነ ይበር መዘዝያከ መንፈስ ቅዱስ በዚያከ መንፈስ ወፈወሰነ በዝንቱ በርሱ በካንየወ ለኩሉ ዓለም ብሩክ ስሙ ለእግዚአብሔር ወብሩክ በስመ እግዚአብሔር ወይትበ
ኩለን ዝሓዘ እግዚኣብሔር ኣብ ጎይታና መድሓኒና ኢየሱስ ክርስቶስ ንልሙን ኣለና ኣብ ጆሮ ቤረ ትነብር ኣብ ልዕላን መላእኽቲ ተዓርፈን ኣምላኽ ይግዛእልካ ኣለኹም ኣብ ብርሃን ስለ ዘለኻ ኣብ ታሕቲ ንዘለዉ ትፈልጥ ኢኻ ኦነ ዓለም እትዕርፎ ዝተሰወረ ምስጢር ኣብ መስቀል ዝገለጽካ ንስኻ ኢኻ ከማኻ መሓርን ቅዱስን መና ኣሎ ብጉሩህ ልቢ ንዝግዝእልካ ጥዑም መኣዛዊ ንዘቕርብልካ ሃዋርያትካ ናትካ ስልጣን ዝሃብካዮም ምእንቲ ጎይታናን ኣምላኽና መድሓኒና ኢየሱስ ክርስቶስ ኩለን ዝሓዘ እግዚኣብሔር ኣምላኽና ዘኩሎ እግዚአብሔር አምላክነ አቡነ ዘበሰማያት ይትቀደስ ስምከ ኣብ ሰማይ ኩሉ ትሕት እግዚኣብሔር ኣምላኽና ንልምነካ ንማልደካን ኣለና ከምቲ ብጉርህ ልቢ ዝግዝኡልካ ጥዑም መኣዛ ንዘቕረቡልካን ሃዋርያትካን ስልጣን ዝሃብካዮም ናትካ ስልጣን ካባና ይተርሕቕ ምንቲ ጎይታናን መድሓኒናን ኢየሱስ ክርስቶስ ሎምን ኩሉ ሳዕን ዘለዓለም ዓለም ኣሜን
ቀውሙ ትሁር ኣብችር ቤልን ሱራፌልን እትነብር እግዚአብሔር አምላኽናን ህዝብኻን ርስኻን ብዓይኒ ምሕረትካ ትምልከት ንሰብኡትን ኣንስትን ባሮትካን ንደቆምን ባርኽ ብንጹሕ ሕሊና ክኾኑ ካብ ስጋኻን ደምካን ንዝቕበል ንሕድገት ሓጢኣት ክኾኖ ዓድሎ ካብ መንፈስ ቅዱስ ንዝርከብ ሓድነት ክኾኖ ንድሕነት ስጋን ነብስን ኣብ ሰማይ ዘሎ መንግስትን ርስትን ሞገስን ፍቓድን ሓደ ወድኻ ምስ መንፈስ ቅዱስ ምስጋናን ጽንዓት ዝቡ ዘለካ ሎም ኩሉ ሳዕ ንዘለዓለም ዓለም በፍርሃት ዕድሜ እግዚኦ ንሰግድ ወንሴባከ ከዝናበ ዝልብ ዝተለወጠ ቀለም ብዝጎደለ ግዜ ብዝሓለፈ ስጋ ብዝወደቐ ደም ብዝነጠበ ብዓይነ ምሕረትካ ነጽረኒ ዘውዕ ዝተቐደሰ ስጉኡን ደሙን ንዝተቐደስ እዩ ሃዳብ ቅዱስ ሃድ ወልድ ቅዱስ አሐዱ ውእቱ መንፈስ እግዚአብሔር ምስለ ኩልክሙ መንፈስከ
ክርስቶስ
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚአብሔር አምላኽና ብንስሓን ዘለዉ ህዝብኻ ተመልከት ከም መጠነ ቤተ ዋስካ ይቐረበለሎም ከም በፅሕ መረትካ በደሎም ደምስሰሎም ካብ ኩሉ ኪካ ዘውረመን ሓለዎምን ዝቐደመ ኣበሳ ብሰላም የቕረልካ ነብሶም በጃኽንሎም ናብ ቅዱስ ቤተ ክርስቲያን ካብ ዘንብሮም ብሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ መቆሱ ምሕረትን ምስኡ ምስ መንፈስ ቅዱስን ምስጋናን ጽናትን ዘለካሎም ኩሉ ሰዓትን ዘለዓለመ ዓለም አሜን። እግዚኦ ተሳለነ ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ ያሚኖም ካብ ንዝቕበሉን ህይወትን መድሓኒትን ስርየት ሓጢኣትን ዝውሃብ እዩ። እዚ ናይ ብሓቂ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ክብር ደሙ እዩ ኣሚኖም ካብ ንዝቕበሉን ህይወትን መድሓኒትን ስርየት ሓጢኣትን ዝውሃብ እዩ። እዚ ናይ ኣማኑኤል ኣምላኽና ናይ ብሓቂ ዝጉን ደሙን እዩ። ኣሜን ኣሜን ኣሜን። ክሳዕ ዳሕረይ ዝንፋፅ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ቁርቶ ወገን ንግል ዝኾነት ኣብ ቅድስት ግዝነ ማርያም ዝወሰዶ ምስ መለኮት ሓደ ዝገበሮ ስጉኡን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍላይን ምልዋጥን ብዘመን ጴንጤናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምንታና ምንቲ ህይወት ኩልና ሓሊፉ ዝሃቦ እዩ። ኣሜን ኣሜን ኣሜን። መለኮቱ ካብ ትስቢቱ ወቐቶ ከም ቅጥበት ዓይኑ ወይ ከም ዘይተፈልየ እመን ካብ ብእምነትን ዝቕበሉ ንህይወትን መድሓኒትን ሕድገት ሓጢኣትን ክኸውን ምንታና ሓሊፉ ሃቦ። ኣሜን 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 እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጉኡን ደሙን ከም ዝኾነ ንዕኡ ምስጋናን ክብርን ስግደትን ዝግባእ እዩ። ምስለ ዋህ ሰማያዊ ኣቦኡ ምስ ወይ መንፈስ ቅዱስ ለመን ኩሉ ሰዓትን ዘለዓለመ ዓለም ኣሜን። ጎይታ ንስኻ ንጉሰይ ኣምላኸይን መድሓኒየን ኢኻ እሞ ንዓይን ባርኻ ቁስ ነፍሰይን ስጋይን አንቅጸለይ። ሰላም ለኪ እንዘ ንሰግድ ንብለኪ ማርያም እምነ ናሰብሐኪ ሰማይ ሰላምኪ
አምላክ ታቤ ነፍሴ ለእግዚአብሔር ወታሰኝ መንፈሴ በአምላካቸው መድኃኒት መሪኤ ማማላ ሞቱ ነውም ጊዜ ያሰበጽኒ ኩሉ ገብረ ሊት በቅዱስ ስሙ ወሳይሉኒ ለትውልደ ትውልድ ለይፈርዎ ግብረ ኃይለን በመዝራኢቱ ወትሮሙ ለህልያ ቆሙ ማኅፀናተ መልኩም ፍጹም በታቀ በደማ ዳም ለዓለም ዓለም ዋዲ በሰላም ሪ አምላክ ገብርች ዛወፈች ንግሮ ታግርድ ጾሮ ታድራኖሶ ሀበች ምቅና ስባዋነ ማርያም ዘዛለቅ በጊዜ ጸሎት ወጣን ወበጊዜ ንጹሕ ቁርባን ለናዞት ለንግሥተ ወላዲተ አምላክ ማርያም ለሰብሳብ ወርካ ፈትትሞ በረከታዊች ማዛ ከርቤ ለነዳይ ብእሲ ወለዘረከቦ ምንዳቤ ህብስተ ከፈትት ኢሳያስ ወልድ መንፈስ ቅዱስ በላይ ለህቡስቱ ወይኑ ሰበይብ ካንጸጋ መንፈስ ቅዱስ ፎኑ ማእከለ ዛቲ ቅድስት ቤተ ክርስቲያን ነው ይወልጦሙ በቅጽበት አባላተ ክርስቶስ ይኩኑ በመክርኪኑ ሰላም ለክሙ ጻድቃን ወሰማይ ላረጉ በዛቲ ዕለት ሳሉ ቅድመ ፈጣሪ በኩሉ ሰዓት ሰላም ለክሙ ጻድቃን በዛቲ ዕለት ኩልክሙ ዳንሰ በአስማትክሙ ቅዱሳነ ሰማይ ወምድር ማኅበረ ሥላሴ ትሽክሩነ በጸሎትክሙ በእንተ ማርያም ሰማዕትነ ክርስቶስ ሥጋሁ ወደሙ ክናንየከ አባ ለሀገር ወጽድቀ ከነለወ ለሀገር ታይተ እገሪሃ እቀብ ንግሣ ወሰራዊታ ለሀገሪትነ ኤርትራ ማረነ ክርስቶስ ማረነ በእንተ ማርያም መሐረነ ክርስቶስ በእንተ ማርያም ማረነ በእንተ ማርያም መሐረነ በእንተ ማርያም በእንተ ማርያም መሐረነ ክርስቶስ ሃሌሉያ ማርያም ምሕረተ ወልድኪ ሳሂሎ
حياة تتعسبنتي تحدث بأني كونكو نغطيك عيه أبقى فوس راسر يهمو أراخا أمبام تركان زفتر كايو كاي نفس أزكاب مفراس أجبري أيوتو فننا أركان أنا يسب الزيت أني أرن مريم لمانون بنا يوحنس مطمق لمانون بصلت كلهم قدسان ملاእክትን كلهم نسناي تقارلتن سماعتات صادقان كسعز العالم عالم آمين. بسم آب وولد ومنفس قدس هذا أملاك هايمانة أبو كمل قدس إبيفانيوس معرف 58 نزب جهاد قبل أتوم سبات زياتهم كم زبلو خلق سجا زتنس انت دا خوينس سلمن تايدا زيلوت كلبس علو تبهله إذا نقدسان يفصملهم يو نساتهم بدحر تنساء بخبري يلوتون يبرهن يمسجنون يوم مسحفتون كم زندابله بتسفات تنساء يزنعنا يو التعشى تنسخاء التزرع عند زي موته هيوت أيركبنيو التزرع دما نايسر ناي ويناي كال عينت فر يمبر التخلي أيكون كان التزرع أملاح جنا كم زدليو غيرو يو سبنت زهبو الزخاب خبر زبالة نتوم برهان كوينوم زتنسو يو كم تهاري باولوس زبالو تا التزرع فر نسا برهتي كم تخون من تخجلس إيو ويتناون أب قدس وانجيل بزعبات نساء فرسرناي أم مدري وديقان دزي موتت بينات تنبر انت موتت جنا بزح فرخم تفري بحقي بلوكم الله بمبال تزاري والله هواريا نتافر الزكرة مدحانينا ونتافر نسا نبينا سكو خمس خونت تفلتان جلسان أم مخدع تايك نبل تزرعت سقادو ايكونتن كم تتمل أخ إنه نسو تنسيو يو أبزيلن زبولو بدحر سالساي معلتي كم مقابر زنسا أكالدو أكاليو كم تبعلو نماريام جنان أبابوي عرقون مو أي تتنكفن زبالا نتوماس كأداون أقارون ودنون زرعيو أمن أي تتاراتر أمنات زي بولدما أي تخون زبولو يو توم هايمانوت زي بولوم نسو كتو خم زي تنسأي زارو يوم زياتهم طفاءات يوم مو ويتانا خمز قد كم دك أسد أمبر اتستنسأ نسو أيكونان يولو مئمنان قنا بسكوز تنسأ نسيو بزد تنسأي خصها برقز تسفخوننا يولو ننت زي ملكت شنكارات أيال قسن أبسقو نبره وينتي قرنو وخينات توقو ملكت أيغلسون أب عسوي معصو أتوا تسقو خياو كونه خياو كوينو تنسى خالع نبرن بعلو تملكوت حدث لزخنا حدث كان نبرن نسو قبر تنسى أيرد وتزتفق كدانو سقا بحق زي تفق كونه حنسا وقان تموته أب حجقنا أي موتن كمي ناب زيلا علم هياو لبيسو قبرو من تخجلت بسعدوي مع صاته كمينتي جزفرك سجارك قبرو نقولهم نتوم بكريستوس زخنت من تانا تنسأي زي أمنو بنتي كفرم أتي زموت زي موت كنا تتفق زي تفق كنا كما ينسو نفس سجو أو فله تنسأي خاب منفس نبره نتز تشنكروش ملكت لدان نتي بخونات توقو أيدم سسون هيدا أتي أمسك المكراز تقبله بملكوتو مكرا خمزي بلو أفلته تاز ودقت كنتاب بزيف تقات تنسأت كميكا كله بخفيل يو تنسأ إلون كي حسبون السخلن تنعت فات هاي نبران
اتملأخ انه ابزيلن تنسيو بل بحقي تنسيو اما صحفتنا اخ سحتت يلبون انتي دا نساتن هيوتنا ال اتوم زسحاتو مغنيات زي كيو مغنيو نتو ماسار ايو سقاون عزمن رأي دهسس دما ندك مزامر تغا رأيو كمزي اترئي نزلهم نمنفس عزمن سقاني يقولون بلوم قال بخحدت سقان مدحانينا انت بزي زرعي سباي كاب زيتنا دنقل مريم زوسدو متحات زبالة انتلو وقوز يخون أدام بزي زرعي سباي كاب مدر خمس تولده ايتفلتن ديهم قناخ فطور مسفتاري كنملسو ايقبا انانيو كنمسلو ايقبا انانيو ازي استازاربنا يقدا اتبزي زرع سبعي استولده متات سلازي بلو ديو برختن رديتن ناي قدوس إبيفانيوسن كل ما بوتاتنان مس كلنا يكون نزل عالم عالم آمين صليوا بنا وبنت كلهم كريستيان لا يبالون تسكروا بسلام وبفقر يسوع كريستوس سبحوا وزمروا قدوس لسوايك ولا قدسك قدوس فقد فتأمنوا يواكب اسيوين يتقدس اكزيوس مكب كان دم بيتنا بالحناس تسكن يا لا كنت وزبه فلك سبات العالم يا لا كان دم بيتنا بالحناس كما تسكن نفسنا فاتل العالم اسمها يا لا كان دم بيتنا بالحناس تسكن نفسنا فدن سبحان كسبها العالم اسمها يا لا كان دم بيتنا بالحناس وسبوا ولك سبحان اسمها يا لا كنت وسبوا ولك سكان دم بيتنا من حوش كلمة قد سكان اسمها يا لأنت كتوازر ولك كنت وسبوا
ጎይታና መድኃኒትና ኢየሱስ ክርስቶስ اسمها يا لأنت ስጋን ነፍስን ይኹንካ ولك اسمها يا لأنت ولك ስጋን ደሙ ጎይታና መድኃኒትና ኢየሱስ ክርስቶስ ንምቅዳስ ስጋን ነፍስን መንፈስን ይኹንካ اسمها يا لأنت ولك اسمها يا ስጋን ደሙ ጎይታና መድኃኒትና ኢየሱስ ክርስቶስ ንምቅዳስ ስጋን ነፍስን መንፈስን ይኹንካ ولك اسمها يا لأنت ولك اسمها يا لأنت ولك اسمها يا لأنت ولك اسمها يا لأنت ስጋን ደሙን ጎይታና መድኃኒትና ኢየሱስ ክርስቶስ ንምቅዳስ ስጋን ነፍስን መንፈስን ይኹንኪ اسمها يا لأنت ولك اسمها يا لأنت ስጋን ደሙን ጎይታና መድኃኒትና ኢየሱስ ክርስቶስ ንምቅዳስ ስጋን ነፍስን መንፈስን ይኹንኪ اسمها يا لأنت ولك ስጋን ደሙን ጎይታና መድኃኒትና ኢየሱስ ክርስቶስ ንምቅዳስ ስጋን اسمها ነፍስን يا መንፈስን لأنت ولك اسمها يا لأنت ንምቅዳስ ስጋን ነፍስን መንፈስን ይኹንኪ ولك اسمها يا لأنت ስጋን ደሙን ጎይታና መድኃኒትና ኢየሱስ ክርስቶስ ንምቅዳስ ስጋን ነፍስን መንፈስን ይኹንኪ اسمها يا لأنت ولك ስጋን ደሙን ጎይታና መድኃኒትና ኢየሱስ ክርስቶስ ንምቅዳስ ስጋን ነፍስን መንፈስን ይኹንኪ لأنت ولك ስጋን ደሙን ጎይታና መድኃኒትና ኢየሱስ ክርስቶስ لأنت ንምቅዳስ ስጋን ነፍስን መንፈስን ይኹንኪ ولك اسمها يا لأنت ولك ስጋን ደሙን ጎይታና መድኃኒትና ኢየሱስ ክርስቶስ ንምቅዳስ ስጋን ነፍስን መንፈስን ይኹንኪ اسمها يا لأنت ولك اسمها يا ስጋን ደሙን ጎይታና መድኃኒትና ኢየሱስ ክርስቶስ لأنت ንምቅዳስ ስጋን ነፍስን መንፈስን ይኹንኪ ولك
عندهم بيتنا مدحنا يسوع ولك المقداس قال نفس منفذ نخنكي اسمها يا أنت وتوسل ولك عندهم بيتنا مدحنا يسوع اسمها يا المقداس قال نفس منفذ نخنكي ولك اسمها يا عندهم بيتنا مدحنا يسوع المقداس قال نفس منفذ نخنكي ولك اسمها يا أنت عندهم بيتنا مدحنا يسوع ولك اسمها يا أنت ولك اسمها يا أنت ولك سبوه እግዚአብሔር በቅዱሳኑ ሰብሕዎ በጽና ኃይሉ ሰብሕዎ በክሂሎቱ ሰብሕዎ በከመ እግዚአብሔር ሰብሕዎ በቃለ ቀርን ሰብሕዎ በመዝሙር ሰብሕዎ በከበሮ በትፍስሕ ሰብሕዎ በአውታሮ በእንዚራ ሰብሕዎ በጸናጽል በሰናይ ቃሉ ወበጸና ሁሉ ነፍሲ ስብሖ ለእግዚአብሔር ለአብ ወወልድ ወላ አኩቶ እሳቶ ነሲአነ ከመለ ሕይወተ ነፍስ ሆነን ዘተመጦን ንስእል ወንእትማሐፀን እንዘ ንሴብሖ እግዚአብሔር ንጉሰይና አምላኸይን ልዕለ ብለካ ኣለኹ ንስምካ ንባርኻ ኣለኹ ሎምን ኩሉ ሳዕ ንዘለዓለም ዓለም አቦ በሰማያት እግዚኦ እስተ መንሱት ተመጦን ምስጋው ቅዱስ ወእምደሙ ክቡር በክርስቶስ ኩሉ መዓልቲ ባርከካ ንስምካውን ምስጋና ቅርብ ንዘላለም ዓለም አቦነ በሰማያት አባነ እግዚኦ ውስተ
ይደልወና ከመንሳተፍ ምስጢረ ክብርተ ወቅድስተ አፈይ ምስጋና እግዚአብሔር ይዛረብ ስጋ ስለበሰ ሁሉ ድማን ቅዱስም ያመስግን ለመን ኩሉ ሰዓት ዘላለም ዓለም አዎነ ዘበሰማያት አቡነ ዘበሰማያት ይትባረክ እግዚኦ ከመ መንጽሕ ነፍሲ ንጻድቃን መራሒ ንቅዱሳን መመክሒ ጎይታ ኩሉ ሰዓናትካ ንዓኻ ኸሪኣ ዒንቲ ናይ መንፈስ ሃበና ኣዛና ውናትካ ናይ በይንኻ ቃል ክሰምዓ ሃበና ነብስና ካብ ፀጋኻ ካብ ፀገበ ዝወህር መፍቀሪ ሰብ ንዝኾንካ ጎይታ ኩሉ ሰዓናትካ ዕብየት ከነስተውዕል ንጹህ ልቢ ፍጠረልና ኦ ኣምላኽና ነዛ ነብስና ስመራ ናትካ ስጋን ናትካ ደምን ዝተቐበልና ንዓና ንትሑታት ባሮትካ ዘይቕነነ ንጹሕልና ሃበና ኦ ጎይታ ኣብን ወልድን መንፈስ ቅዱስን ናትካ መንግስትን ብሩኽን ምስጉንን እዩ እሞ ሎምን ኩሉ ሳዕ ንዘለኣለም ዓለም ምስጋናን ክብርን ንስምካ ይኹን አብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም ንበልዎ መላእክተ ሰማይ ጎይታ ዝተቐበልናዮ ስጋኻን ደምካን ንሕድገት ሓጢኣት ግበረልና ምሳኻ ዘንብር ይኹነልና ንስጋና ንነብስናን ዝፍውስ ኩነ ከምቲ ዝበልካና ይኹነልና እግዚኣብሔር ኣምላኽና ነቶም ዘይቀረብና ድማ ብዘይኩ ህይወት ከም ዘየለ ፈሊጥና ናባኻ ናብ ህይወት ናብ መድሃኒት ክንቀርብ መንፈሳዊ ትባዓት ዓድለና ሰላም ካብ ዝሓልና ኦ እግዚኣብሔር ኣምላኽና ዘንኣትዎ ዘለና ጾም ንስኻ ትቕበሎ ጾም ከምቲ ንስኻ ትደልዮ ኮይንና ክንጾም ድማ ባዕልኻ ደግፈና أجميل كادما بسلامة ما فصمنا እግዚአብሔር አምላኽና ንስኻ ወይን መሓረን ይቕረብ ሃለን ኢኻ እሞ ከም ግብሪ ሓጢኣትና ይትኽለና መዓትካና ምሕረት ቁጣዕኻና ብትዕግስ ዝመለሰልና ንሃገርና ንህዝብና ሰላም ካውርድ ጎረባብትና ሰላም ካቦም እቶም ኩሎም ዝሳቀዩን ዝስደዱን ፋሕ ዝብሉን ዘለው ድማ ምትእኽኻብ ክትቦም ንልምነካ ኣለና ዝተሰብሩ ክትዝንኖም ነቶም ዝሓመሙ ክትፍውሶም ንልምነካ ተኣስሩ ፍታሕ ልብ ዝጨከኑ ኣራህር እግዚአብሔር አምላኽና ስጋውያንን መንፈሳውያን መራሕትና ናብ ድሕነትን ናብ ሓድነትን ናብ ፍቅርን ናብ ሰላምን ክመርሱና እግዚአብሔር ልቦም ከተቐንዕ ንልምነካ ኣለና ኦ ጎይታ ንዓለም ምእታው ኢልካ ድሕነት ዘርጋሓላ ነብሲ ባሮትካ ነብሲ ኩሎም ሰማዕታት ገነት መንግስተ ሰማይ ያዕርፈልና ነቶም ዝሓዘኑ መፀናዕዒ መንፈስካ ስደለና እቶም ተኣሲሮም ዘለው ብኩሉ ዓይነት ማእሰርቲ ፍትሓልና እግዚአብሔር አምላኽና ንሃዋርያ ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንፅዋዕካ ኣለና أبكوا وادعنا ربنا إلتنا من دستين فايدين سبرين زلالين إلهي كهو ለተጸጋ እግዚአብሔር ምሳቀዩ ወፍስቲ ደስ በልኪ ኃጢአትና ሰሪየልና ነፈት ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን።
በስመ አብ ወወልድ መንፈስ ቅዱስ አሐዱ አምላክ ከመይ ሓዲርኩም እንዳ ሓዲርኩም ሩሕ ፈጣሪና ሳብ ሰዓት እዚ ብሂወት ደሃነ ሰላም በበረኸት ብጥዕና ዓቂቡ ኣብ ዙርያ መቕደሱ ንቅዱስ ኣገልግሎት ኣብ ዙርያ መቕደሱ ንጸሎት ንውዳሴ ንቅዳሴ ንንስሓ ንቁርባን ክንጋባእ ቅዱስ ፈቃዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብፃሕዩ። ኩልኹም በዚ ዕለት እዚ ኣብ ዙርያ መቕደሱ መፂኹም ቅዱስ ኣምልኾ ክትፍጽሙ እናደለኹም እናደለኽን በቲ ዘሎ ፀገም ምኽንያት መፁ ዘይከኣልኩም ዝኾነ ኣብ ዘለኹም ምኾንኩም ነቲ ቅድስት ቤተ ክርስቲያን ትህቦ ኣገልግሎት በንቃዕድዎን ብጥብኣትን ትከታተልዎ ዘለኹም ቅድስት ቤተ ክርስቲያን የተጻድቃን ኣስበትሁታን ይኸፈልኩም ትብል ንኹሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ረህዋ ሰላም ቅሳነት ዕረፍቲ ይሃቦም ኣብ ቤት ማእሰርቲ ንዘለዉ ምውፃእ ሓራ ይፍጠረሎም ብሞት ስጋ ንዝተፈልዩና ገነት ሃገረ ቅዱሳን ሃገረ ህያዋን ይኽፈሎም ኣብ መሪር ሓዘን ንዘለኹም ደበሳ ቅዱሳን ይደብስኩም ንዓና ከዓ ዘስተውዕል ኣእምሮ ሂቡ መወዳእታና የፀብቐልና እግዚአብሔር ቅዱስ ፈቃዱ ኮይኑ ዝሓለፍናዮ ወርሓት ዘመነ ትንሳኤ ዘመነ ጥምቀት ዘመነ ኣስተርእዮ ሓሊፍና እንሆ ሕጂ ከዓ ናብቲ ክቡር እዋን ክቡር ግዜ ናብ ግዜ ሱባኤ ይሰጋገር ኣለና ናብዚ ዘብፅሓና ልኡለ ባህሪ ፈጣሪና ናይ ባህሪ ምስጋና ይብፅሕዮ እዚ ግዜ እዚ ፍሉይ ግዜ ናይ ነብሲ ግዜ ናይ ሰማይ ግዜ እቲ ዝኸበረ ግዜ እዩ ምክንያቱ ካብ ስራሕ ስጋ ዝያዳ ስራሕ ነብሲ ንሰርሓሉ ካብ ድልየት ስጋ ዝያዳ ድልየት ነብሲ ንሰርሓሉ ካብ ምድራዊ ሓሳብን ምድራዊ ስራሕን ዝያዳ ሰማያዊ ስራሕ ሰማያዊ ሓሳብ እናሓስመሉ ሐዋርያት ዝሰመርዎ ነቢያት ዝወጠንዎ ጎይታ ኢየሱስ ክርስቶስ ዝፈጸሞ እንሆ ሱባኤና ዓብይ ጾም ወይ ጾም ኣርብዓ ተባሂሉ ዝፅዋዕ ሎሚ ዋዜማ ኣለና ፅባሕ ሰኒ ክጅመር እዩ እዚ ሱባኤ እዚ ከም ፈቃድ እግዚአብሔር እንተደኣ ሓሊፍናዮ ንዓና ንገዛና ንስድራና ንቤተ ክርስቲያንና ንህዝብና ንሃገርና ንኩሉ ዓለም ንበረኸት ዝኸውን እዩ እዚ በረኸት እዚ እውን ዝኾነልና ከዓ ከምቲ እግዚአብሔር ዝደልዮ እንተደኣ ኣሕሊፍናዮ እዩ ሙሴ 40 መዓልትን 40 ለይትን ፀይሙ 10 ትእዛዛት እግዚአብሔር ተቐቢሉ እዚ ሙሴ ዝተቐበሎ 10 ትእዛዛት ንዕኡ ጥራይ ዘይኮነ ነቶም ሽዑ ዝነበሩ ህዝብታት ጥራይ ዘይኮነ ንዓና እውን ንምራሓሉ ዘለና ሕጊ እግዚአብሔር እዩ ጎይታ ኢየሱስ ክርስቶስ ኣብ ገዳመ ቆሮንቶስ ከይዱ ምስ ተጠምቀ ከይወዓለ ከይሓድርኽ 40 መዓልትን 40 ለይትን ፀይሙ ምስ ጠመየ ተፈታኒ መፅዩ ብሰለስተ ኣርእስተ ሃጣውእ ፈቲንዎ ጎይታ ኢየሱስ ክርስቶስ ከዓ ብሰለስቲአን ስዒርዎ ስዒሩ ንዓና ከዓ ሰዓርቲ ክንከውን ፀጋ ሂቡና እዩ ብትዕቢት እንተመፅኦ ብትሕትና ብስስዕቲ እንተመፅኦ ብትዕግስቲ ብፍቅሪ ገንዘብ እንተመፅኦ ብመንኖ ጥሪት ገንዘብ ብዘይምፍቃር ሂርዎ እዩ ንዓና ከዓ ሎሚ ሰዓርቲ ክንከውን መምርሒ ሂቡና
ባዕረይ መምርሒ ክኾነና ካብዝና ኢሎም መዓንቲ ቅዱስ ወንጌል ቦታትና ኣብ ቅዳሴ ዘንበቦ ወንጌል ዮሐንስ ምዕራፍ 3 ካብ 16 ክሳብ 21 ከንብብ ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለኣለም ህይወት ክረክብ እምበር ከይጠፍእሲ ንወዱ በጃእ ክሳዕ ዝህብ ክሳብ ክንድዚ ንዓለም ኣፍቀራ ኣምላኽ ንወዱ ዓለም ብኡ ክድሕን እምበር ንዓለም ክፈርዳ ኣይለኣኾን ብኡ ዝኣምን ኣይፍረዶን ዘይኣምን ግና ብስም ወዲ ኣምላኽ ስለ ዘይኣመነ ድሮ ተፈሪድዎ ኣሎ እቲ ፍርዲ እዚ እዩ ብርሃን ናብ ዓለም መፀ ሰብ ግና ግብሮም ክፉእ እዩ እሞ ካብ ብርሃንሲ ጸልማት ፈተው ክፉእ ዝገብር ዘበለ ብርሃን ይጸልዩ እሞ እቲ ግብሩ ምእንቲ ኸይዝለፍ ናብ ብርሃን ኣይመጽን እዩ እቲ ሓቂ ዝገብር ግና ብኣምላኽ እተገብረ እዩ እሞ ግብሩ ምእንቲ ክግለጽ ናብ ብርሃን ይመጽእ ቁጽሪ 21 እቲ ሓቂ ዝገብር ግና ካብ ብርሃን ዝተገብረ እዩ ሓቂ ዝገብር ግና ኣብ ኣምላኽ ዝተገብረ እዩ ስለዚ ኣርእስትና ናይ ሎሚ እቲ ሓቂ ዝገብር ኣብ ኣምላኽ ዝተገብረ እዩ እቲ ሓቂ ዝገብር ብኣምላኽ ዝተገብረ ስለዚ ብሓቂ ብቕንዕና ብንስሓ ከነሕልፎ ዝመጽእ ዘሎ ግዜ ኣብ ቅድስት ቤተ ክርስቲያን መምርሒ ትህበና ኣብቲ መሪሕ ጥቕሲ ኣብዚ ሎሚ ለይቲ ዝሓደረ ተቀነዩ ለእግዚአብሔር በፍርሃት ንእግዚአብሔር በፍርሃት ተገዝእዎ ንእግዚአብሔር በፍርሃት አምልኽዎ ንእግዚአብሔር በፍርሃት ለምንዎ ተቀነዩ ለእግዚአብሔር በፍርሃት ካብ መዝሙር ዳዊት ምዕራፍ 2 ካብ ቁጽሪ 11-12 ንእግዚአብሔር በፍርሃት አገልግልዎ ኩሉ ተዝሓደረ ናይ ሎሚ መዝሙር ኣብ መዝሙር ዳዊት 100 ኩልኽ ምድሪ ንእግዚአብሔር ዕልል በልሉ ንእግዚአብሔር ብሓጎስ ተገዝእዎ ኣብ ቅድሚኡ ብዕልልታ መጹ እግዚአብሔር ኣምላኽ ምዃኑ ፍለጡ ንሱ ገበረና ባዕላትና ኣይኮናን ንሕናስ ህዝቡን ኣባጊዕ መጓሲኡን እያ ኣብ ደጌታቱ ብምስጋና ኣብ ኣጸዱውን ብውዳሴ እተው ኣመስግንዎ ንስሙ ከዓ ባርኹ ንሕናስ ህዝቡን ኣባጊዕ መጓሲኡን ኢና እቲ ሓቂ ዝገብር ግና ኣብ ኣምላኽ ተገብረ እዩ ወንጌል ዮሐንስ ምዕራፍ 3:31 ብዙሓት እዮም ጾሞም ጾም ዘይጸውም ፍጡር ጾም ዘይጸውም ህዝብታት የለን ግን ብኸመይ ኢና ንጾሞ ነቲ ጾም እቲ ሱባኤ እዚ ብኸመይ ኢና ነሕልፎ ብንስሓ ብዕርቂ ብለውሃት ይቕረ ብምባል ብኸምዚ ኸነሕልፎ ከለና ንበረኸት ክኾነና እዩ እቲ ሓቂ ዝገብር ግና ካብ ኣምላኽ ዝተገብረ እዩ ብዙሕ ግዜ ጾምና ጸሊና ክብሉ ከለዉ ብሓቂ ጸልዩ ብሓቂ ጹሙ ብሓቂ ተፋቐሩ ብሓቂ ስገዱ ብሓቂ ኣምልኹ እናበለ ሓቂ መሰረት ይገብር ነይሩ ጎይታ ኢየሱስ ክርስቶስ ክምህር ከሎ ሓቂ ሓራ ከተውፅኣኩም እያ ይብሎም ነይሩ ንሳቶም ግን ይርድኡ ኣይነበሩን ስለዚ ወንጌል ዮሐንስ ምዕራፍ 3 ቁጽሪ 21 እቲ ሓቂ ዝገብር ግና ካብ ኣምላኽ ዝተገብረ እዩ እሞ ወዲ ብርሃን ስለ ዝኾነ ግብሩ ምእንቲ ኸርኢ ናብ ብርሃን ስለዚ ካብቲ መልእኽታት ናይ ሎሚ ኣብ ገላትያ ምዕራፍ 5 ቁጽሪ 13 ኣሕዋቴ ንስኻትኩም ንሓርነት ጽዋዓት ኢኹም እሞ ንሓድሕድኩም ብፍቕሪ ተጋዛዙ እምበር ነቲ ሓርነትሲ ንስጋ ምኽንያት ኣይትግበርዎ ንስኻትኩም ንሓርነት ኢኹም ተጸዊዕኹም ካብ ሓጢኣት ናፃ ክንከውን ካብ ኣበሳ ናፃ ክንከውን ካብ ቂም ናፃ ክንከውን ካብ ህልኽ ናፃ ክንከውን ካብ ኩሉ ግብሪ ሰይጣን ናፃ ክንከውን እዩ ኣብ መስቀል
بدمو عديقنا لذي حواري قدس باولوس أبزنا لهم ملأختو نسخاتكم سي نحرنت صوعاتكم مو نحد حدكم بفقري تجازازو أمبر نتحرنت سي نسقا مخنيات أي تكبروا بتوم ناي يسوع كريستوس زبالو كله نتسقوم مسناي فتوتون تمنيتون تقيلهم يوم كما بوتات بيت كريستيان النبلوم نزق الدش امنات زورسنا كم تنحنا نتأميو يتأميو كم تحنا نسأمو يسأمو كم تنحنا نقرو يقرو كن نتسقوم مسناي فتوتون تمنيتون تايقروم يوم سقيلهم يوم هيوت بمنفس انتلات الناس بمنفس كأن ملالس ناتو اتحق ازقبر كأملاخ ازتقبري هيوت بمنفس انتلات الناس بمنفس كأن ملالس نحد حدنا بمتحررقن بمكننا انسي وداسي كنتو اب جزيه سباينا كل جزيه كنقبرو زلنا بفلاي كا اب جزيه سباي كنقبرو زلنا ايو لذي انتهي زبل زلو زحلف زمن يأكل حواري قدس بيطروس بربعته قصر سلسته قدامي ملوختو ابزنايلو مستسرعه زحلف زمن يأكل اب زحلفنايو زبنه لدت زبنه تمقت زبنه استريو زنبره غزين እዚ ሕጂ ንጅምሮ ዘለና ግዜን ሓደ ክኸውን ኣይግባእን ናቱ ንኹሉ ግዜ ኣለዎ ንኹሉ ከዓ ብግዚኡ ሰናይ ገበሮ ኢሉ ኣለዋት ነፍስና ንፈልጠሉ ኣለዋት መገሻና ንፈልጠሉ ምስ ኣምላኽና ንዘራረበሉ ውሽጥና ንሪኤሉ ሓጢኣትና ብንስሓ ንድምስሰሉ ብዙሕ ፍረ ነባሪ ስራሕ እንሰርሓሉ ወርሓትን ግዜን እዩ እቲ ብዕብዳን ብፍትወት ስጋ ብስኽራን ብጓይላ ብመስተ ብኣምልኾ ጣዖት ክትነብሩ ከለኹም ፍቓድ ኣሕዛብ ዝገበርኩምሉ ዝሓለፈ ዘመን ኣክል ንሰብ ገላትያ ክብሎም ከሎ እቲ ከም ፍቓድ ስጋ ዝነበርኩሞ ዝሓለፈ ዘመን ይኣክል ግናኸ መወዳእታ ኩሉ ነገር ቀሪብ እዩ ስለዚ ርእስኹም ግጥኡ ንጸሎት እውን ንቕሑ ፍቅሪ ብዙሕ ሓጢኣት ተኸድን እያ እሞ ቅድሚ ኩሉ ንሓድሕድኩም ሃልሃል ትብል ፍቅሪ ተሃልኹም ብዘይ ምዕዝምዛም ንሓድሕድኩም ግሽነት ተቐባበሉ ነፍሲ ወከፍኩም ከም ትተቐበለው ህበት ጸጋ ከም ሕያወት መገብቲ ናይቲ ብዙሕ ዝዓይነቱ ጸጋ ኣምላኽ ንሓድሕድኩም ክልክሉ እቲ ኣብዚ ወርሓት እዚ ከንሕልፎ ዘለና ግዜ እዚ እዩ ዝኸበርኩም ህዝበ እግዚኣብሔር ኣቦታትና ኣፍ ይጾም ዓይኒ ይጾም እዝንኒ ይጾም እምሰሚዓ ህሱም ኣፍ ይጾም እግዚአብሔር ዘይከብረሉ ዘረባ ከይዛረብ ኣፍ ይጾም ንዓና ዝጎድእ ዘረባ ከይንዛረብ ኣፍ ይጾም ንሓውና ንሓፍትና ዘጉሂ ዘረባ ከይዛረብ ኣፍ ይጾም ዓይኒ ይጾም እዝንኻ ኣይጾም ካብ ምስማዕ ሕሱም ስለዚ ካብ እኽልን ማይን ካብ ስጋን ውፅኢት ስጋን ዘይኮነ ኣቐዲምና ክንጾሞ ክንሓርሞ ዘለና ካብ ሓጢኣትን ግብረ ሓጢኣትን ጨና ሓጢኣትን ዘበለ ኩሉ እዩ እዚ እቲ ሱባኤ ዝበሃል እዚ እቲ ጾም ዝበሃል ከመይ እቲ ንሰማዕቱ ንበረኸት ዝኸውን ከከም ዘድልዮ ከዓ ክሃንስ ዝኽእል ሰናይ ዘረባ ዳኣ ተዛረቡ እምበር ዘይጠቅም ዘረባስ ኣብ ኣፍኩም እግዚአብሔር ይደግፈና እግዚአብሔር ይርዳአና ስለዚ ካብ ማይን ካብ እንጀራን ከልኪልና ኣርፊድና እንድሕር ካብ ሓሜት ዘይፀይሙና እንድሕር ካብ ሕማቕ ምዝራብ ዘይፀይሙና እንድሕር ካብ ሕማቕ ምብሃግ እንድሕር ዘይፀይሙና ጾምና ኣብ ቅድሚ እግዚአብሔር ቅቡል ኣይከውንን ስለዚ ከዓ እዩ ብኣፍ ነቢይ ይኤል ገይሩ ክዳንኩም ዘይኮነስ ልብኹም ቅደዱ ስለዚ ናብዚ ሱባኤ እዚ ክንኣቱ ከለና
መጀመርያ ብንስሓ ፍላጥኹን ብድፍረት ብዘይ ፍላጥኹን ብስሕተት ዝገበርናዮ ሕርኽርኽ ዝብለና ኣምላኽ ንስሓ ክንኣትወሉ ይግባእ። ከይተፈለጠና ከባቢና ዘለው መሳርሕትና ምስ ስድራና ዝኣሚንና ዘቐየምናዮም ከይህሉ ይቕረ ክንሓቶም ይግባአና። ኣብ ልብና ሕርኽርኽ ተበዲለ ዝብል ሕርኽርኽ ተልና ኣምላኽ ምእንቲ ክገድፈልና ሓዳጋት ክንከውን ይግባአና። ሓዲግና ክንጾሞ ይግባአና። ብምጽዋትን ብለውሃትን ክንጾሞ ይግባአና። እዚ እንተዳኣ ጌርና እዚ ፈውሲ እዩ። ምክንያቱ ጾም ትፍየውስ ቁስለ ነፍሲ ኢሉ ናይ ስጋ መድሃኒት ንስጋ ጥራይ እዩ ይፍውስ። እዚ ከምዚ ዝመሰለ ሱባኤ ግን ነፍሲ ይፍውስ፣ ኃጢአት ዘደምስስ እሞ ሱባኤና ከም ፍቃድ እግዚአብሔር ክኸውን መድካምና ዘይተረፈና መጻምና ዘይተረፈና ከም ፍቃድ እግዚአብሔር ከነሕልፎ ካብ ማይን ውፅኢት ማይን ኣብ ስጋን ውፅኢት ስጋን ጥራይ ዘይኮነ ካብ ኩሉ ግብረ ኃጢአት ካብ ኩሉ ሓሳብ ኃጢአት ካብ ኩሉ ጨና ኃጢአት እዚ ከዓ ባዕላህና ኣይንኽእሎን ኢና ባዕላህና ክንገብሮ ኣይንኽእል ኢና። ነቲ ዘኽእል ኣምላኽ ብጸሎት ተሓቲትናዮ ግን ሐዋርያ ጳውሎስ በቲ ንሱ ዝህበኒ ሓይሊ ንኹሉ ይኽእሉ እየ። ኣነ ድሕሪ ሕጂ ክሓሚ ኣይደልን እየ ግን ከይተፈለጠኒ ሓሜት ይጠብቀኒ ኣሎ እሞ ወኣምላኽ እዚ ሓሜት ዝበሃል ጾር ኣርሕቐለይ ኣብ ውሽጢ ኣውፂኻ ደርብየለይ። ኣነ ክቕየም ኣይደልን እየ። ኣነ ኣብ ልበይ ቃልካ ጥራይ ኣብ ከርስዐይ ከዓ እንጀራን ማይን እምበር ካልእ ክቕምጥ ኣይደልን እየ። ከይተፈለጠኒ ግን ኣነ ብዘይደለኽዎ ግን ይቕመጥ ኣሎ እሞ ወኣምላኽ ኣውፂኻ ጓሓፈለይ ተዳኢልናዮ ይከኣሎ እዩ ንእግዚአብሔር ሰናይ ፈቃዱ እዩ። ምክንያቱ እቲ ናይ እምነት ጉድለት ዝነበሮ ተኣምን እንተኾንካ ምስ በሎ ንጎይታ ኢየሱስ ክርስቶስ ተኣምን እንተኾንካ ዲኻ ዝበልካ ንዝኣምን ኩሉ ይከኣል ምስ በሎ ጎይታ ይኣምን ጉድለት እምነተይ ከዓ መላኣለይ። ስለዚ እዚ ጎዲልና ኣሎ መላኣልና እዚ ከብደልና ኣሎ እሞ ኣርሕቐልና ቀንጥጠልና ክንብሎ እምበር ባዕልሃና ሓንቲ ነገር ክንገብር ኣይንኽእልን ኢና። ዓቕምና ስለ ዝፈልጦ ጎይታ ኢየሱስ ክርስቶስ ከዓ ብዘይ በኣይ ዋላ ሓንቲ ክትገብሩ ኣይትኽእልን ኢኹም ኩሉ እትገብርዎ ዘበለ ብስመይ ግበርዎ በኣይ ግበርዎ ኢልና እሞ እዚ ሱባኤ እዚ ከም ፍቃድ እግዚአብሔር ጀሚርና ክንፍጽም ከም ፍቃዱ ከነሕልፎ ኣፍና ክጸውም ኣብ ሕሙቕ ዘረባ ኣፍ ይጹም ዓይኒ ይጹም እዝኒ ይጹም እምሰሚዓ ህሱም ኩሉ ካብ ግብሪ ኃጢአት ካብ ጨና ኃጢአት ካብ ትዕቢት ካብ ስስዕቲ ብፍላይ ግን ካብ ቂምን በቐልን ናፃ ኮይንና ከነሕልፎ ናይ እግዚአብሔር ቅዱስ ፍቃድ ይግበረልና። እግዚአብሔር ቅዱስ ፍቃዱ ኮይኑ ኣብ ዑደቶ ሆሳእናሁ ብርሃነ ትንሣኤኡ ብሕብረት ብሓጎስ ብሰላም ኩሉ ጾርና ተቐንጢጡ ዘሸግረና ዘሎ ተኣልዩ ብሕብረትን ብዕልልታን ብማህሌትን ውዳስያን ከነብዕሎ ናይ እግዚአብሔር ቅዱስ ፍቃድ ይኹነልና። ብሩኽ ጾም ብሩኽ ዓብይ ጾም ይግበረልና። ጽኒልኩም ስለ ዝሰምዓኹም ንብትገብርዎ ጸሎት ኩሉ እግዚአብሔር ይስምዓኹም። ለቃላቱ እግዚአብሔር ዝተመስገነ ይኹን። ጸጋ ጎይታናን መድሓኒናን ኢየሱስ ክርስቶስን ፍቅሪ ኣምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ሕጂ እውን ኣብ ልዕለይ ናብ ልዕሊ ኩልኹምን ዕፅፍን ድርብን ኮይኑ ይረድ። ስለ ቃላቱ እግዚአብሔር ዝተመስገነ ይኹን። ወልድ ወመንፈስ ቅዱስ ምስጋና ይኹን መድኃኒ ክርስቶስ ብስም ቅዱስምካ ብንጹሕ ሕሊና ኣብ ዙርያ መቕደስ ንርከባሎና
ስጋ ነፍስ በእጃ ሁሉ አለ አድህነትና መስዋዕት ምስጋና አምላክ በጊያ ፋሲካና በጊያ ፋሲካና ወይ ታጎይቶ ፈጣሪ ክርስቶስ ፈጣሪ ምስጋና ይብዛህ በሰማይ በምድር በሰማይ በምድር خردانا بعد خردانا زبيمنا بارك باينا بارك باينا وهابه وتسقازم سقا سقازم سقا امين هللويا الفوم يقال ይግባካ ምስጋና ቅድስና ገበርካና በበረከት ቤት አትጋና ተመስገን ኢየሱስ በምስጋና ምስጋና ይግባካ ምስጋና ቅድስና ገበርካና በበረከት ቤት አትጋና ተመስገን ኢየሱስ በምስጋና ምስጋና ይግባካ ምስጋና ክንደ ተሰናይ ዝገበርካና በበረከት ቤት አትጋና ተመስገን ኢየሱስ በምስጋና እግዚኦ ጸሎተ ያድስ ኃይቴ ወለንብዓተ እግዚኦ ስምዓኒ ናብ ጸሎተ ያድስ ኃይቴ ወለንብዓተ ስደተኛዬ ተጥላልካ ጋሻ ከምተ ማቦታተይ ኩሎ ስደተኛዬ ተጥላልካ ጋሻ ከምተ ማቦታተይ ኩሎ ከምተ ነዘችወስ ኣብ ቤተይ ምጻኒ بعيني محرة متني كم تنزج جوز عبيدي مصاني بعيني محرة متني انت تمت كايو يسوس مسكلو تلحني خبت غزلو እንተ ጠመጥካዮ ኢየሱስ መስቀሎ ተድኅኒኻ በትغስሎ ተኸይና በአምላክ أملاخ خمو يملخك نقوس خمو انقسك نفسينا أملاخ معكم أنا ويلعنا حبيب ما ليسي ادمي هذا الذي أملاخ خمو أملخك نقوس خمو
መንግሥትከ ነፍስህ አምላክ ያዕቆብ አዳውን የልዕልና ከምብማ ዘይደሲ እኒኻ ተደፊ አምላኽ ኢኻሞ እምልኽካ ንጉስ ኢኻሞ መንግሥትከ ታትን ኣሕዋትን ኣሓትን ከመይ ቀኒኹም ሰላም እግዚኣብሔር ኣብ ዘለኹሞ ንዓኻትኩም ይኹን እግዚኣብሔር ኣምላኽና ሕጂ እውን ዝተመስገነ ይኹን መዝሙርና መዝሙር መላእኽቲ ተቐበለ ይቀበለልና ነቦና ኣበይ መርጌታ ድማ ዝመሃሩና ቃለ ህይወት የስምዓልና ሰሚዕና ህይወት ክንረኽበሉ ሰሚዕና መገዲ ህይወት ክንሕዘሉ ሰሚዕና ድማ ናብ ሰማይ ክንጥምተሉ እግዚአብሔር ይርዳአና አቦና ከም አርእስቲ ሕጆም ዝመሃሩና እቲ ሓቂ ዝገብር ካብ ኣምላኽ እዩ ኢድ ሓቂ ኣብ ዓለምና ደሊኻ ኣይትረኽባን ኢኻ ሓቂ ካብ ኣምላኽ ጥራሕ ኢና ንረኽባ ሓቂ ድማ መን እዩ ተዳኢልና ባዕሉ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እዩ እሞ እዚ ጽባሕ እንጾሞ እንዳሎ ዘለና ጾም ድማ ተሐቀኛ ጎይታ ተሐቀኛ ኣምላኽ ጎይታ ዝጾሞ ኢልና ክንጾሞ እንተደኣ ኮይና حقنا قبرنا خمت التمهرنايو سلامنا قبرنا يقرتان دا قبرنا خنصمو كلنا እግዚአብሔር ጸጉኡ يبزحلنا مخنياتو ገላትያ ምዕራፍ 5 ቀዳማይ ጴጥሮስ ምዕራፍ 4 ሁለን ብምንታይ እንድዛረባ እንተ ዳኢልና ብግብሪ ስጋ እየን እንድዛረባ ካብቲ ግብሪ ስጋ ክንወፅእ ካብ ተግባር ስጋ ክንርሕቕ ሕልፊ ሐዋርያ ጴጥሮስ ኣብታ ቁፅሪ 3 ፍቃድ ኣሕዛብ ዝገበርኩ ሙሉ ዘመን እንታይ ይኹን ኢልዎ يأكل قد أحزاب زقبركم لزمن يأكل حابزز أمزي برخات كنركب حابزز أمزي يوات كنركب حابزز أمزي دما إذا حماق النريء زلنا صبق كنرئي إذا حماق النسمع زلنا صبق كنسمع إذن علمنا حنت جزاجر وازل حمام كورونا فيروس أنت أتقلنا أنت دعدلنا نثي أكل زبلوع يأكل لنا حقي كنت أول مما يا بيردما كم تي أبتن بيت إساياس معرف حمسان شمنتن إذا أنا زفتو حق أنيات أميلو أو أزرزير وزلو فمقرنا كنت أول مما زحمام كرح قلنا أب هاجرنان أب قرابتنان نريئو سمعو زلنا وقئن ورا وقئن أميتن أمئن فرساتن عنواتن كرتاتن سداتن كل نقر غيرالنا في أبيهر لومي أملاخنا انتا يدلينا اللو حق أن يصوم تنصوم يدلينا اللو كلنا علمنا نريء زلنا إذا خوانا نقر مفتح يبولن مفتح خامنيو أبق زي أبيهري أبصمنا نحزو زي أبيهر ما انتفقنا علنا
እግዚአብሔር ምእንቲ ኸጸብቐልና እግዚአብሔር ምእንቲ ይቕረ ክብለልና ስጋ ብነፍሲ ዝተኣስሩ ፍትሑልና ኣብ ሓዘን ዘለዉ ክጻናንዑልና ሓሚማም ዘለዉ ክፍወሱልና ሰይጣን ማሪኽዎም ዘሎ ብነፍሲ ሓዳ ክወጹልና ምየትና ጥጋብ በረኸት ደትና ከርተትና ብዕረፍቲ ክትከኣልና ሎሚ እግዚአብሔር ካባና እንታይ ይደልሎ ሓቀኛ ጾም ይደልሎ እሞ ሓቂ ነዚ ጾም እዚ ጾምና ካብቲ ሓቀኛ ኣምላኽ ድማ ስጋና በረኸት ነፍስና ድማ ህይወት እንረኽበሉ ጾም ይግበረልና ሰላም ኣጀሚሩ ሰላም ድማ የፈጽመና ጾም ክበሃል ከሎ ከምቲ ክንመሃሮ ፀናሕና ስጋ ቋቁሖ ወይ ድማ ፀባ እሱ ጥራሕ ኣይኮነን ጾምና ሕማቕ ነገር ገዲፍና ጾም ምስ ምንታይ እያ ትኸይድ ጸሎት እያ ትኸይድ ጾም ንበይና ስጉምቲ ትኸይድን እያ ጾም ንበይና እግዚአብሔር ኣይሪአን እዩ ጾም ምጸሎት እምነት ድማ እስተግባር ምክንያቱ ሓንቲ ኢድ ኣይተጣቕዕን እያ ጾም ንበይና ሓንቲ ነገር ክትገብር ኣይትኽእልን እያ ምጸሎት ኮይና ግና ከተስልጥ ትኽእል እያ ምጸሎት ኮይና ግና ሕቶና ክትምልስ ትኽእል እያ እሞ ጾምና ምጸሎት ጾምና ምስ ቅዱሳት መጽሓፍቲ እናንበብና ጾምና ሰናይ እናገበርና ጾምና ድማ ይቕረ እናተባሃልና ክጾሞ እግዚአብሔር ንኹልና ሓይሊ ይሃበና قدم أبلنا مزمور انتايلنا زميرنا نرنا مسغانا يقبأك مسغانا إلنا زميرنا نرنا قبرنا أملاخي خون بزعلات زي للتسب قال كيدان 4 سب مالتيو 4 مؤمنان بس قربان تقبلهم اللومو يا بيهر نابقو انكو عبقعكم أدقات كم قالوا نسريت حاتيات كم قالوا أب سماي زنبر دما يقبر لكم يا بيهر بحانتي تنسح نفسي يا بيهر أب سماي انتاي بلي زبلنا اسم لأختي يحقوس بلنا أمو نفساتنا بنسحة نفساتنا بقدس قربان كما تأخر لوادما أنا دما خن حقوس قبأنا يسك بلنا يقبأ أمو بتهم زي قربنا زلنا دما زي إن أتو زلنا صوم إذا صوم زي صيمك قربان لئ إذا صوم زي تنسيحة ناب قدس قون ناب كبر دمون تقربان لئ إلنا والثانية إنه وسنلو زي قربنا إنه قربان له زي تنسحنا نسحلو حقنا زلنا نقربان له وديقنا زلنا خاب من الدماء إن تنسألو أم برلنا كله زيابير أملاخنا مسجانا يبصحيو عونا دكتور تجاب حبرتها اللومو بدحريو بصلوت كن عصينا سلام جميرو سلام يفتسمنا ودوتو سايناو برهانة سائر ما بدحنا سلام يبصحنا
سلام كم يحديركم أيه مسكن لعل الزابير استمسكنا يخون بأكالن ببوستان زمتنا ما هنبب دحروها بأونلاين سددكم ما هنبب زحالة فسنبت كاب استقبل حانت عدى 25 عشر 5 موبا طغلالا 200 هذا حونا كاب كانساس ناي سلسته مصحف تي مسجد يدخل مسجد يدخل 200 حانت سدرابيت ناي أبالنت إلى 450 حانت سدرابيت ناي عشر إلى 250 حانت أدى موبايلا 200 حانت سدرابيت موبا ناي كيدانا مهرتن ناي قدوس غابرييل إلى 260 حانت سدرابيت ناي أبالنت إلى 450 حانت سدرابيت شحن كلتا ميتن ناي أبالنت شحن همشتا ميتن حاجز ناي مولجيج بتغلال الله كلتا شحن شوعتا ميتن زحالة فسمون استفتحت حانت عدى سمون زفتحو حانت بيتسب موبايلة 25 حانت سدرابيت ناي أبالنت 25 حدا عبو ناي ورحاوي 20 لهم كلتا 220 كابزوم لومي استقبلوا حانت حفتنا 220 قرشي ناي أبالنت 220 قرشي ناي محبر تسفا 5 مبصعة كابزوم لوم استقبل مبصعة كابزوم لوم استقبلوا سدرابيت 400 قرش 5 ناي أبالنت 5 ناي موبا بتغلالا 500 كابزوم لوم استقبلوا أنت حفتنا موبايلا 600 حانتي أدى موبايلا 120 أنت سدرابيت كلتا 286 عشر 14 موبا تغلالا 320 كابزوم لوم استقبلا حانت أدى ناي أبالنتيلن 24 أنت سدرابيت كاب بنسلفانيا 20 لهم كلتا 210 قرشي عدا حونا قمون كاب بنسلفانيا ناي مصحف له 120 كابزوم لهم زفتحو سدرابيت موبايلهم 320 بمنجن بوستا زمصنا موبايلهم 120 اونلاين كا حد حونا موبايلو 25 قرشي هذا حونا ناي أبالنتيلو 120 عند حفتنا ناي أبالنتيلا 120 هذا أبو ناي أبالنتيلهم 450 قرشي هذا حونا ناي مورجيج ناي كلتشن إسران هذا نيلو 120 أنت حفتنا ناي موبايلا 120 أنت حفتنا كلتا جزاء عسرة 24 ناي موبا أنت حفتنا ناي أبالنت ناي ورحاويلا 25 هذا حونا ناي مورجيج إلو 120 هذا حونا ناي مورجيجن 120 ناي أبالنت 25 تغلالا 250 هذا حونا ناي 20 ناي ورحاو 20 لو كشدشتا 215 هذا حونا ناي موبايلو ناي أبالنت ناي موبايلو 26 هذا حونا ناي 20 لهم موبايلهم 250 قرشي اونلاين بزيل زمصنا مالتي تمالها اوف كورس كل زي صوري خنريو هلنا مش السبات مماتيم كم دزريو زلوا احوالنا تمالون متين حوا أبونا بوينا مرجيتان حونا يوسفن كالوتن كوينم تحابيرهم نزي بوتا كسقيو رفيدهم يعني لنا بمحبر تسفا توهادن كالوتن دي دك بتخستيان تو ساتو خويني رمو يعني لنا كالوتن كمو دليت زلكن زلكم محبر تسفا انت توكيسكم وين يوسف أبتي تاشمو كلهم بحنساب كيكون بترام انت هنقبره وكأننا مدب كهلونا
ሓንሳብ ጥምቀት ስለድህሉ ሰዓታት ክወስድ ይኽእል ኣብዚ ዘይ ጠቅም ግዜ ይኹን ከይተጥፉ ኢልና ኢና እሞ ብድሕሪት ሓበሬታ መፀኒ ኣሎ እሞ ሓደ ሓውና ናይ ሞባ ኢሉ ዝሓሰብክዎ ዝኸድክዎ ተሳኺዑለይ ኢሉ 100 ቅርሺ ሞባ ሰዲድልና ይቐኒልና እንዳበልኩ ሰናይ ሰንበት ርሑስ ጾም ከዓ ይግበረልና ንኹልና أدننه أرشتكم قدم እግዚአብሔር አምላክና በደገብሩካ እነ ከመ ይባርክም እግዚአብሔር ይባርክ ወይስሃለን ወጎይታ ህዝበኻ ድሕን ርስትኻ ምባረኽ ክሳብ ንዘለዓለም ጓስዮምን ልዕል ኣብሎምን ወጎይታ ህዝበኻ ድሕን ርስትኻ ምባረኽ ክሳብ ንዘለዓለም ጓስዮምን ልዕል ኣብሎምን ወጎይታ ህዝበኻ ድሕን ርስትኻ ምባረኽ ክሳብ ንዘለዓለም ጓስዮምን ልዕል ኣብሎምን ብክብር ደም ሓደ ወድኻ ጎይታና ኣምላኽና መድሓኒናን ኢየሱስ ክርስቶስ ዘጠኻያን በጃ ዝኾንካያን ቤተክርስቲያን ክሓልዋን ነገስታትን መኳንንትን ካህናትን ምእመናን ቅዱስ ህዝቢ ንፁህ ዘበን ማዕቆቦት ከም ጠዋሕያ ቤተክርስቲያን ክሓልዋ ኣብዛ ቅዱስ ቤተክርስቲያን እዚኣ ዝመፃኹምን ዝተኣከብኩምን ዝቆምኩምን ዝጠለኹም ቅዱስ ስጉ ዝበላኹም ክቡር ደም ካሰተኹም ፍልጠትን ብዘይፍልጠትን ሓጢኣትን ዘገበርኩም እንት ስጉ ስጋ መለኮት ምንት ደሙ ደም ሕግን ስርዓትን ኢየሱስ ክርስቶስ ወዲ እግዚኣብሔር ፃወት ወዲ ማርያም ድንግል ብድንግልና ሕልና ንፅሕቲ ብድንግልና ስጋሓትም ብዝሓለፈ ይመሓርኩም ብዝመፀኻ ይሓለኹም ብኣኹን መንፈስ ቅዱስ ካብ ማእሰር ሓጢኣት ይፍታሕኩም እግዚኦ መሓረና ክርስቶስ በል 12 እግዚኦ መሓረና ክርስቶስ እግዚኦ መሓረና ክርስቶስ እግዚኦ መሓረና ክርስቶስ መሓረና ክርስቶስ እግዚኦ መሓረና ክርስቶስ እግዚኦ መሓረና ክርስቶስ ዝሓለፈ ይመሓርኩም ብዝመፅኻ ይሓለኹም ብኣኹን መንፈስ ቅዱስ ካብ ማእሰር ሓጢኣት ይፍታሕኩም በእንተ እግዝእትነ ማርያም መሓረና ክርስቶስ ንበል 12 በእንተ እግዝእትነ ማርያም መሓረና ክርስቶስ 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 መሓረና ክርስቶስ በእንተ እግዝእትነ ማርያም መሓረና ክርስቶስ እግዚአብሔር ያሎ ምስለ ኩልክሙ አሜን። እግዚአብሔር ንባሮቱ ይባርከና ዘተቀበልና የስጉን ደመን ሕርገት ሓጢአት ዝኾነና ኩሉ ሓይል ሰላም መንፈስ ንረግ ስልጣን ሃበና ምሕረት በረት ቅዱስ ኢልካ ንዓኹልና ንፅበለና ካብ ኩሉ ምግባር ኣርሕቐና ናብ ኩሉ ምግባር ሰናይካ ፀንብረና ቅዱስ ስግኡን ክቡር ደሙን ዝሃበና ብሩኽ እዩ ጸጋ ነሳ ወህይወተ ረከብነ ሃይለ መስቀሉ ወተ ኢየሱስ ክርስቶስ እትያከ እግዚኦ ናብ ከተነሰያነ ጸጋ ዘመንፈስ ቅዱስ እታውና ናብቲ ቅዱስ ቦታኻ ብሰላም ዝገበርካ ጎይታነና ቤትና እታውና ድማ ብሰላም ግበረልና ምሳናኹን ወጎይታ ተቀበልና ስጋኻን ደምካን ሕድገት ሓጢአት ግበረልና ነቶም ዘይቀረብና ናብኡ ክንቀርብ ድማ ብምሕረት ምሳህልኻን እግዚኣብሔር ኣምላኽና ናብ ቤትካ ክንኣቱ እሞ ካብቲ ቅዱስ መኣድኻ ክንካፈል ትብዓትካ ዓድለና መንፈስካ መርሓና ወጎይታ ዝኣቲናዮ ዘለና ጾም ጀሚርና ክንፍፅም ሕቶና ክምለሰልና እግዚኣብሔር ኣምላኽና ምሕረትካ ክወርደልና ድማ ከምቲ ንስኻ ትደልዮ ኮይንና ክንፀውም ድማ
وقويتا مستوعالك عدلنا منفسك لآخلنا قدس እግዚአብሔር አምላኽና ነቶም ኩሎም መከራና ብስቃይና ብሽግርን ዘለዉ ድማ ምሕረትካ ከተወርደሎም ንልምነካ ኣለና ነቶም ዝጠመዩ ኢድካ ኢድ በረኸት ዘርግሓሎም ነቶም ዝሓመሙ ፈውሶም ባሒሎም ዘለዉ ኣክቦም ቆሲሎም ዘለዉ ዘንኖም ቶም ዝሓመሙ ፈውሶም እግዚአብሔር አምላኽና ንዓለም ምእታ ኢድካ ኢድ ምሕረት ዘርግሓላ ንሃገርና ንህዝብና ወጎይታ ይኣኽለኩም ክትብለና ንልምነካ ኣለና ንኩሎም ባሮትካ ሰብኡትን ኣንስትን ዓበይትን ንኣሽቱን ብዙሕን ውሕድን ሕቡእን ጉድን ዝኾነ መብኦም ናብ ቤትካ ንሰደዱ ድማ በረኸትካ ከተፍስሰሎም ጉስነትካ ከተዕዘሎም ንልምነካ ኣለና እግዚአብሔር ረድኤትካ ሃብ ወጎይታ مستوعالك قد عدلنا مخلن تنانا ناتكا مخاننا فلتنا بآخا نعنا نبرخت قننا بتن نحنا نقبرو بتذهب كانا كلن تنانا اكزابير املاخنا نعيو خانا قلقلتك نعخا خنقزاء بزيكا خالق قزاء خيه اللونا دم حليف كايت هابنا كم تقال كاربلنا نكزابير تقزؤو زين برختنا نسلامنا نهداتنا نحلوانا امو نعخا تقزاء نفس حيزنا نركباي تقدفنا وقيتا لخلو تمسكنا بسمايات نبر ربنا ندولنا توعك لنا كاي قدس من قصتك رادك خمتا بسمايكم ودما مدري يخوننا على تنقيرانا لهم هابنا نحن زبدلنا بدلهم خمس حرقنا لهم بدلنا بسنا حدقلنا وقفات حنا نمبر فتنا يتوتونا من قصتين حايلين كبر نزل عالمنا تقايم مامين وادينا قبسن كل مريم ناقول سكبرين من السلام سلام لك اللهم حنا خدن كل خير سكاهن كل خير ادق زاهر كيدا سلام لك اللهم سخوانا سبرختي خي فرمهتنكم برخي وهم لتسقى جابر مساخي وبزد الاسبركي فتياتنا حرقنا فتوى رئيس كرسوس بنتانا محيط لمن النامين فتياتي هولا أزنا أبزي أتنا حلينا أبزي أبتخنا كنوصخ لنا أنت زي حلينا تدخل زوعلنا يو أفلسنا مالتي مو أبعت حبابرنا كنوصخ لنا ترحقتنا ندحلنا نوصا يعني اللي سنة سنبت